እግዚኦ ናስተበቍዐከ ንገኒ ለከ እግዚኦ ንትቀነይ ለስምከ ቅዱስ። እሰግድ ለከ ዘለከ ይሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ። ንጼውዐከ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ኣለም እትነብር ንስኻ ኢኻ እሞ ካብ ምስራቅ ክሳዕ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ኣለም እተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ፍግም ኢልና ድማ ንሰግደልካ። ሰዓት ለይቲ ዝባረካልና ንስኻ ኢኻ እሞ ሰዓት እዛ መዓልቲ እዚኣ ድማ ባርኸልና። ጎይታናን ኣምላኽናን መድሓንናን ኢየሱስ ክርስቶስ ከምዚ በዚ ዕለት እዚ እግሪ ሓዋርያት ዝሓጸብካ ልቢ ኩልና ሓጺብካ ድማ ናትካ ግበረና። ብሰላም ኣጀሚርካ ብሰላም ኣፈጽመና። ተባረኸት ተቐደሰት መዓልቲ ግበረልና። ስግዳንና፣ ጾምና፣ ጸሎትና ኩሉ ኣብ ቅድሜኻ ቅቡል ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ብዕለት ሰኑይ ዝጽለ ናይ ኣዴና ቅድስት ድንግል ማርያም ናይ ምስጋና ጸሎት። ጎይታ ነቲ ሕዙንን ጉሁይ ልብን ዝኾነ ኣዳም ናጻ ከውጽኦን ናብቲ ናይ ቀደም ቦታኡ ክመልሶን ፈተወ። ቅድስት ድንግል ለምንልና። ጎይታ ብስጋ ካብ ቅድስት ድንግል ብዘይ ዘርኢ ሰብኣይ ተወሊዱ ኣድሓነና። ንሄዋን ነታ ተመን ዘስሓታ እግዚኣብሔር ንሕማምክን ጻዕርኽን ኣዝየ ከብዝሖ እየ ብምባል ኣብ ልዕሊኣ ዝፈረዶ ልቢ ፍቑሩ ሰብ ስለ ዝሰሓቦ ናጻ ኣውጽኣ። ቅድስት ድንግል ለምንልና። ቅድስት ድንግል ለምንልና። ኢየሱስ ክርስቶስ እቲ ሰብ ዝኾነ ቃል ኣባና ሓደረ። ንሕና እውን ከምቲ ነቦኡ ሓደ ዝኾነ ወዲ ዝረኸቦ ክብሪ ክብሩ ረኣና። ይቕረ ክብለልና ፈተወ። ቅድስት ድንግል ለምንልና። ቅድስት ድንግል ለምንልና። ነቢይ ኢሳያስ ብመንፈስ ትንቢት ናይ ኣማኑኤል ምስጢር ረኣየ። ነዚ ምስ ረኣየ ድማ ሕፃን ተወሊዱልና፣ ወዲ ተዋሂቡና እናበለ ዓው ኢሉ ጨርሐ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ወዲ ሰብ፣ ኩልኻ ተሓጎስ፣ ደስ እውን ይበልካ። እግዚኣብሔር ንዓለም ኣፍቂርዎ እዩ እሞ፣ ብኡ ዝኣምን ኩሉ ምእንቲ ክድሕን ነቲ ሓደ ወዱ በጃ ሃበ። ልዑል ቅልጽም እውን ለኣኸልና። ቅድስት ድንግል ለምንልና። ቅድስት ድንግል ለምንልና። ቅድሚ ዓለም ዝነበረን ዓለም ኣሕሊፉ ዝነብርን ንድሕነት ዓለም ዝመጸን ዓለም ከሕልፍ ዝመጽእን ኢየሱስ ክርስቶስ ሰብ ዝኾነ ቃል ካባኺ ብዘይምልዋጥ ስጋ ለበሰ፣ ፍጹም ሰብ ኮነ፣ ብኹሉ ግብሩ ካባና ኣይረሓቐን ኣይተፈልየን፣ ሓደ ወልድ እዩ። ንሱ ሓደ ራእይ፣ ሓደ ህላዌ፣ ሓደ መለኮት፣ ቃል እግዚኣብሔር እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ንነቢያት ሃገሮም ዝኾንኪ ቤተልሔም ተሓጎሲ፣ ደስ ይበልኪ። ምኽንያቱ እቲ ዳግማይ ኣዳም ዝኾነ ክርስቶስ ኣባኺ ስለ ዝተወልደ፣ ምውላዱ ኸኣ ነቲ ቀዳማይ ሰብ ኣዳም ካብ ምድሪ ናብ ገነት ክመልሶ ናይ ኩነኔ ፍርዲ ክስዕር እዩ። ኦ ኣዳም መሬት ኢኻ እሞ ናብ መሬት ከኣ ክትምለስ ኢኻ ዝበሎ እዩ። ብዝሒ ሓጢኣት ኣብ ዘለዎ ጸጋ እግዚኣብሔር ይበዝሕ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ነፍሳት ደቂ ሰብ ኩሎም ይተሓጎሱ፣ ደስ ይበሎም። ንንጉስ ክርስቶስ ከኣ ምስ መላእኽቲ ኮይኖም ዓው ኢሎም የመስግንዎ። ንእግዚኣብሔር ኣብ ሰማያት ምስጋና ይኹን፣ ንደቂ ሰብ ከኣ ኣብ ምድሪ ሰላም ይኹን እናበሉ እቲ ናይ ቀደም መርገምን ምኽሪ ጸላኢ ዲያብሎስን ኣፍሪሱ፣ ናይ ኣዳምን ሄዋንን መጽሓፍ ዕዳ ቀዲዱ ናጻ ገይርዎም እዩ። ንሱ ኸኣ እቲ ኣብ ሃገር ዳዊት ዝተወልደልና መድሓኒና ኢየሱስ ክርስቶስ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ጐይታ፣ ኣብ ዓለም ዝነብሩ ኩሎም ደቂ ሰብ፣ ንኹሎም ደቂ ሰብ እተብርህ ናይ ብሓቂ ብርሃን ምእንቲ ፍቕሪ ሰብ ናብ ዓለም መጻእካ። ኩሉ ፍጥረት ከኣ ብምጻእካ ተሓጎሰ። ንኣዳም ካብ ስሕተት ኣድሒንካዮ ኢኻ፣ ንሄዋን ካብ ጻዕሪ ሞት ናጻ ጌርካያ ኢኻ፣ ንኹልና እውን መንፈስ ውሉድነት ሂብካና ኢኻ። ስለዚ ምስ መላእኽትኻ ኮይንና ነመስግነካ ኣለና። ቅድስት ድንግል ለምንልና። ቅድስት ድንግል ለምንልና። ኣኽሊል ትምክሕትና፣ ጀማሪት ድሕነትና፣ መሰረት ንጽህና ብድንግል ማርያም ኮነ። ምእንቲ ድሕነትና ሰብ ዝኾነ ኣካላዊ ቃል እግዚኣብሔር ወለደትልና። ብርግጽ ሰብ ኮይኑ እንተ ተወልደ እውን ፍጹም ኣምላኽ እዩ። ንሳ ብድንግልናኣ ከላ ወሊዳቶ እያ እሞ፣ ናይ ምውላዳ ሓይሊ ክንገር ዘይከኣል ኣደናቒ እዩ። ስለዚ ቅድስት ድንግል ለምንልና። ቅድስት ድንግል ለምንልና። ጐይታ ብፍቓዱን ብስምረት ኣቦኡን መንፈስ ቅዱስን መጺኡ ኣድሓነና። ኦ ፍጽምቲ ድንግል ማርያም፣ ናይ ድንግልናኺ ክብሪ ዓብዪ እዩ። እግዚኣብሔር ምሳኺ ስለ ዝኾነ ኸኣ ጸጋ ረኺብኪ ኢኺ። ንስኺ እታ ያዕቆብ ካብ ምድሪ ክሳብ ሰማይ እትበጽሕ፣ መላእክቲ እግዚኣብሔር ከኣ ብኣኣ ክድይቡን ክወርዱን ዝረኣያ መሳልል ኢኺ። ቅድስት ድንግል ለምንልና። ቅድስት ድንግል ለምንልና። ሙሴ ብሃልሃልታ ሓዊ ተኸቢባ ከላ እሞ ዘይተቓጸለት ዝረኣያ ገረብ ንስኺ ኢኺ። ንሱ ኸኣ ወዲ እግዚኣብሔር መጺኡ ኣብ ከርስኺ ዝሓደረ ናይ መለኮቱ እሳት ድማ ኣየቃጸለክን። ቅድስት ድንግል ለምንልና። ቅድስት ድንግል ለምንልና። ዘርኢ ከይተዘርኣ ፍረ ህይወት ዝፈረኺ ግራት ንስኺ ኢኺ። ከምኡውን እታ ዮሴፍ ዝተሻየጣ እሞ ኣብኣ ከኣ ክቡር ዕንቂ ዝረኸበላ መዝገብ ሳንዱቕ ንስኺ ኢኺ። ንሱ ድማ መድሓኒና ኢየሱስ ክርስቶስ እዩ። ካብ ከርስኺ ጾርክዮ፣ ኣብዛ ዓለም እውን ወለድክዮ። ቅድስት ድንግል ለምንልና። ቅድስት ድንግል ለምንልና። ንመላእኽቲ ደስታኦም ዝኾነ ጐይታ ዝወለድኪ ድንግል ተሓጎሲ። ንነቢያት ዜና ትንቢቶም ዝኾንኪ ንጽህቲ ድንግል ደስ ይበልኪ ተሓጎሲ። እግዚኣብሔር ምሳኺ ስለ ዝኾነ ሞገስ ረኺብኪ ኢኺ እሞ ደስ ይበልኪ ተሓጎሲ። ንኹሉ ዓለም ደስ ዘብል ቃል መልኣኽ ተቐቢልኪ ኢኺ እሞ ደስ ይበልኪ ተሓጎሲ። ንኹሉ ዓለም ዝፈጠረ ጐይታ ዝወለድኪ ኣደ ደስ ይበልኪ ተሓጎሲ። ቅድስት ድንግል ለምንልና። ቅድስት ድንግል ለምንልና። ኣምላኽ ንምውላድ ብቕዕቲ ዝኾንኪ ኣደ ተሓጎሲ፣ ደስ ይበልኪ። ኦ ንሄዋን መድሓኒታ ዝኾንኪ ኣደ ተሓጎሲ፣ ደስ ይበልኪ። ነቲ ንኹሉ ፍጥረት ዝምግብ ጐይታ ጸባ ዘጥበኽዮ ኣደ ኢኺሞ ደስ ይበልኪ። ኦ ቅድስት ናይ ኩሎም ህያዋን ኣደ ኢኺሞ ተሓጎሲ፣ ደስ ይበልኪ። ክትልምንልና ናባኺ ነንቃዕርር ኣሎና እሞ ቅድስት ድንግል ለምንልና። ቅድስት ድንግል ለምንልና። ኦ ድንግል፣ ኦ ቅድስት፣ ኦ ወላዲት ጐይታ፣ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድክልና ኢኺ። ነቲ ገባሪ ሰናያት ብዛዕባ ዕብየቱ ብጥንቃቐ ክነዘንቱ ጀሚርና ክንፍጽምን ኣይንኽእልን ኢና እሞ ነርምም፣ ስቕ ንበል። ዕብየቱ ኣዝዩ ብዙሕ ኣደናቒ ትርኢት እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኣብ ደብረ ሲና ዝወረደ ህያው ናይ ኣብ ቃል ንሙሴ ሕጊ ዝሃበ፣ ብግመን ብትክን ብጸልማትን ብንፋስን ርእሲ ደብሪ ዝሸፈነ፣ ከምኡ እውን ብድምፂ መለኸት ነቶም ብፍርሓት ብጥርጥር ዝቖሙ ዝገንሕ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ንሱ ድማ እቲ ኣብ ደብረ ሲና ዝወረደ ናባኺ ዝወረደ እውን ንሱ እዩ። ኦ ብትሕትና እትዛረብ ደብሪ፣ መፍቀር ሰብ ዝኾነ ጐይታ ብዘይ ምልዋጥ ካባኺ ሰብ ኮነ፣ ስጋ ለበሰ፣ ከማና ዝዛረብ ፍጹም ሰብ ኮነ። እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኣ ሓደረ፣ ፍጹም ሰብ ኮነ። ንኣዳም ከድሕኖን ሓጢኣቱ ክሓድገሉን ብብዝሒ ይቕሬትኡን ምሕረቱን ናብ ናይ ቀደም ቦትኡ ዝመልሶን እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ንድንግል ዕቤታ ክንገር ኣይከኣልን እዩ፣ ምኽንያቱ ጐይታ ሓርይዋ መጺኡ ኣብኣ ሓዲሩ እዩ። ምንም ክቐርቦ ዘይክእል እቲ ኣብ ብርሃን ዝሓድር ኣምላኽ 9 ወርሒ ኣብ ከርሳ ተጸውረ፣ ነቲ ዘይርአ ዘይምርመርን። ማርያም ግና ብድንግልናኣ ወለደቶ። ቅድስት ድንግል ለምንልና። ቅድስት ድንግል ለምንልና። እቲ ነቢይ ዳንኤል ዝረኣዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ ንሱ ካብ ኣብ ዝወፀ ቃል እዩ። ንሱ መጺኡ ብዘይ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ንጽህቲ ጨንፈር ናይ እምነት መቐመጢ ኾንኪ። ኦ ንጽህቲ ወላዲተ ኣምላኽ፣ ንቅዱሳን ኣቦታትና ቅንዕቲ ሃይማኖቶም ኢኺ። ብድንግልና ስጋን ነፍስን ሕትምቲ ኢኺ። ንቓል ኣብ ኢየሱስ ክርስቶስ ወለድክልና፣ ንሱ እውን መጺኡ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ኣደ ብርሃን ክብርቲ ወላዲት ጐይታ ኢኺ። ነቲ ዘይረአ ቃል ዝጸርክዮ ንዕኡ ምስ ወለድኪ ድማ ብድንግልና ዝነበርኪ ብምስጋናን ብባርኾትን የኽብሩኺ እዮም። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብዛዕባ ክብርኺ ከዘንቱ ዝኽእል ኣየናይ ልሳን እዩ? ኦ ንጽህቲ ድንግል ኣዲኡ ንቓል ኣብ ነቲ ኪሩቤል ዝስከምዎ ንጉስ መንበሩ ኾንኪ። ኦ ብሩኽቲ ብጽእቲ ንብለኪ፣ ኣብ ኩሉ ውሉድ ወለዶ ስምኪ ንዝክር። ኦ መልክዐኛ ርግቢ ኣደ ጐይታና ኢየሱስ ክርስቶስ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣደን ገረድን ዝኾንኪ ቅድስቲ ድንግል ማርያም ተሓጐሲ፣ ደስ ይበልኪ። ነቲ ኣብ ሕቑፍኺ ዘሎ ጐይታ መላእኽቲ የመስግንዎ እዮም። ኪሩቤል እውን ብፍርሃት ይሰግድሉ፣ ሱራፌል ድማ ብዘይ ምቁራጽ ክንፎም ዘርጊሖም፣ እዚ እቲ ናይ ምስጋና ንጉስ እዩ ይብሉ። ንሱ ብብዝሒ ምሕረቱ ሓጢኣት ዓለም ክድምስስ መጸ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። በረኸታ ረድኤታ ናይ ኣዴና ቅድስቲ ድንግል ማርያም ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ሃሌሉያ። ይቤ እግዚእነ። ይቤ እግዚእነ። ኢየሱስ ክርስቶስ። ኢየሱስ ክርስቶስ። እንዘ ይሜህረነ በወንጌለ ሉቃስ። እንዘ ይሜህረነ በወንጌለ ሉቃስ። ወባሕቱ ይቀልል። ወባሕቱ ይቀልል። ሰማይ ወምድር። ሰማይ ወምድር። ይኅልፍ። ይኅልፍ። እምትደቅ። እምትደቅ። አሐቲ ቃል እምኦሪት ወእምነቢያት። አሐቲ ቃል እምኦሪት ወእምነቢያት። ሃሌሉያ። ይቤ እግዚእነ ኢየሱስ ክርስቶስ እንዘ ይሜህረነ በወንጌለ ሉቃስ ወባሕቱ ይቀልል ሰማይ ወምድር ይኅልፍ እምትደቅ አሐቲ ቃል። ስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላኪየ። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ናባኹም እዩ ብቐሺ። ኃይልየ ልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴት። እብል ባኮቴት። ኣቡነ ኣቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። ከመ በሰማይ ከማሁ በከመ በሰማይ ከማሁ። ሲሳየነ ሲሳየነ ዘለዕለትነ ሀበነ። ዘለዕለትነ ሀበነ። ኅድግ ለነ ኅድግ ለነ አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። ኣቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ። እስመ ዚአከ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ወጸወንየ ውእቱ ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት እብል በአኰቴት አቡነ ዘበሰማያት ይትቀደስ ዘበሰማያት ይትቀደስ ስምከ። ትምጻእ መንግሥትከ ትምጻእ መንግሥትከ። ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ። ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ በአኰቴት። እብል በአኰቴት። አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ። ዘለለ ዕለትነ ሀበነ። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት። ስብሐት ወእዘዝ እስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እል በአኰቴት። እል በአኰቴት። አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ። ዘለለ ዕለትነ ሀበነ። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እስመ ዚአከ። ዚአከ። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለትእዛዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለትእዛዙ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ኣኮቴት ወለከ ይደሉ ኦ እግዚእ ኢየሱስ ክርስቶስ። ኦሪት ዘጸኣት ምዕራፍ 17 ካብ ቁጽሪ 8 ክሳብ 16። ሽዑ ኣማሌቅ መጺኡ ምስ እስራኤል ኣብ ረፍዲም ተዋግአ። ሙሴ ድማ ንእያሱ፣ ሰባት ሕረየልና እሞ ወጺኻ ምስ ኣማሌቅ ተዋጋእ። ኣነ ጽባሕ በትሪ ኣምላኽ ኣብ ኢደይ ሒዘ ኣብ ርእሲ እቲ ኩርባ ደው ክብል እየ በሎ። እያሱ ኸኣ ከምቲ ሙሴ ዝበሎ ገበረ። ምስ ኣማሌቅ ከኣ ተዋግአ። ሙሴን ኣሮንን ሁርን ድማ ናብ ርእሲ እቲ ኩርባ ደየቡ። ኮነ ኸኣ ሙሴ ኢዱ ምስ ዘልዕል እስራኤል ይስዕር ነበረ፣ ኢዱ ምስ ዘውርድ ድማ ኣማሌቅ ይስዕር ነበረ። ኣእዳው ሙሴ ከኣ ረብረባ እሞ እምኒ ወሲዶም ኣብ ትሕቲኡ ኣንበሩ። ንሱ እውን ኣብ ልዕሊኡ ተቐመጠ። ኣሮንን ሁርን ከኣ ሓደ በዚ ሓደ በቲ ኮይኖም ኣእዳዉ ይድግፉ ነበሩ። ኣእዳዉ ኸኣ ጸሓይ ክሳዕ ትዓርብ ጸንዓ። እያሱ ድማ ንኣማሌቅን ንህዝቡን ብስሕለት ሴፍ ቀርደዶም። እግዚኣብሄር ድማ ንሙሴ፣ ንዝኽሪ ኣማሌቅ ካብ ትሕቲ ሰማይ ፈጺመ ክድምስሶ እየ እሞ፣ እዚ ንመዘከርታ ኣብ መጽሓፍ ጸሓፎ፣ ንእያሱ እውን ኣብ እዝኑ ኣስምዓዮ በሎ። ሙሴ ኸኣ መሰውኢ ሰርሐ፣ ስሙ ድማ እግዚኣብሄር ሰንደቕ ዕላማ እዩ ኢሉ ጸውዖ። ኢድ ናብ ዝፋን እግዚኣብሄር ተላዒላ ኣላ እሞ፣ ውግእ እግዚኣብሄር ምስ ኣማሌቅ ካብ ወለዶ ንወለዶ እዩ ድማ በለ። ግብሪ ሃዋርያት ምዕራፍ 1 ካብ ቁጽሪ 15 ክሳብ 20። በተን መዓልታት እቲኣተን ጴጥሮስ ኣብ ማእከል እቶም ተኣኪቦም ዝነበሩ 120 ዝኣኽሉ ኣሕዋት ደው ኢሉ ከምዚ ዝስዕብ ተዛረበ። ኣቱም ኣሕዋተይ፣ እቲ መንፈስ ቅዱስ ኣቐዲሙ ብኣፍ ዳዊት ገይሩ ብዛዕባ እቲ ነቶም ንኢየሱስ ክሕዝዎ ከለዉ ዝመርሖም ይሁዳ ዝበሎ ጽሑፍ ክፍጸም ይግባእ። ምኽንያቱ ምሳና ቁጹር ነበረ፣ ኣብዚ ኣገልግሎት እዚ ክሳተፍ እውን ጽዉዕ ነበረ። ሕጂ ድማ እንሆ እዚ ሰብ እዚ ብዓስቢ ዓመጻኡ ግራት ዓደገ፣ ብግንባሩ ተደፊኡ ኸኣ ኣብ ክልተ ተተርተረ፣ ብዘሎ ኣምዑቱ ድማ ተዘልዚሉ ወጸ። እዚ ነገር እዚ ብኹሎም ሰብ ኢየሩሳሌም ተፈልጠ። እቲ ግራት ከኣ ብቋንቋኦም ኣከልደማ ማለት ግራት ደም ኢሎም ሰመይዎ። እዚ ኸኣ እቲ ኣብ መጽሓፍ መዝሙር ገዝኡ ትዕኖ ኣብኣ ዝነብር ከኣ ኣይረኸብ፣ ከምኡ ኸኣ ሽመቱ ካሊእ ውሰዳ ዝብል ምእንቲ ክፍጸም ኮነ። ናይ እግዚኣብሔር ቃል መልአ፣ ዓበየ፣ ተላዕለ ድማ ኣብ ቅድስት ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከኣ ዝኣምኑ በዝሑ። ሃይማኖተ ኣበው ምዕራፍ 102 ካብ 1 ክሳብ 27። ንጹህ ኣቦ ናይ ኣንጾኪያ ሊቀ ጳጳሳት ኣባ ዮሃንስ፣ ኣብ ናይ እስክንድርያ ሊቀ ጳጳሳት ኣቦና ኣባ ሚናስ ኣብ ዝለኣኾ መልእኽቲ፣ ንጉስ ሮማ ልኢኹ ንናይ ኣንጾኪያ ሊቀ ጳጳሳት ኣቦና ዮሃንስ ኣብ ዝኣሰረሉ ግዜ፣ ናብ ቁስጥንጥንያ ወሰዶ። ናይ ቁስጥንጥንያ ሊቀ ጳጳሳትን ካህናትን ናይቲ ንጉስ ሹማምንትን ከለዉ ምስኡ ምስ ኣቕረቦ፣ እቲ ናይ ቁስጥንጥንያ ሊቀ ጳጳሳት ተኸራኸሮ። ነቲ ዝበልክዎ ናይዚ ናይ ተዋህዶ ምስክር ካብቲ ቅዱስ ቄርሎስ ዝበሎ ኣምጺእኹም ተረድኡና ዲኹም በለ። ቅዱስ ቄርሎስ ዝመሃሮ ትምህርቲ እናረዳእና ብቋንቋ ጽርኢ ጸሓፍናሎም። ናይ መሰኻኽር ሓቅነት ከምዚ እዩ። ኣቐዲምና ዝጸሓፍናዮ እውን ነቲ ቅዱስ ቄርሎስ እግዚኣብሔር ቃል ብዛዕባ ሰብ ምዃኑ ካብቲ ኣትናቴዎስ ዝተዛረቦ ድርሳኑ ኣምጺኡ ብዛዕባ ዲያድርስን ሳምሳጢ ጳውሎስን ኣብ ዝጸሓፎ ድርሳኑ ዝተዛረቦ ብመለኮቱ ካብ እግዚኣብሔር ዝተወልደ ንሱ ኩሉ ግዜ ንሱ እዩ። ብስጋ እውን ካብ ሰብ ዝተወልደ ንሱ እዩ። ቀዳምን ሰዓብን ዘይብሉ ነዚ ወልድ ነቲ ሓደ ዝስገደሉ ነቲ ሓደ ኸኣ ዘይስገደሉ ክልተ ባህርያት ከም ዘለውዎ ኣይንዛረብን። እቲ ሰብ ዝኾነ እግዚኣብሔር ቃል ሓደ ባህሪ እዩ እምበር ሥጋኡ ፍሉይ እዩ ከይበልና ንዕኡ ሓንቲ ስግደት ንሰግድ ንብል። ካብቲ ናይ ሮማ ኤጲስቆጶስ ቅዱስ ዮልዮስ ንመናፍቓን ነቒፉ ብዛዕባ እግዚኣብሔር ቃል ሥጋ ምውሓዱን ሥጋ ምስ መለኮት ሓደ ምዃኑን ኣብ ዝተዛረበሉ ድርሳኑ ዝበሎ ቃል ድማ፣ ድንግል ንሥጋ ኣብ ዝወለደትሉ ግዜ ንቓል እውን ወለደቶ። ስለዚ ከኣ ወላዲተ እግዚኣብሔር ቃል ተባህለት። ኣይሁድ ንሥጋ ኣብ ዝሰቐልሉ ግዜ ንእግዚኣብሔር ቃል እውን ሰቐልዎ። ኣብ መንጎ ቃልን ሥጋን ፈጺሙ ፍልልይ የልቦን። ነቶም ኣምላኽ ዘጽሕፎም መጻሕፍቲ ብትግሃት ዘንብብ ሰብ ነፍስን ሥጋን ወሲዱ ሰብ ዝኾነ ቃል ሓደ ባህሪ፣ ሓደ ገጽ፣ ሓደ ኣካል ከም ዝኾነ ይፈልጥ እዩ። ፍጹም ሰብ ከም ዝኾነ፣ ከምኡ ድማ ፍጹም ኣምላኽ እዩ። ከምኡ እውን ኣብ ናይ ቆጵሮስ ኤጲስቆጶስ ዲዮናስዮስ ኣብ ዝለኣኾ መልእኽቱ ከምዚ በለ፣ እምበኣር እቶም ብኽልተ ኣካል ክልተ ባህሪ ዝኣምኑ ነቲ ሓደ ከም ዝሰግዱ፣ ነቲ ሓደ ግና ከም ዘይሰግዱ፣ በቲ ኣምላኻዊ ባህሪ ከም ዝኸብሩ፣ በቲ ሰብኣዊ ባህሪ ግና ንኸይከብሩ ግዲ ይኾኖም። ብሞት ክርስቶስ ንኸብር እንተ ደኣ ኮይንና፣ ሓደ ባህሪ ኢልና ኢና ንኣምን። ንእግዚኣብሔር ቃል ናብ ክልተ ወገን ኮነ ናብ ክልተ ባህርያት ኣይንኸፍሎን ኢና። ንሕናስ እቲ ነፍስን ሥጋን ወሲዱ ሰብ ዝኾነ ቃል ሓደ ባህሪ፣ ሓደ ገጽ፣ ሓደ ኣካል ከም ዝኾነ ንኣምንን ንተኣማመንን ኢና። ሥጋኡ ፍሉይ እዩ ከይበልና ንዕኡ ሓንቲ ስግደት ንሰግድ። መለኮትሲ ዘይሓምም እዩ፣ ብሥጋ ጥራይ ሓመመ። እዚ ከኣ እቲ ምኽባርና ብእግዚኣብሔር፣ እቲ ናይ ክብርና ፍጻሜ ድማ ብሞት እግዚኣብሔር ንኽትከውን እዩ። ናይ እዞም መምሃራን ኣቦታትና በረኸቶም ምስ ኩልና ይኹን፣ ኣሜን። ምንተኑ ኀሠየኪ ዕሥየተ በእንተ ኵሉ ዘገበርኪ ሊተ ማርያም ሠናይ ዘታፈቅሪ ለከ ሶበሰ ትትዐቀቢ ዘዚአየ ኃጢአተ እምኔሃ ይሎኩ አሐተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም ድንግል ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ አበዊየ ፍቁራን ለቤተ ክርስቲያን። እግዚአብሔር ይባርክክሙ ወያብርህ አዕይንተ አልባቢክሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽመ ውዳሴሃ። ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። እምቅድመ ተአምር ይትነበብ ወይስመዕ መንፈስ ዘነበብነ ስምዑ አእዛኒክሙ አንብቡ በልብክሙ ንባበ ኮራ ውዳሴሃ ለእግዝእትነ ማርያም ዘዕብራይስጥ። ማርያም ማርያም ይመርሕ ለመንግሥተ ሰማያት። እግዝእትነ ማርያም ነበረት እምቅድመ ዓለም በኅሊና አምላክ። በእንተ እግዝእትነ ማርያም ተገብረ ኵሉ ዓለም። በእንተ እግዝእትነ ማርያም ተፈጥረ አዳም ወሔዋን። ወተቤሎ አዳም ለነፍሱ አእምሮ ከመ ትወፅእ እግዝእትነ ማርያም እምሐቌሁ ወእምከርሠ ብእሲቱ ምቅርት ዘይጸውሮ። ለዕበየ እግዝእትነ ማርያም ሰፍሐ ተስፋ ኵሉ እዝን ዘይሰምዖቶ ወልብ ዘይአምሮ ወዓይን ዘይክላ ሐልዮቶ ወአብጽሖቶ። ባሕቱ ንስቲት እነግረክሙ መጠነ ተክህሎተ እግዝእትነ ማርያም ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኅ አምሳላት ሠሪዓት ውስተ ውልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ እምቤተ አሮን ካህን መንገለ እማ። ስመ አቡሃ ኢያቄም ወስመ ወላዲታ ሐና። በመኑ ተውህቦቶ ድንግልና ምሉእ ሰብእ ድንጋሌ ኅሊና እስመ አበሰ ወተወረዱ እምድር ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሀለነ ነቢይ ለሰብእ መልአ ኃጢአት አልቦ ዘጾረ እሳተ ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ እመላእክት፣ እግዝእትነ ማርያም ተዐቢ እምኵሎን አንስት። ኅሊናሃ ለእግዝእትነ ማርያም ለአምላክ ወኵሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀሰበቶ ለአምላክ ንጽሕና፣ እግዝእትነ ማርያም ኮነቶ ለአምላክ ምድረ ፍሥሓ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግርት በነቢያት፣ እግዝእትነ ማርያም ስብክት በሐዋርያት፣ እግዝእትነ ማርያም ውድስት በልሳነ ኵሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን፣ እስመ ይእቲ ቤዛክሙ ለኃጥኣን ወወሃቢተ ጸጋ ለዘይትለአካ ሠናይ መልእክተ። ተአመንዋ በኵሉ ልብክሙ ዘኢትናፈቁ እስመ ይእቲ መድኃኒትክሙ ቅድመ ሥዕላ ስግዱ። እሰግድ ለኪ፣ እሰግድ ለኪ፣ እሰግድ ለኪ እወድሰኪ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በልሳኑ። ተፈሥሒ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወፅአ እምኔኪ። ተፈሥሒ እግዝእትየ ማርያም ዘወፅአ እምኔኪ ኖላዊ ዘበአማን ዘኀሠሦ ለበግዕ ግዱፍ ወሰበሮ ከመ ጾረ ዲበ መትከፍቱ። ተፈሥሒ እግዝእትየ ማርያም ድንግል ምድር ቅድስት ማርያም ድንግል እንተ ብኪ ተበትከ ማእሰረ ሔዋን ምንተ ገደፋ እግዚአብሔር ውስተ ደይን። ተፈሥሒ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጼአን በደመና ብሩህ ወቦአ ውስቴትኪ። ተፈሥሒ እግዝእትየ ማርያም ድንግል ዘአሥረየ እምኔኪ እግዚአብሔር ቃል ዘዐርገ በቅዱሳኒሁ። ተፈሥሒ እግዝእትየ ማርያም ድንግል ዘሠምረ ብኪ እግዚአብሔር በእምኔኪ ቃል ዘንሰግድ ቦቱ ምስለ አብ ወመንፈስ ቅዱስ። ተፈሥሒ እግዝእትየ ማርያም እሙ አንቲ ለዘሐዋርያነ። ተፈሥሒ እግዝእትየ ማርያም ዘወለድኪ ለአማኑኤል ዘዐቀባ ይእቲ ምግዳልኪ እምነ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ አምላከ እንዘ ኢይትረሰዕ ተፈጥረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ይትረአይ ወእንዘ ይትዌለጥ አንቀጸ ማኅፀነ ድንግልናኪ ወተሰመይኪ እመ ዓመተ በዕለተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ቅሩብ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስሌነ ለዓለመ ዓለም አሜን። ዘከመ አስተርአየቶሙ ለአርድእት አባ በርሶማ በአምሳለ ርግብ ጸዓዳ ወኮነ ሶበ አልጸቀ ጊዜ ጽባሕ ቆመ ቅዱስ ማሪ በርሶማ ወጸለየ ጸሎተ ወበከየ ወአንበበ እምነ መዝሙር ዘልማድ ወሥሩዕ ከመ ይጸሊ ኪያሆን ጸሎተ ነግህ። ወሶበ አርመሙ ነፋሳት አርመመ ማዕበለ ባሕር ወኮኑ ርእሰ ሐመር ወኖትያት ወጉባኤ ብዙኅ ሀለዉ ውስቴታ ይመስሎሙ ከመ ዘኢይሬእዩ ውእቶሙ የብሰ ወኢይበጽሑ ኀቤሁ ለዓለም በእንተ ዘቀብጹ ሐይወ። ወሶበ ፈጸመ ጸሎቶ ቅዱስ ርእዩ አርድእት በአምሳለ ርግብ ጸዓዳ እንዘ ትሰርር እስከ በጽሐት ኀቤሆሙ ወዖደት ዐውደ ሐመር ሠለስተ ጊዜ ወሰረረት ኀበ መካን እንተ መጽአት እምኔሁ ወረሰየት ሐመረ። ትሑር ድኅሬሃ ይእቲ ዖፍ ከመ ዘእስርት ቦቱ። ወይቤሎሙ መንፈቆሙ ለአርድእት ምንትኑ ዝንቱ ዖፍ ትእምርተ ሠናይ ዘፈነዎ እግዚአብሔር ኀቤነ ዘያበስረነ ለወፂኦ እምዝንቱ ሐመር በዳኅን። ርእዩኬ ኦ ሕዝበ ክርስቲያን ውሉዳ ለማርያም ዘሥዩም ውስተ አፉክሙ ዝክረ ስማ ዘከመ አድኀነቶሙ ለአርድእት አባ በርሶማ ወአስተርአየቶሙ በአምሳለ ርግብ ጸዓዳ ረድኤታ ለእግዝእትነ ማርያም ይትረከብ በኵሉ ገጸ መካን ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። በብዝኀ ኂሩትኪ ማርያም ናዛዚትነ እምሐዘን ዋይ ለውርዝትነ እምርሥአን። ኦ ማርያም በማኅፀንኪ ዘጸውረ ኦ ማርያም ተስፋሁ ለቅቡታን በጊዜ ጸሎት ወዕጣን ወበጊዜ ንጹሕ ቍርባን ለናዝዞትነ ኀበ ዝመካን። ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ መሲተ ቃለ ይባቤ ፈቲት እሙ በረከተ አቡኪ ሙሐዘ ከርቤ እስመ ነዳይ ብእሲ ወዘረከቦ ምንዳቤ ኅብስተ ከፈተት ኢሳይያስ ይቤ። ስብሐት ለኪ ማርያም በልኮ መልአክ ዘአርያም። ስብሐት ለኪ ማርያም በልኮ ጻድቃን። ስብሐት ለኪ ማርያም በልኮ ልደቱ ለዝናም ስብሐት ለተአምርኪ ወበተአምርኪ ተፈሥሐ ኵሉ ዓለም። ዓለም ብምልኣ ምድሪ ዝሰፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ዘማለድክሎም ኣማልድልና። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ጾምና፣ ጸሎትና፣ ስግዳንና ተቐበለልና። ተቐቢልካ ድማ ንበረኸት ግበረልና። ከምቲ በዚ ዕለት እዚ እግሪ ሓዋርያት ዝሓጸብካ፣ ውሽጢ ኵልና ልቢ ኵልና ሓጺብካ ናትካ ግበረና። ብርሃነ ትንሣኤኻ ድማ ኣብ ደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከምቲ ዝሓደግናሎም በደልናን ኣበሳናን ንግረና፣ ክፉእ ኣድሕነና እምበር፣ ኣብ ፈተና ኣይተእትወና፣ መንግሥትን ሓይልን ክብርን ንዘለኣለም ናትካ እዩ። ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይጸውዖ፣ ኢየሱስ ክርስቶስ በጋ መድኃኒት ለዘይጸውዖ፣ ከመ ይባርኩነ ይፈኑ አርዳኢሁ ለጸባኢ ነጺጎ ቦታሁ ነሢኦ። ኢየሱስ ክርስቶስ ዘአጽልልቲሁ ምስሌሁ መስቀለ ሞቱ ቅድሜሁ አዘቅተ አዘቅተ ወይን ገቦሁ ቁርባነ አምልኮ ምስሌሁ ያብአነ ቤተ መርዓሁ ውስተ ደብተራሁ አመ ይትጋብኡ ለምሳሕ ስርጉዋን አርአሁ። ለጥበበ ሥጋከ ሥጋከ ንሴስዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ። ላእከ ገጽከ ንትሜነይ ከመ ንርአዮ ውስተ ሲያት ሱራፊ ለስእለትነ ነደዮ ወበሕማመ ሞትከ አምላካዊ ለቁስልነ አጥዕዮ። ለጥበበ ሥጋከ ንጸግቦ ወለነቅዐ ደምከ ንሰርጎ። ኢየሱስ ክርስቶስ በግዕ ርጉእ ዘጎቦ። ኣይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይብለከ እመቦ አእጉራተ ዓለም ለይሁድ ከመ ከልብ ርሂቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ነገር በእንተ ፍሥሕ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወጸቢሖ ዕለተ ፍሥሓ ወውእቱ ዕለተ ሐሙስ ዘኮነ በውእቱ መዋዕል ሖረ እግዚእ ኢየሱስ ምስለ 12 አርዳኢሁ ቢታንያ ወቦአ ቤተ አልዓዛር ዘአንሥኦ እምውስተ መቃብር እምድኅረ ረቡዕ መዋዕል ወነበረ ህየ። አሜሃ ቀርበ በዓለ ናእት ዘይብልዎ ፋሲካ ወይቤሎሙ እግዚእ ኢየሱስ ለአርዳኢሁ እስመ ቀርበ ፋሲካ ወፈተውኩ እግበር ምስሌክሙ ፋሲካ እምቅድመ ጊዜየ። ወእምዝ ጸውዖሙ ለጴጥሮስ ወለዮሐንስ ፍቁሩ ወይቤሎሙ ሑሩ ሀገረ ዘቅድሜክሙ ወትረክቡ ውስቴታ ብእሴ ዘይጸወር ጻሕበ ማይ ወበልዎ ለበዓለ ውእቱ ቤት እስመ መድኅን ይፈቅድ ይግበር ፋሲካ ምስለ አርዳኢሁ ወውእቱ ያርእየክሙ ጽርሐ ዐቢየ ወንጹሐ ወሠናየ ወንጹፈ አስተዳልዉ በህየ ኵሎ ዘይትፈቀድ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ አይጋር አማኅፀንከ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተቈረጥከ በበትር ወተሠይጦትከ ከመ ገብር ለኅዳጥ ብሩር። ሃሌሉያ በሣህለ ምሕረትከ ኢየሱስ አድኅነነ እምተኀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ ስብሐት ለከ ኢየሱስ በቅዳሴ ሥጋ ወነፍስ ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ዘይትሰዐር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና፣ ከምቶም ተዓረቅካዮም ድማ ተዓረቐና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ወጽሕደ እምቀብእ ነበሩ እምንትሰ ማዕበል ያስጥሙ ሶበሰ ጸላኢ ጸአለኒ እምተዐገሥኩ ወሶበሂ ጸላኢ አዕበየ አፉሁ ላዕሌየ እምተኀባእኩ። ኣፉ ኸም ጠስሚ ልዙብ እዩ፣ ልቡ ግና ውጉእ እዩ። ዚጸርፈኒ ጸላእየይ ኣይኰነን፣ እንተ ዚኸውን ምተዓገሥኩ። ዚዕበየለይ እቲ ዚጸልኣኒ ኣይኰነን፣ እንተ ዚኸውን ምተሓባእኩ። ወጽሕደ እምቀብእ ነገሩ እምንቱሰ ማዕበል ያስጥሙ ሶበሰ ጸላኢ ጸአለኒ እምተዐገሥክዎ፣ ወሶበሂ ጸላኢ አዕበየ ላዕሌየ እምተኀባእክዎ። ወጽሕደ እምቀብእ ነገሩ እምንቱሰ ማዕበል ያስጥሙ ሶበሰ ጸላኢ ጸአለኒ እምተዐገሥኩ፣ ወሶበሂ ጸላኢ አዕበየ አፉሁ ላዕሌየ እምተኀባእክዎ። ወጽሕደ እምቀብእ ነገሩ እምንቱሰ ማዕበል ያሰጥሙ ሶበሰ ጸላኢ ጸአለኒ እምተዐገሥኩ፣ ወሶበሂ ጸላኢ አዕበየ አፉሁ ላዕሌየ እምተኀባእክዎ። ወጽሕደ እምቀብእ ነገሩ እምንቱ ማዕበል ያሰጥሙ ሶበሰ ጸላኢ ጸአለኒ እምተዐገሥኩ፣ ወሶበሂ ጸላኢ አዕበየ አፉሁ ላዕሌየ እምተኀባእክዎ። ወጽሕደ እምቀብእ ነገሩ እምንቱሰ ማዕበል ያሰጥሙ ሶበሰ ጸላኢ ጸአለኒ እምተዐገሥኩ፣ ወሶበሂ ጸላኢ አዕበየ አፉሁ ላዕሌየ እምተኀባእክዎ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ። አምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ። በአማን ቅዱስ። ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና፣ ከም ቃልካ ኣንብረና። ጾምና፣ ጸሎትና፣ ስግዳና ኩሉ ቅድሜኻ ቅቡል ግበረልና። ከምዚ በዚ ዕለት እዚ እግሪ ሃዋርያት ዝሓጸብካ፣ ውሽጢ ኩልና፣ ልቢ ኩልና ሓጺብካ ድማ ናትካ ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ነዋ ወንጌለ መንግስት፣ መንግስተ ወጽድቆ ዘአውፈይናሁ አውፈይኩከ እኁየ ዲያቆን። ንስሑ እስመ ቀርበት መንግስተ እግዚአብሔር። ኣውሎጂክሪዮስ ኦ ጐይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ሉቃስ ምዕራፍ 22 ካብ ቁጽሪ 1 ክሳብ 14። ፋሲካ ዝበሃል በዓል ቅጫ ድማ ቀረበ። ሊቃነ ካህናትን መምህራን ሕግን ንኢየሱስ ክቐትልዎ ይባላሓቱ ነበሩ። እንተኾነ ነቶም ህዝቢ ይፈርሁ ነበሩ። ሽዑ ሰይጣን ናብቲ ኣስቆሮታዊ ዝበሃል ይሁዳ ኣተወ። ንሱ ሓደ ካብቶም 12 ነበረ። ከይዱ ኸኣ ከመይ ገይሩ ከም ዘትሕዞ ምስቶም ሊቃነ ካህናትን ኣሕሉቕ ሓለውቲ ቤተ መቕደስን ተዘራረበ። ንሳቶም ተሓጐሱ፣ ገንዘብ ክህብዎ ኸኣ ተወዓዓልዎ። ይሁዳ ድማ ተሰማምዖም። ህዝቢ ኣብ ዘይብሉ ከትሕዞ ኸኣ ምቹእ ግዜ ይደሊ ነበረ። እቲ ገንሸል ፋሲካ ክሓርዱላ ዝግባእ መዓልቲ በዓል ቅጫ ኸኣ መጸት። ኢየሱስ ድማ ንጴጥሮስን ዮሃንስን፣ "ገንሸል ፋሲካ ክንበልዕሲ ከይድኩም ኣዳልዉልና" ኢሉ ለኣኾም። ንሳቶም ከኣ፣ "ኣበይ ከነዳሉ ትፈቱ?" በልዎ። ንሱ ድማ፣ "እንሆ ኣብ ከተማ ምስ ኣተኹም፣ ዕትሮ ማይ ዝጾረ ሰብኣይ ከጓንፈኩም እዩ እሞ፣ ናብታ ዝኣትዋ ቤት ሰዓብዎ። ነቲ በዓል ቤት ከኣ፣ 'እታ ምስ ደቀ መዛሙርተይ ገንሸል ፋሲካ ዝበልዓላ መቐበል ኣጋይሽሲ ኣበይ እያ? ይብለካ ኣሎ መምህር' በልዎ። ንሱ ኸኣ፣ 'እተነጽፈ ኣዳራሽ ኣብ ደርቢ ከርእየኩም እዩ፣ ኣብኡ እውን ኣዳልዉ' በሎም። ከይዶም ከምታ ዝበሎም ረኸቡ፣ ገንሸል ፋሲካ እውን ኣዳለዉ። እታ ሰዓት ምስ በጽሐት፣ ኢየሱስ ምስቶም 12 ሃዋርያት ኣብ መኣዲ ተቐመጠ። ሓንቲ ቃል ካብ ኦሪትን ነቢያትን ካብ እትሓልፍሲ፣ ሰማይን ምድርን ክሓልፍ እቐልል በለ ጐይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ድኅረ ወንጌል በጸሎተ ሐሙስ ዘጽባሕ ዕለተ ፋሲካ ናሁ ቀርበ እግዚእነ ኢየሱስ ክርስቶስ፣ እግዚእነ ኢየሱስ ንግረነ መካነ ዘናስተዳልዎ ለከ ይቤሉ አርድእት። ፋሲካ ስውር ኢየሱስ ክርስቶስ ፈነወ ክልኤተ እምአርዳኢሁ ኬፋሃ ወዮሐንስሃ ወይቤሎሙ ተንሥኡ ወሑሩ ኀበ ሀገር ወትረክቡ ብእሴ ዘይጸውር ጻህያመ ማይ ወሖረ ወሰብአ ሖረ ትልውዎ አንትሙኒ ሰብአ ኀበ ቦአ ወበልዎ ለእግዚአ ውእቱ ቤት ይቤለከ ሊቅ አይቴአ መካን ዘእፌጽም ውስቴቱ ፋሲካ ውእቱ ያርእየክሙ ጽርሐ ልዕልተ ወሥርጉተ ወንጽፍተ ወአስተዳልዉ ፍሥሐ ወበውእቱ መካን። ከመዝ ገብሩ በከመ ቃለ እግዚአብሔር። ንዑ አሕዛብ ተፈሥሑ ወተሐሠዩ እስመ ቃለ እግዚአብሔር ኮነ ለክሙ ፋሲካ ፍሥሐ። ቀዳሚ ከመ በግዕ አድኀነ ሕዝቦ እምቅኔ ወፍሥሐሰ ሐዲስ ውእቱ ወልደ እግዚአብሔር ዘአድኀነ ዓለመ እምሀጉል በምግባራት ብዙኃት ወአምሳላት ብዙኃት አስተዳለወ ባልሖተ ወመድኃኒተ ዘለዓለም። ወዝንቱ መድኃኒት ለኵሉ ዓለም ውእቱ እምሥራቅ እስከ ምዕራብ ሰሐበ ኵሎ ኀበ ልዕልና በብዝኀ ምሕረቱ ወጸጋሁ እንተ ሶጣ ውስተ ኵሎን መካናት ዘለዓለም ነሥአ ዘለነ ወረሰዮም ዘምስሌሁ ወወሰክነ ኅሪቶ። ክርስቶስ መድኃኒነ መጽአ ወሐመ ወበሕማማቲሁ አድኀነነ። ተግሣጽ ዘዮሐንስ አፈወርቅ። ተግሣጽ ዘዮሐንስ አፈወርቅ በረከቱ ትኩን ምስሌነ ለዓለመ ዓለም አሜን። ዛቲ ይእቲ ዕለት እንተ ንቀርብ ኀበ ዝንቱ ማእድ መፍርድ ንቅረብኬ ኵልነ በንቅሃት ወናስተዳሉ ወኢይኩን አሐዱ እምኔነ ከመ ይሁዳ ወኢእኩየ ዘቦቱ ጽልሑት ወኢይበል በልሳኑ እኩየ ነገረ ወኢምንተኒ ወበልቡ ካልአ። እስመ ነዋ ክርስቶስ ሀሎ ዝየ ዘሜጠ ለውእቱ ማእድ በውእቱ ጊዜ ነዋ ውእቱ በዓይኑ ይኔጽር ነዋ ዝየ። እስመ ውእቱ ዘይወልጦ ለቍርባን ንቡር ወይሬስዮ ሥጋሁ ወደሞ ለክርስቶስ አኮ ከመ ውእቱ እጓለ እመሕያው በግዕዛን ዳእሙ ውእቱ ክርስቶስ ዘተሰቅለ ዲበ ዕፀ መስቀል በእንቲአነ። ወካህን ይፌጽም በአምሳሊሁ ወንሕነኒ ንብል በከመ ይቤ ውእቱ ጸጋሰ ወኪል ለእግዚአብሔር ውእቱ ይቤ ዝውእቱ ሥጋየ። ዛቲ ቃል ትወልድ ቍርባነ ዘንቡር ወበከመ ይእቲ ቃል ዘይቤ በውስተ ኦሪት ወብዝኁ ወተባዝኁ ወምልእዋ ለምድር ይቤ ምዕረ ወኮነ ይገብር ውስተ ፍጥረት ትዝምዳተ ወትውልዳተ። ከማሁኬ ዝንቱ ቃል ይቤ ምዕረ ውእቱኬ ቃል ይፌጽም ኵሎ መሥዋዕተ ዘንቡር ውስተ ኵሉ ቤተ ክርስቲያን ዘኵላ ምድር ወኢመፍትውኬ ይቀርብ ኀቤሃ ዘቦቱ ቂም ውስተ ልቡ ወጽልሑት ውስተ ሕሊናሁ ወኢዘውስተ ነፍሱ ጉሕሉት። እምዝ ከመ ኢይንሣእ ለነፍሱ ኵነኔ እስመ በውእቱ ጊዜ እምድኅረ ነሥአ ይሁዳ ቍርባነ ቦአ ላዕሌሁ ሰይጣን። አኮ እንከሰ ስሑት ለፍትሐ እግዚአብሔር እግዚእነ ዳእሙ ኀሠረ ለይሁዳ በእንተ ጉሕሉቱ ለአጠይቆ ለነ ከመ እለ ይትመጠዉ ቍርባነ እንዘ ኢይደልዎሙ ይሠርር ላዕሌሆሙ ሰይጣን ወይበውእ ወየኀድር ውስቴቶሙ በከመ ኮኖ ለይሁዳ በውእቱ ጊዜ። እስመ ጸጋ በከመ ትበቍዕ ለእለ ይደልዎሙ። ወዘሰ ዘእብል ዘንተ አኮ ከመ እከልአክሙ እምተመጥዎ ምስጢሩ ንጹሕ ዳእሙ ትትዐቀቡ ወትዕቀቡ ዘንተ ወኢይኩን መኑሂ እምኔክሙ ከመ ይሁዳ ወኢይምጻእ ዝየ ዘቦቱ ቂም ውስተ ልቡ ወኢሕምዝ ወኢጉሕሉት። እስመ ሲሳይ መንፈሳዊ ውእቱ ቍርባን ወበከመ ሲሳይ ሥጋዊ ለእመ በልዕዎ እንዘ ሀሎ ደዌ እኩይ ውስተ ከርሥ ይዌስክ ሕማመ ዲበ ድውይ አኮ እምግዕዘ ሲሳይ አላ እምሕማም ዘህልው። ወከመዝ ይእቲ ምስጢር መንፈሳዊት ለእመ ቦአት ውስተ ነፍሰ ብእሲ ወይእቲ ምልእት እምእከይ ተማስና ወተሃጕለ አኮ እምግዕዘ ምስጢራት አላ ዳእሙ እምሕማመ ነፍስ እንተ ተመጠወት። ናጽሪኬ ነፍሳቲነ ወናንጽሕ አልባቢነ ሶበ ፈቀድነ ለተመጥዎ እማእደ ሕይወት። ወለእመ ኮነ ዘንትሜጦ እማእደ ጽሩይ ወንጹሕ ወለእመ ትቤ እፎ ናጽሪ ወናንጽሕ አነ አርእየከ። ለእመ ሀሎ ውስተ ልብከ ቂም ዲበ እኁከ ኅድጋ ለመዓት ወግድፋ ለጽልእ እስመ አንተ ትቀርብ ኀበ መሥዋዕት መፍርህት አክብራ እንከ ወፍራሃ እስመ ክርስቶስ ማእከለ እደዊከ ዘተጠብሐ ወዘተጠብሐሰ ከመ ይግበር ሰላመ ማእከለ ሰማያውያን ወምድራውያን፣ እስመ ውእቱ ወለጠ ነፍሶ ህየንተ እለ ተለውዎ ሰብእ። ወአንተሰ ዘትጸልእ ቢጸከ ዘዕሩይ በግብርናት ውእቱ ኢተከልአ እሞት በእንቲአከ፣ ወአንተሰ ኢኀደገ መዓተ ዘማእከሌከ ወማእከለ እኁከ። ወበአይ ግብር ተሐውር አንተ ኀበ ዝንቱ ምስጢር ወበአይ ኅሩየ ታስተርኢ? ወለእመ ትቤ እስመ አነ ጽሑቅ ይእዜ ወእበጽሕ ኀበ ትካዜ ትቤ ውስተ ቅኔ ዝንቱ ዓለም ወውስተ ፍቅሩ፣ ወባሕቱ ኢሰቀሉከ በከመ ሰቀሉ አይሁድ እግዚኦሙ። ወአንተሰ ኢትትየዋህ ለጸላኢከ ወኢትተክዝ ለነፍስከ፣ እስመ እግዚአብሔር ልዑል ኢይጸልእ ምንተኒ ከመ ነፍሰ ቀናኢ ወመስተበቅል። ወአጠየቀ ቃሉ ወይቤ ሶበ ታቀርብ ቁርባነከ ቅድመ ምሥዋዕ ወተዘከርከ በህየ ከመ ቦ እኁከ ዘሃይሰከ ኅድግ ህየ ቁርባነከ ሑር ወተዓረቅ ምስለ እኁከ ወይእዜኒ አነ እሬስዮሙ ለብዙኃን ይትመጠዉ ሥጋሁ ለእግዚእነ ክርስቶስ። እፎ እንከ ተበውሑ ለሐዊር እንዘ ይተልዉ በዝንቱ ልማድ ዘአልቦ ሕግ ዘይገብሩ ከመዝ ሶበ በጽሐ ጾም ወፋሲካ ወኢመፍትው ይነጽሩ ጾመ ወኢበዓላተ ዳእሙ አንጽሖ ነፍስ ወሥጋ ወእምድኅረ ዝንቱ ይትመጠዉ እምሥጢራተ ቅዱሳት። እስመ ኢኮነ ርኩሰ ወኢደነሰ ኢበበዓል ወኢበጾም ወኢኮነ ድልወት ይትመየጡ እምሥጋ መፍርህ። ለቡ እንከ እፎ ኮኑ ውስተ ሥርዓት ብሉይ ሶበ ሖሩ ውስተ ምሥዋዕ ኮኑ ያጸርዩ ነፍሶሙ ጥንቁቀ ጽርየተ ወያስተናጽሑ ነፍሰ ወሥጋ በኵሉ ምግባሮሙ። ወአንተሰ ትቀርብ ኀበ ምሥዋዕ ዘመላእክት ይደነግጹ ወይርዕዱ እምኔሁ ወታቀርብ በአእዳው ርኩሳት ወርሱሓት ወሥጋ ግሙን ወትደፍር ኀበ ዝንቱ ማእድ ወትትኀበል። ወሚመ ኢሰማዕከኑ ዘይብል ቅድሳት ለቅዱሳን ወዘኮነ ውስተ ጾታ ነሳሕያን። ወለእመ አልቦ ይባእ እምዝንቱ መካን። ወፈቀድኩ አነሁ ነገረ በእንተ ዝንቱ ወባሕቱ ካልአነ ሐዘነ ልብየ በእንቲአክሙ። ለቡ እንከ ወአንጽሑ ልበክሙ ወሥጋክሙ ከመ ትትመጠዉ በድልወት እምሥጢራተ እግዚእነ ወመድኃኒነ ኢየሱስ ክርስቶስ ዘሎቱ ክብር ወስብሐት ይእዜኒ ወዘልፈኒ ወለዓለመ ዓለም አሜን። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ፣ ጎይታ እውን ካብ ክፉእ ክኸውሎም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ብባሕሪ፣ ብምድሪ፣ ብኣፍላጋትን ቀላያትን ብኻልእ መገድታትን ምእንቲ ኣብዚ ቦታ እዚ ኮነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ። ብባሕሪ፣ ብኣፍላጋት፣ ብቐላያትን ብኻልእ መገድታትን ምእንቲ ዝገሹ ኣቦታትናን ኣሕዋትናን ጎይታ ብቕኑዕ መገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ናይ ግራውትን ኣእዋምን ወይንታትን ፍርያት ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ። ኣብ ቅድሚ ኣመሓደርትን ፈረድትን ጎይታ ምሕረቱን ይቕረታኡን ምእንቲ ክህበና ልቦም እውን ብሕያውነቱ ከራሕርሓልና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ኣብ ክርስቶስ ኣሚኖም ዝሞቱ ኣቦታትና ሊቃነ ጳጳሳትን ጳጳሳትን፣ ኣቦታትና ኤጲስቆጶሳትን ቆምሳትን፣ ቀሳውስትን፣ ኣሕዋትና ዲያቆናትን መነኮሳትን፣ ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። እምነት ክርስትና ንምቕባል ዝሰናደዉ ኣሕዋትና ጎይታ ክባርኾምን ክሳብ መፈጸምታ ህይወቶም ኣብ ቅንዕቲ ሃይማኖቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ። ምእንቲ ሰላም ናይዛ ሓንትን ቅድስትን ሃዋርያዊትን ኣብ ኩሉ እትርከብን ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ። ምእንቲ ቅዱስ ርእሰ ሊቃነ ጳጳሳትና ኣባ እንጦንዮስ ነፍሶም ከዕርፍን፣ ከምኡውን ምእንቲ ብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ጐይታ ህይወቶም ብምሕላው ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ምእንቲ ሓድነት ማሕበርናን ናይ ኩሉ ማሕበር ክርስትያን ሓድነትን ጐይታ ብሰላም ኣጽሊሉ ክሳዕ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ። ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጐይታ መባኦም ክቕበለሎምን ክባርኸሎምን ኣብ ጽቡቕ ስርሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦምን ምሕረት ክጽግዎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ንቁርባን ዝኸውን ስርናይን ዘቢብን ዕጣናትን መጻሕፍቲ ካልእን ናብ ቤተ መቕደስን ኣቑሑትን ዝሓልዩ ሰባት ኩሎም ጐይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ንነፍሲ ወከፎም በብስሞም እናሰመና ክንዝክሮም ዝተላበቡና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጐይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበ ስልጣናትን ፍቕርን ክብርን ክወሃቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብሕማም ስጋ ዝደኸሙ፣ ብሕማም ነፍሲ ዝተሸገሩ፣ ረዳኢ ዘይብሎም ኣረገውትን መበለታትን ዘኽታማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጐይታ ክርሕርሓሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ኣብ ቤት ማእሰርቲ ዘለዉን ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንቲ እተታሕዙን ኩሎም ጐይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውጺኡ ምሕረቱ ክህቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጐይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ናይዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ኣብ ጸሎትና ክንዝክሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከኣ ይቕረታኡን ምሕረቱን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ነዛ ሰሙን እዚኣ ጐይታ ብሰላም ከፈጽመና ካብ ሕሱም ተኸራኻሪ ክፉእ መኻርን ኣድሒኑ ከኣ ይቕረ ክብለልናን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ኦ ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልመናና ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልመናና ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓናን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልመናና ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሀበነ ንሰብሖ ወናልዕል ስሞ ህቡረ እስመ ውእቱ ገብረ። ገብረ መድኃኒተ በዛ ሣህሉ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን መዲናየ ኪርያላይሶን። ኪርያላይሶን፣ ኪርያላይሶን እብኖዲናየ ኪርያላይሶን። ኪርያላይሶን፣ ኪርያላይሶን ታቦትናየ ኪርያላይሶን። ኪርያላይሶን፣ ኪርያላይሶን ታቦትናየ ኪርያላይሶን። ኪርያላይሶን፣ ኪርያላይሶን ማስያስናየ ኪርያላይሶን። ኪርያላይሶን፣ ኪርያላይሶን ማስያስናየ ኪርያላይሶን። ኪርያላይሶን፣ ኪርያላይሶን ኢየሱስናየ ኪርያላይሶን። ኪርያላይሶን፣ ኪርያላይሶን ኢየሱስናየ ኪርያላይሶን። ኪርያላይሶን፣ ኪርያላይሶን ክርስቶስናየ ኪርያላይሶን። ኪርያላይሶን፣ ኪርያላይሶን ክርስቶስናየ ኪርያላይሶን። ኪርያላይሶን፣ ኪርያላይሶን ኣማኑኤልናየ ኪርያላይሶን። ኪርያላይሶን፣ ኪርያላይሶን ኣማኑኤልናየ ኪርያላይሶን። ኪርያላይሶን፣ ኪርያላይሶን ትስብእታስናየ ኪርያላይሶን። ኪርያላይሶን፣ ኪርያላይሶን ትስብእታናየ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን እብኖዲናየ ኪርያላይሶን። ኪርያላይሶን፣ ኪርያላይሶን መዲናየ ኪርያላይሶን። ኪርያላይሶን፣ ኪርያላይሶን ታቦትናየ ኪርያላይሶን። ኪርያላይሶን፣ ኪርያላይሶን ታቦትናየ ኪርያላይሶን። ኪርያላይሶን፣ ኪርያላይሶን ማስያስናየ ኪርያላይሶን። ኪርያላይሶን፣ ኪርያላይሶን ማስያስናየ ኪርያላይሶን። ኪርያላይሶን፣ ኪርያላይሶን ኢየሱስናየ ኪርያላይሶን። ኪርያላይሶን፣ ኪርያላይሶን ኢየሱስናየ ኪርያላይሶን። ኪርያላይሶን፣ ኪርያላይሶን ክርስቶስናየ ኪርያላይሶን። ኪርያላይሶን፣ ኪርያላይሶን ክርስቶስናየ ኪርያላይሶን። ኪርያላይሶን፣ ኪርያላይሶን ኣማኑኤልናየ ኪርያላይሶን። ኪርያላይሶን፣ ኪርያላይሶን ኣማኑኤልናየ ኪርያላይሶን። ኪርያላይሶን፣ ኪርያላይሶን ትስብእታናየ ኪርያላይሶን። ኪርያላይሶን፣ ኪርያላይሶን ትስብእታስናየ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን እንመዲናየ ኪርያላይሶን። ኪርያላይሶን፣ ኪርያላይሶን ታቦትናየ ኪርያላይሶን። ኪርያላይሶን፣ ኪርያላይሶን ማስያስናየ ኪርያላይሶን። ኪርያላይሶን፣ ኪርያላይሶን ኢየሱስናየ ኪርያላይሶን። ኪርያላይሶን፣ ኪርያላይሶን ክርስቶስናየ ኪርያላይሶን። ኪርያላይሶን፣ ኪርያላይሶን ኣማኑኤልናየ ኪርያላይሶን። ኪርያላይሶን፣ ኪርያላይሶን ትስብእታስናየ ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ሰአሊ ያጠፍኦኑ ለስእሉ ሰአሊ ችነተከ ዘትካት ሀሊ ሰላም። ስብሐት ለከ ከመ እንግር ኵሎ ስብሐቲከ በአናቅጺሃ ለጽዮን ማኅደረ ብዙኅ ሰላም ዘአንቃህከነ እምነ ንዋም ኢየሱስ ወልደ ማርያም ስብሐት ለከ። ላዕለ ጻድቃን ወኃጥኣን ብርሃነ ጸጋ ምዉቅ ዘታሠርቅ ለነ እምነ ምሥራቅ ኢየሱስ ፀሐየ ጽድቅ ስብሐት ለከ። ዘዘመጠነዝ ገበርከ ላዕሌሆሙ ፍድፍድና ጸጋ ወሀብት ፈደዩከ እፎ እኪተ ህየንተ ሠናይት ኢየሱስ ንጉሠ ስብሐት ስብሐት ለከ። ኢየሱስ ስሙይ በእንቲአነ ኢየሱስ ሙቁሕ እንተ አቀሙከ ውስተ ዐውደ ፍትሕ ጊዜ ጎሐ ጽባሕ ስብሐት ከመ በግዕ የዋህ ወከመ ላህም ግዙእ መሥዋዕተ መድኃኒት ትኩን ለቤዝዎ ሰብእ ዘኀለፍከ ዐውደ ግፍዕ ስብሐት ለከ። እምልብነ አንግሥ እግዚኦ ነገረ ጸላኢ መስሕት ዘአግኀሥከ ለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት ለከ። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ንነቅህ ናቄርብ ለከ በቃለ ክላሕ ወንፌኑ ስብሐተ ነግህ ስብሐት ለከ። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ንነቅህ ናቄርብ ለከ በቃለ ክላሕ ወንፌኑ ስብሐተ ዘነግህ ስብሐት። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ንነቅህ ናቄርብ ለከ በቃለ ክላሕ ወንፌኑ ስብሐተ ነግህ ስብሐት ለከ። ስብሐት ለክሙ ሥሉስ ቅዱስ እስመ መዋእያነ ክልኤ አእምሮ ለብርሃን በነግህ ዘፈጠሩ ቃልክሙ በተናግሮ ስብሐት እምነ ብርሃን ብርሃነ መጠነ አሐቲ ሥርናይ እለ አልበስክሙ ነገሥተ ሰማይ ለወርኅ ወለፀሐይ ስብሐት ለክሙ። ሰዓተ ሌሊት ሥላሴ ዘወሰንክሙ በጎሕ ወዘአክበርክሙ በጸዳል ብሩህ ፀሐየ እምነ ወርኅ ስብሐት ኀበ ርኅራኄክሙ በዝኀ በኀበ አልቦቱ መስፈርት እለ ትሰመዩ በስመ ብእሲት ሥላሴ ዕደወ ምሕረት ስብሐት ለክሙ። ከመ ብረለይ ሥጋየ አመ በኃጢአት ጊሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ ስብሐት ከመ ኅብረ ለይ ሥጋየ አመ በኃጢአት ጊሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ ስብሐት ለክሙ። ከመ ኅብረ ለይ ሥጋየ በኃጢአት ጊሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ኩሉ ብዝሓዘ ሰማይ ምድርን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ኢየሱስ ክርስቶስ ከይተፈጥረ እሙን ዝኾነ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጠናዊ ጲላጦስ ሓመመ። ብኹሉ ዘመን ህይወቶም ብቕንዕና ሃይማኖት ብምስጋናን ብኽብርን ሓልዎም። ኣሜን። ካብ ኩሉ ሕልና፣ ካብ ኩሉ ልቦና ልዕል ኣብ ዝበለት ፍቕርን ሰላምን ኣንብሮም። ኣሜን። ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን፣ ብኣርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕተ እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቅ እውን ብ144000 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ሃዋርያን ሰማዕትን ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን ብሰለስተ መንእሰይ ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰይ ብቅዱስ እስጢፋኖስ ሊቀ ዲያቆናትን ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን እውን ብቅዱስ በናብዴዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣበሊን ብቅዱስ ፊላታዎስን ብቅዱስ ኣባዲርን ብቅዱስ ገላውዴዎስን ብቅዱስ ፋሲለደስን ብቅዱስ ፊቅጦርን ብቅዱስ ሚናስን ብቅዱስ ጭርቆስን በዲኡ ኢየሉጣን ብኩሎም ሰማዕታትን ሓያል ተጋዳሊ ናይ ወልዲ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብይን ኣቦን ጻድቕን ዝኾነ ኣባ እንጦንስን በቦና ኣባ ጳውሊን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺርን ጻድቕን ብጻድቕ ኣባ ቡላ በቦና ኣባ ብሶይን በቦና ኣባ ኣሞንን በቦና ኣባ ዮሃንስ ከማን በቦና ኣባ ጴንጤሌዎንን በቦና ኣባ ሲኖዳን በቦና ኣባ በስኑዳን በቦና ኣባ ለትጹንን በቦና ኣባ ጳኩሚስን በቦና ኣባ ኣቡኮረዘንን በቦና ኣባ በርሱማን በቦታትና ቅዱሳን ሮማውያን መክሲሞስን ዲማቴዎስን ብጽኑዕን ቅኑዕ ቅዱስን ኣባ ሙሴን ብ49 ሰማዕታትን ብኩሎም ለበስቲ መስቀል ጻድቃንን ብመልኣኽ እዛ ብርኽቲ ዕለት እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምስ ኩልኹምን ይኹን፣ ኣሜን። 12 ኣቡነ ዘበሰማያት፣ 42 ኪርያላይሶን። ብዕለት ረቡዕ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ናይ ሰማያት ሰራዊት ኩሎም ንስኺ ብጽእቲ ኢኺ ይብሉ። ኣብ ልዕሊ ምድሪ ዘላ ካልኣይቲ ሰማይ ብምብራቓዊት ኣፍ ደገ ድንግል ማርያም እያ። ፍሉይ መርዓዊ ዘለዋ ንጽህቲ ቤተ ከብካብ ኢኺ። እግዚኣብሔር ኣብ ኣብ ሰማይ ኮይኑ ጠመተ እሞ ከማኺ ዝበለት ኣይረኸበን። ስለዚ ንሓደ ወዱ ለኣኾ እሞ ካባኺ ሰብ ኮነ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። Great and wonderful things have the prophets prophesied concerning thee, O city of God, for thou art the abode of all those who rejoice. All the kings of earth walk in thy light, ማይክሮፎን ውሰደለን ናብቲ። and all nations in thy splendor. Isaiah 60:3. O Mary, all generations shall ascribe blessings unto thee, and shall worship him who was brought forth by thee, and shall magnify him, all of them. ቅድስቲ ድንግል ለምንልና። ድንግል ለምንልና። ኣሜን። ዝናም ዘለዎ ማይ ሒዝኪ ዘትረኣኺ ናይ ብሓቂ ደበና ንስኺ ኢኺ። እግዚኣብሔር ኣብ ናይ ሓደ ወልዱ ምልክት ዝገበረኪ፣ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከኣ ኣጽለለኪ። ኦ ማርያም፣ ንዘለኣለም ነባሪ ዝኾነ ቃል ወልደ ኣብ ብሓቂ ወለድኪ። ንሱ ኸኣ መጺኡ ካብ ሓጢኣት ዘድሓነና እዩ። ኦ ገብርኤል መልኣኽ ኣብሳሪ ሓጎስ ብሩህ ገጽ፣ ንዓኻ ዝተዋህበ ክብሪ ዓቢ እዩ። ናባና ዝመጸ ልደት ጎይታ ነገርካና። ንቅድስቲ ድንግል ማርያም ድማ፣ ኦ ምልእተ ጸጋ እግዚኣብሔር ምሳኺ እዩ እሞ ደስ ይበልኪ እናበልካ ብንጽህና ከም እትጠንስ ኣብሰርካያ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ጸጋ ረኺብኪ፣ መንፈስ ቅዱስ ኣባኺ ሓደረ፣ ሓይለ ልዑል ከኣ ኣጽለለኪ። ኦ ማርያም፣ ብሓቂ ንኹሉ ዓለም መድሓኒኡ ዝኾነ ቅዱስ ወለድክልና፣ መጺኡ ኸኣ ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሎሚ ንማርያም ወላዲተ ኣምላኽ ንወድሳ። ምኽንያቱ ኣብ ከተማ ዳዊት ጎይታናን መድሓኒናን ኢየሱስ ክርስቶስ ካብኣ ስለ ዝተወልደ። ኣቱም ኣህዛብ ንማርያም ከነመስግና ንዑ። ንሳ ምስ ድንግልና ኣደ ኮይና እያ። ኦ ንጽህቲ ድንግል ርኽሰት ዘይብልኪ፣ ቃለ ኣብ መጺኡ ካባኺ ስለ ዝኾነ ተፈስሂ ደስ ይበልኪ። ኦ ርስሓት ዘይብልኪ ጽርይቲ፣ ነውሪ ዘይብልኪ ፍጽምቲ ሙዳይ ተሓጎሲ ደስ ይበልኪ። ምእንቲ እቲ ቀዳማይ ሰብ ኣዳም ካልኣይ ኣዳም ዝኾነ ክርስቶስ መሕደሪኡ ዝኾንኪ ነባቢት ገነት ተሓጎሲ ደስ ይበልኪ። ነቲ ካብ ሕቑፊ ኣቦኡ ዘይተፈልየ ወልድ ዋህድ ጸዋሪቱ ዝኾንኪ ተሓጎሲ ደስ ይበልኪ። ኦ ብኹሉ ናይ ስጋ ናይ ምስጋና ስልማት ዝተሸለመት ንጽህቲ ቤት መርዓ ተሓጎሲ ደስ ይበልኪ። ኦ እሳተ መለኮት ዘየቃጸላ ዕፀ ጳጦስ ክሊዓው ተሓጎሲ ደስ ይበልኪ። ኦ ኣደን ገረድን ድንግል ኣብ ልዕሊ ኪሩቤል ዝነብር ሰማያዊ ብስጋ ዝጾርኪ ሰማይ ተሓጎሲ ደስ ይበልኪ። ስለዚ ብሓጎስን ብደስታን ምስ ቅዱሳን መላእኽቲ ንተሓጎስን ንዘምርን። ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ኸኣ ሰላም ይኹን ንበል። ክብርን ምስጋናን ናቱ ዝኾነ ኣምላኽ ንዓኺ ሓርዩ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቀጽል። ካብ ኩሎም ቅዱሳን ክብሪ ናይ ቅድስቲ ድንግል ማርያም ክብሪ ይዓቢ። ከመይ ንሳ ንናይ ኣብ ቃል ንምቕባል ፈሪሃ ተረኺባ እያ። ነቲ መላእኽቲ ዝፈርህዎ፣ ትጉሃን ኣብ ሰማይ ዘመስግንዎ፣ ድንግል ማርያም ኣብ ከርሳ ጾረቶ። ስለዚ ካብ ኪሩቤል ንሳ ትዓቢ፣ ካብ ሱራፌል እውን ትበልጽ። ንሳ ካብ ቅድስቲ ስላሴ ንሓደ ኣካል መሕደሪት ታቦት ኮይና እያ። ንነቢያት ሃገሮም ኢየሩሳሌም ንሳ እያ። ንኹሎም ቅዱሳን ደስ ኢልዎም ዝነብሩላ መሕደሪኦም እያ። ኣብ ጸልማትን ድነ ሞትን ዝነብር ህዝቢ ዓቢ ብርሃን ረኣየ። በረቐሎም። ኣብ ቅዱሳኑ ዝዓርፍ እግዚኣብሔር ንድሕነትና ካብ ቅድስቲ ድንግል ሰብ ኮነ። ስለዚ ነዚ መንክር ዝኾነ ነገር ክትርእዩ ንዑ፣ ምእንቲ እቲ ዝተገልጸልና ምስጢር ከኣ መዝሙር ዘምሩ፣ ምስጋና ኣቕርቡ። ቅድሚ ሎሚ ሰብ ዘይኮነ ሰብ ስለ ዝኾነ፣ ቃል እግዚኣብሔር ምስ ሥጋና ተወሃሂዱ እዩ። መጀመርትኡ ዘይፍለጥ ቀዳማይ ንሱ እዩ። ዓመታቱ ዘይፍለጥ መለኮታዊ ኣምላኽ ብሥጋ ዓመታት ተቖጽረ። ዘይፍለጥ ዝነበረ ተገልጸ፣ ዘይረአ ዝነበረ ተራእየ። ወዲ እግዚኣብሔር ሕያው ብርዱእ ነገር ሰብ ኮነ። ኢየሱስ ክርስቶስ ትማልን ሎምን ዘለዓለምን ንሱ እዩ። ምስ ኣብን መንፈስ ቅዱስን ሓደ ህላዌ እዩ። ስለዚ ንዕኡ ንስገደሉን ነመስግኖን። ቅድስት ድንግል ለምንልና። Ezekiel the prophet testified concerning her and said, I see a sealed door in the east, sealed with a great and movable seal, and no one save the God of the mighty ones have gone in through it. He went in and he came out. ቅድስት ድንግል ለምንልና። ቅድስት ድንግል ለምንልና። The door is the virgin who brought forth for us the Redeemer. She brought him forth, and she remained in her virginity as after she had brought him forth. Blessed is the fruit of thy womb, O God-bearer, who came and delivered us out of the hand of enemy, who was merciless, complete art thou and blessed. Thou hast found grace with the King of glory, the God in truth. Majesty and glory belong to thee more than to all those who dwell up the world. The Word of the Father came and was incarnated of the sea and walked up with men for his compassion and lover of men. He delivered our soul by his holy communion. ቅድስት ድንግል ለምንልና። ቅድስት ድንግል ለምንልና። እታ ሙሴ ብሃልሃልታ ሓዊ ተኸቢባ ከላ፣ ጨናፍራ ኸኣ ዘይትቃጸል ኣብ በረኻ ዝረኣያ ኦም ድንግል ማርያም ትመስል። ካብኣ ብዘይ ቃል ኣብ ሰብ ኮነ፣ ናይ መለኮቱ ሃልሃልታ ድማ ንድንግል ኣየቃጸላን። ምስ ወለደቶ ብድንግልናኣ ተረኽበት። ብመለኮቱ ምሉእ ከሎ ኸኣ ፍጹም ሰብ ኮነ። ንሱ እቲ ሓቀኛ ኣምላኽ መጺኡ ኣድሓነና። ቅድስት ድንግል ለምንልና። ቅድስት ድንግል ለምንልና። The Virgin Mary, the God-bearer, hath become the object of the boast of all of us, because through her was destroyed the curse of olden time, which rested upon our race, through the wickedness which the woman committed when she ate of the tree. Through Eve was the door of the garden shut fast, and because Mary the Virgin, it hath been opened to us again. It is allotted to us to eat the tree of the life, that is to say, the body of Christ and his precious blood. Because of his love for us, he came and delivered us. What understanding and what language and what hearing is able to comprehend this mystery, which must be proclaimed to be wonderful? God is a lover of men. One is he alone, the Word of the Father, who existed before the world in his incorruptible Godhead, from one the Father. The only begotten Son came and was incarnate of the holy woman, his mother. And after he brought him forth, her virginity perished not, and because of this it became manifest that she was the bearer of God. Oh, deep is the richness of wisdom of God, the womb which he decreed should bring forth children in pain and suffering and sorrow of heart, hath become the fountain of life, and hath brought forth without the seed of man, him who removed the curse for our race. And for this reason we will praise him, saying, Glory be unto thee, O thou good friend of man, Redeemer of our souls, we will magnify thee. ቅድስት ድንግል ለምንልና። ቅድስት ድንግል ለምንልና። Oh, how wonderful and mighty in power was the womb of the Virgin, which brought forth God without seed. And of this the angel who appeared unto Joseph was a witness when he spake, saying, That which shall be born of her is of the Holy Spirit. It was the Word of God who became incarnate without change. Mary brought him forth a second time, and Gabriel rejoiced and said unto her, Thou shalt bring forth a son, and shalt call his name Emmanuel, which is being interpreted, God with us. And moreover, he shall be called Jesus, who shall save his people from their sins. And may he save us also be his power, and forgive our sins, because we have known in truth that he is the God who became man. Praise be unto him forever and ever. Oh, how wonderful is the birth of God by Mary, the Holy Virgin. She completed the word of the Father, seed did not precede his birth, and her virginity was not destroyed by his birth. The Word went forth from the Father without weariness and was born of the Virgin without suffering or pain. The wise men worshipped him and brought unto him incense because he was God, and gold because he was the king, and myrrh which was given for his death, which gave life unto men. And for our sakes he accepted death of his own free will. He alone is the good being and the lover of men. We will magnify thee, O ቅድስት ድንግል ለምን። ቅድስት ድንግል ለምንልና። እግዚኣብሔር ካብ ጎኒ ኣዳም ሓደ ዓጽሚ ወሲዱ፣ ዘደንቕ ነገር እዩ። ካብኡ በቲ ዝወሰዶ ዓጽሚ ንሄዋን ፈጠራ። ካብኣቶም ከኣ ኩሎም ደቂ ሰባት ገበረ። ቃል ኣብ ጐይታ እውን ካብ ቅድስቲ ድንግል ስጋ ለበሰ፣ ሰብ ኮነ፣ ኣማኑኤል ከኣ ተባህለ። ምእንትዚ ናብ ፍቑር ወዳ ክትልምነልና ኩሉ ግዜ ናብኣ ንለምን። ንሳ ብኹሎም ቅዱሳን ሊቃነ ጳጳሳትን ህያወይቲ እያ። ክጽበይዋ ዝጸንሑ ጐይታ ኣምጺኣትሎም እያ። እቶም ምእንትኡ ዝተነበዩ ነቢያት እውን ኣምጺኣትሎም እያ። ነቶም ካብ ኩሉ ዓለም ብስሙ ዝሰብኩ ሃዋርያት እውን ወሊዳትሎም እያ። ምእንትኡ ንዝተጋደሉ ሰማእታት ምእመናን እውን ካብኣ ተረኺቦምሎም እዩ። ኢየሱስ ክርስቶስ ሃብቱ፣ ጸጋ ጥበቡ ኣይፍለጥን ኣይምርመርን እዩ እሞ፣ ካብ ሕያውነቱ ይቕረታ ንደልን ንልምን። መጺኡ ኸኣ ኣድሒኑና እዩ። ቅድስቲ ድንግል ለምንልና። ቅድስት ድንግል ለምንልና። God swore unto David in righteousness, and he will not repent, of the fruit of thy belly I will seat upon thy throne. And when that righteous man received it from him, that Christ should be born of him in the flesh, he wished to seek out and to prepare a dwelling place for God, the Word of the Father. And he completed it with great effort, and then he cried out in the Holy Spirit and said, Behold, we have heard it in Ephrathah and the dwelling place of the God of Jacob, which is Bethlehem, in which Emmanuel hath chosen to be born in the flesh of our salvation. ቅድስት ድንግል ለምንልና። ቅድስት ድንግል ለምንልና። ንእስራኤል ዝነገሰ ንጉስ ዳዊት ጸላእቱ ኣብ ልዕሊኡ ምስ ተንስእዎ፣ ኣብ ዔላ ቤተ ልሔም ማይ ክሰቲ ደለየ። ካብቶም ሰራዊት ኣሕሉቕ ዝኾነ ድማ ቀልጢፎም ተንሲኦም፣ ካብቲ ከተማ ጸላእቶም ተዋጊኦም፣ ካብቲ ክሰትዮ ዝደለየ ማይ ኣምጽኡሉ። ንሱ፣ እቲ ጻድቕ ዳዊት ግና ነቶም ሰራዊቱ ምእንትኡ ክብሉ ጨኪኖም ነፍሶም ንሞት ኣሕሊፎም ከም ዝሃቡሉ ምስ ረኣየ፣ ነቲ ማይ ከዓወ፣ ካብኡ እውን ኣይሰተየን። እዚ ኸኣ ንዘለኣለም ጽድቂ ኮይኑ ተቖጽረሉ። ሰማእታት እውን ናይዛ ዓለም ጣዕሚ ብሓቂ ነዓቕዎ፣ ምእንቲ እግዚኣብሔር ኢሎም ከኣ ደሞም ኣፍሰሱ፣ መንግስተ ሰማያት ክረኽቡ ኢሎም ድማ፣ ኦ ጐይታ፣ ከም ምሕረትካ ይቕረ በለልና እናበሉ መሪር ሞት ተዓገሱ። ቅድስት ድንግል ለምንልና። ቅድስት ድንግል ለምንልና። One of the Holy Trinity saw our low estate, bowed the heaven of the heavens, came and dwelt in the womb of virgin, and became a man like unto us, with the exception of sin alone. And he was born in Bethlehem according to what the prophets preached. He delivered us and redeemed us and made us his own people forever and ever. በረኸታ ረድኤታ ናይ ኣዴና ቅድስት ድንግል ማርያም ይኽፈለና። ከምቲ በዚ ዕለት እዚ ጐይታ እግሪ ሃዋርያት ዝሓጸብካ፣ ልቢ ኩልና ውሽጢ ኩልና ሓጺብካ ድማ ናባኻ ኣቕርበና። ጾምና ጸሎትና ስግዳንና ተቐበለልና። ብርሃነ ትንሳኤኻ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣቤል። ለእግዚእነ። ለእግዚእነ። ውልድክሙ ኣብያተ ክርስቲያናት። ኩልክሙ ኣብያተ ክርስቲያናት። ከመ ዘአክበሮሙ ለኦሪት ወለነቢያት። ከመ ዘአክበሮሙ ለኦሪት ወለነቢያት። በወንጌለ መንግሥት። በወንጌለ መንግሥት። እንዘ ይብል ክርስቶስ። እንዘ ይብል ክርስቶስ። ወልደ ዳዊት። ወልደ ዳዊት። አሜን አሜን እብለክሙ። አሜን አሜን እብለክሙ። እስከ አመ የኀልፍ። እስከ አመ የኀልፍ። ሰማይ ወምድር። ሰማይ ወምድር። የውጣ። የውጣ። እንተ አሐቲ ቅርጸታ። እንተ አሐቲ ቅርጸታ። ወአሐቲ ህርመታ። ወአሐቲ ህርመታ። ኢተኀልፍ እምኦሪት ወእምነቢያት። ኢተኀልፍ እምኦሪት ወእምነቢያት። እስከ ሶበ ኩሉ። እስከ ሶበ ኩሉ። ይትገበር። ይትገበር። ወይከውን። ወይከውን። ይቤ እግዚእ። ይቤ እግዚእ። ዘበዕብራይስጥ ልሳን። ዘበዕብራይስጥ ልሳን። በወንጌለ ማቴዎስ። በወንጌለ ማቴዎስ። ብርሃን ዘእምብርሃን። ብርሃን ዘእምብርሃን። ሃሌሉያ፣ ሃሌሉያ፣ ሃሌሉያ። ስምዕዎ ለእግዚእነ ኩልክሙ ኣብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት። አሜን አሜን እብለክሙ እስከ አመ የኀልፍ ሰማይ ወምድር የውጣ እንተ አሐቲ ቅርጸታ ወአሐቲ ህርመታ ኢተኀልፍ እምኦሪት ወእምነቢያት እስከ ሶበ ኩሉ ይትገበር ወይከውን። ይቤ እግዚእ ዘበዕብራይስጥ ልሳን ወንጌለ ማቴዎስ ብርሃን ዘእምብርሃን። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኣነ እግዚኦ ውስተ ኣላ ኣድኅነነ ኣላ ኣድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ወጸወንየ ውእቱ ወጸወንየ ውእቱ እግዚእ እስመ ኮንከኒ ረዳኢ እስመ ኮንከኒ ረዳኢ እብ አኳቴት እብ አኳቴት። አቡነ ዘበሰማያት ይትቀደስ ዘበሰማያት ይትቀደስ ስምከ። ትምጻእ መንግሥትከ ትምጻእ መንግሥትከ። ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ። እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እስመ ኮንከኒ ረዳኢ እስመ ኮንከኒ ረዳኢ እብ አኳቴት። አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዘለለ ዕለትነ ሀበነ። ህድግ ለነ ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት። አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ኃይልየ ወጸወንየ ውእቱ ወጸወንየ ውእቱ እስመ ኮንከኒ ረዳኢ እስመ ኮንከኒ ረዳኢ። እብል እብል በአኰቴት አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ። ትምጻእ መንግሥትከ ትምጻእ መንግሥትከ። ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ። ህድግ ለነ ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት። አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ። እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እስመ ኮንከኒ ረዳእየ እስመ ኮንከኒ ረዳእየ። እብል በአኰቴት እብል በአኰቴት አቡነ አቡነ ሰማያት ይትቀደስ ስምከ። ሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ፍናኑ ይደሉ ክብር ወስብሐት ወእዘዝ እስከ ለዓለም። ምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ለዓለም ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእነ ኢየሱስ ክርስቶስ ለዓለመ ዓለም። ኦሪት ዘፍጥረት ምዕራፍ 32 ካብ ቁጽሪ 30 ክሳዕ ፍጻሜ፣ ዘጸኣት ምዕራፍ 33 ካብ ቁጽሪ 1 ክሳብ 3። ኮነ ድማ ንጽባሒቱ ሙሴ ነቶም ህዝቢ፣ "ንስኻትኩም ዓብዪ ሓጢኣት ገበርኩም፣ ሕጂ ኸኣ ምናልባሽ ሓጢኣትኩም እንተ ኣተዓረቕኩ ናብ እግዚኣብሔር ክድይብ እየ" በሎም። ሙሴ ድማ ናብ እግዚኣብሔር ተመሊሱ፣ "ኣየ እዚ ህዝቢ እዚ ዓብዪ ሓጢኣት ገበረ፣ ንዓታቶም ከኣ ኣማልኽቲ ወርቂ ገበረ። ንዓታቶም ከኣ ኣማልኽቲ ወርቂ ገበረ፣ ሕጂ ድማ ሓጢኣቶም ይቕረ በለሎም፣ እንተዘይኮነስ ካብቲ ዝጸሓፍካዮ መጽሓፍ ክሓኸኸኒ" በለ። እግዚኣብሔር ድማ ንሙሴ፣ "ነቲ ዝበደለኒ ካብ መጽሓፈይ እሓኮ። ሕጂ ድማ ኪድ እሞ ነዚ ህዝቢ እዚ ናብቲ ዝበልኩኻ ምርሓዮ። እንሆ መልኣኸይ ከቅድሜኻ ክኸይድ እዩ። ኣነ ግና በታ ንኣታቶም ዝበጽሓላ መዓልቲ ሓጢኣቶም ክቐጽዕ እየ" በሎ። እሞ እቲ ኣሮን ዝገበሮ ምራኽ ስለ ዝገበሩ እግዚኣብሔር ነቶም ህዝቢ ቀዘፎም። እግዚኣብሔር ድማ ንሙሴ፣ "ንስኻን እዚ ካብ ምድሪ ግብጺ ዘደየብካዮ ህዝብኻን ካብዚ ኪዱ እሞ ናብታ ንዘርእኻ ክህቦ እየ ኢለ ንኣብርሃምን ንይስሐቅን ንያዕቆብን ዝመሓልኩሎም ምድሪ ደይብ። ቀቅድሜኻ ድማ መልኣኽ ክሰድድ እየ እሞ ንከነኣናውያንን ንኣሞራውያንን ንሄታውያንን ንፈረዛውያንን ንሃዋውያንን ንይቡሳውያንን ክሰጎም እየ። ንሱ ናብታ ጸባን መዓርን እተውሕዝ ምድሪ ከእትወካ እዩ። ንስኻ ተሪር ክሳድ ህዝቢ ኢኻ እሞ ኣብ መገዲ ምእንቲ ከየጥፍኣካስ ኣብ ማእከልካ ኣይድይብን እየ በሎ። ትንቢት ሚክያስ ምዕራፍ 2 ካብ ፍቕዲ 3 ክሳብ 13። ነቢይ ሚክያስ ዝተነበዮ ትንቢት በረኸቱ ምስ ኩልና ንዘለኣለም ይኹን ኣሜን። ስለዚ እግዚኣብሔር ከምዚ ይብል ኣሎ፣ ክፉእ ዘመን እዩ እሞ፣ እንሆ ክሳድኩም ዘይተልዕሉሉ፣ ተዓቢኹም ከኣ ዘይትኸዱሉ ሕሰም ነዚ ወለዶ እዚ ክምህዘሉ እየ። በታ መዓልቲ እቲኣ ብዛዕባኹም ከምዚ ኢሎም ክምስሉን ቁዝማ ክቁዝሙን እዮም። ብጥራዝ ተበዝበዝና፣ ነቲ ግደ ህዝበይ ለወጦ። ከመይ ኢሉኸ ኣሕደገኒ? ነቲ ግርሁናስ ንዓለወኛታት ዓደሎ። ስለዚ ኣብ ማሕበር እግዚኣብሔር ነቲ ገመድ መለክዒ ብዕጭ ዘውድቕ የብልካን። ነቶም ዝንበዩ ኣይትነበዩ ይብልዎም። ነዚኣቶም እንተ ዘይተነብዩሎም እኳ ነውሪ ኣይክርሕቅን እዩ። ኣታ ቤት ያዕቆብ እትበሃል፣ መንፈስ እግዚኣብሔር ዶ ሓጺር እዩ? ግብሩኸ እዚ ድዩ? ነቲ ብቕንዕና ዝኸይድሲ ቃላተይ ዶ ሰናይ ኣይኮነን? ህዝበይ ግና ካብ ቁሩብ ግዜ ጀሚሩ ከም ጸላኢ ተላዕለ። ነቶም ጸረ ውግእ ዝኾኑ ሃዲኦም ዝሓልፋስ ባርኖሶም ካብ ላዕሊ ቀሚሾም ተገፉ። ነንስቲ ህዝበይ ካብ ዓበይቲ ደስታኤን ትሰድወን፣ ካብ ደቀን ክብረተይ ንሓዋሩ ትወስዱ። ብሰሪ እቲ ሕሱም ጥፍኣት ዘጥፍእ ርኽሰት፣ እዚ ስፍራ ዕረፍትኹም ኣይኮነን እሞ፣ ተንስኡ ኪዱ። ኣነ ብዛዕባ ወይንን ብርቱዕ መስተን ክንብየልካ ኢሉ ደድሕሪ ንፋስ ዝስዕብን ሓሶት ዝዛረብን እንተሎ፣ ንሱ ነዚ ህዝቢ እዚ ነቢ ይኸውን። ኦ ያዕቆብ፣ ኣነ ክእክበካ፣ ኩለንትናኻ ክእክብ፣ ነቲ ተረፍ እስራኤል ብርግጽ ክእክቦ እየ። ከምተን ኣባጊዕ ቦጽራ ኣብ መጓሰያ ከም ዘላ መጓሰ ብሓባር ከምጽኦ እየ። ካብ ብዝሒ ሰብ እተላዕለ ብርቱዕ ወካዕታ ክኸውን እዩ። እዚ ጣሕሲ ኣብ ቅድሚኦም ይድይብ፣ ንሳቶም ይጥሕስሱ፣ ናብታ ደገ ኸኣ ይሓልፍ፣ ብእኡውን ይወጹ። ንጉሶም ቀቅድሚኦም ይሓልፍ፣ እግዚኣብሔር ከኣ ኣብ ርእሶም ይኸውን። ምዕራፍ 24 ካብ 1 ክሳብ 11። ጥበበኛ ሲራክ ዝጸሓፎ፣ በረኸቱ ምስ ኩልና ንዘለኣለም ይኹን ኣሜን። ጥበብ ናይ ገዛእ ርእሳ ውዳሴ ክትነግር፣ ኣብ ማእከል ህዝባ ድማ ክብራ ከተርኢ እያ። እወ፣ ኣብ ቅድሚ እቲ ኣዝዩ ልዑል ዝኾነ ኣምላኽ ኣብ ጉባኤ ክትርከብ፣ ክትዛረብ፣ ኣብ ቅድሚ መላእኽቱ ኸኣ ክብራ ክትገልጽ እያ እሞ፣ እንሆ ጽን ኢልኩም ስምዑ። ካብ ኣፍ እቲ ኣዝዩ ልዑል ዝኾነ ኣምላኽ ዝወጻእኩ ቃል እየ። ንምድሪ ድማ ከም ግመ ኾይነ ከበብክዋ። ቤተይ ኣብ ልዑል ሰማይ፣ ዙፋነይ ድማ ኣብ ልዕሊ ዓምዲ ደመና ገበርኩ። በይነይ ንሰማይ ዞርክዎ፣ ንመዓሙቕ ውቅያኖሳት ድማ ሓለፍኩ። ባሕሪ ምስ ማዕበላቱ፣ ምድሪ ብምልእታ፣ ህዝቢ ብምልኡ፣ ከምኡውን መንግስታት ኩሉ ናተይ እዩ። ዘዕርፈሉ ቦታ ንምርካብ ኣብ ኩሉ እዚ ቦታታት እዚ ደለኹ። ኣበየናይ ክፍሊ ዓለም ቤተይ ክገብር ከም ዘሎኒ ሃሰስ በልኩ። ብድሕሪ እዚ እቲ ንኹሉ ዝፈጠረ ትእዛዝ ሃበኒ። እወ፣ እቲ ዝወለደኒ ገዛይ ዝሰርሓሉ ቦታ ወሰነለይ። ምቕማጥኪ ምስ ደቂ ያዕቆብ ይኹን፣ ርስትኺ ድማ ምስ ደቂ እስራኤል ይኹን በለኒ። ቅድሚ ምጅማር ዘመናት ካብ ዘለኣለም ወለደኒ። ሕጂ ኸኣ ምንባር ኣይከቋርጽን እየ። ንዘለኣለም ክነብር እየ። ኣብ ቅድሚ ድንኳኑ ከገልግሎ ነበርኩ። ስለዚ እውን ኣብ እምባ ጽዮን እነብር ነበርኩ። ንሱ ኸኣ ኣንቲ ፍቅርቲ ከተማ ቦታ ዕረፍቲ ሃበኒ። ኣብታ ፍቅርቲ ከተማ ቦታ ዕረፍቲ ሃበኒ። ኢየሩሳሌም ከኣ ግዝኣተይ ነበረት። እምቃለ አረጋዊ መንፈሳዊ ድርሳን 34። ወጹም ምስሌሁ ሶበ ይጸውም ወአመ ይዌልጦ ለማይ ወይሬስዮ ወይንህሉ ሶቤሃ እንዘ ትመልኦሙ ለመሳብክት ማየ። ወአመ ይነብር ውስተ ዐዘቅት ምስለ ሰምራዊት አጽምእ ትምህርተ ግብር መንፈሳዊ ወሰጊደ ፍጹመ ዘመንፈስ ኪያሁ የኀሥሥ አብ። ወአመ ያነሥኦሙ ለምዉታን አእምር ከመ ለሊሁ ውእቱ ትንሣኤ ሙታን። ወሶበ ይባርክ ዲበ ኅብስት ጹር አስፈርየዳተ በመዝራዒከ ወሀብ ለግቡኣን። ወአመ የሐውር ገዳመ ሑር ምስሌሁ ወአስተፋንዎ። ወአመ ይነውም ዲበ ሐመር አንቅሆ ለሊከ። ወውስተ ጉባኤሂ ሀሉ ምስሌሁ ወውስተ ፍናዋት ሀሉ ምስሌሁ። ኀበ ገዳም ሀሉ ምስሌሁ ወውስተ ሐመር ሀሉ ምስሌሁ። ኀበ ደብረ ዘይት ሀሉ ምስሌሁ ውስተ ምኵራብ አጽምእ ትምህርታቲሁ። ሀሉ ውስተ መቃብር ምስለ አልዓዛር ከመ ያንሥእከ ወትፃእ ምስሌሁ እምውሳጤ ጽልመት ዘእበድ። አርሕስ እገሪሁ በአናብዒከ ከመ ማርያም ወመዝምዝ ብሥዕርተ ርእስከ ከመ ትስማዕ እምቃሉ ኅድገተ ኃጣውኢከ። ርፍቅ በእንግድዓሁ በጊዜ ድራር ወሶበ ይፌትት ኅብስተ ተመጠው እምእዴሁ። ወአመ የሐጽብ እግረ አርዳኢሁ ቅረብ ኀበ ምሕጻብ ከመ ይሕጽበከ እምኃጣውኢከ። መልእክት ሣልሲት ኀበ አሐዱ እኂዝ ዘኮነ ያፈቅሮ። ወእምዝ ገነየ ለሰይጣን ወአኀዘ ይጸርፍ ለአረጋዊ ላዕሌሁ ወይቤ አንሰ እትፌሣሕ ፈድፋደ ሶበ ተሐምየኒ ወትጼእለኒ እኍልቆ አነ ከመ ዘበቍዔት። አላ አንተሰ ትብለኒ ሶበ እጼእሎ ለምንት ይትዔገሠኒ። ስማዕ ይእዜ ዘእነግረከ ይቤ እግዚእነ ብየ ጥምቀት ዘእጠመቅ ወሀለወኒ እፈጽማ ዘውእቱ አንሰ ድልው ለሞት ወእጸንሕ መቃብረ። ወባሕቱ አኮ መፍትው ለይሁዳ ፍቁሩ ከመ ያግብኦ። ሃይማኖት ኣበው ካብ ናይ እስክንድርያ ሊቀ ጳጳስ ንጹሕ ኣባ ዮሃንስ ናብቲ ናይ እስክንድርያ ግብጺ ምዕራብ ሊቀ ጳጳስ ዝኾነ ንጹሕ ኣባ ኣባ ሚናስ ካብ ዝተላእከ መልእኽቲ። ብባህሪ ሓደ ዝኾነ ሰለስተ ኣካላት ብኣብን ወልድን መንፈስ ቅዱስን ንኣምን። እዞም ሰለስተ ኣካላት ብመለኮት ብሓይሊ ብስልጣን ሓደ ክኾኑ ከለዉ ብገጻት ግና ፍሉያት እዮም። ብሓቂ ከምኡውን ንሕናስ ብዛዕባ እግዚኣብሔር ቃል ሰብ ምዃን ብዘይምልዋጥን ብዘይምንዋጽን ብዘይምፍልላይን ሓደ ኣካል ሓደ ባህሪ ሓደ እዩ ብምባል ንኣምን። ከመይ ክርስቶስ ንእግዚኣብሔር ኣብ ሓይሉ ብዘሎ ኩሉ መዝገብ ሃይማኖት ፍልጠትን ኣብኡ ዝርከብ ጥበቡ እዩ። ነቲ ጉድለትና ክመልእ ካብቲ ወዲቕና ኣብ ጥፍኣት በጺሕና ዝነበርናላ ፍርዲ ክንፈርድ ንኣና ዝመስል ፈተወ። እግዚኣብሔር ቃል ሰብ ምዃኑ ብዘይ ምውልዋል ብዘይ ምጥርጣር ንእመን እምበር፣ ነቲ ልዕሊ ሰብኣዊ ሓሳብ ዝኾነ ኣይንምርምርን። ምእንታና ሰብ ዝኾነ ቃል ሓደ ኣካል ሓደ ባህሪ ከም ዝኾነ ኣይንኽሕድን። ከምኡውን ንዘረባ ናይቲ ስጋ ክርስቶስ ምትሓት እዩ ዝበለ ፈሪሳዊ ዮልያኖስ ኣይንቕበልን ኢና። ከመይ ንሱ እዚ ናይ ክርስቶስ ስጋ ፍጡር ኣይኮነን፣ ዘይሓምም እዩ፣ ዘይመውት እዩ። እዚ ስጋ እዚ ጎይታና ኢየሱስ ክርስቶስ ምትሓት እዩ ዝብል ዘረባ ምስ ዘረባ ናይ መናፍቕ ማኒ ሓደ እዩ። ንሱስ ንስጋ ክርስቶስ ከኽብር ክብል ነታ እትድሕን ናይ ክርስቶስ ሕማም ብፍጹም ናብ ምኽሓድ ኣብጽሓ። ከምኡውን ስጋ ብስልጣን እግዚኣብሔር ካብ ምድሪ ዝተፈጥረ እዩ። ካብ መሬት ፈጢሩ እውን ነባቢት ለባዊት ነፍሲ ኣሕደረሉ። ንሱ ካብ ባህሪኡ ኣይሓምምን ኣይመውትን እዩ በለ። ንሕና ግና እግዚኣብሔር ቃል ብስግኡ ይሓምም፣ ብመለኮቱ ግና ሕማም ሞት የብሉን ንብል። እቲ ሕማም ኮነ ሞት ምንም ዘይቀርቦ ንሱ ብባህርየ መለኮት ከመይ ኢሉ ክሓምም ክመውት ይኽእል? እንተኾነ ግና ኩሎም ሃዋርያት፣ ዓበይቲ ወንጌላውያን፣ መማህራን ምስጢራተ ቅድስት ቤተ ክርስቲያን ኩሎም ንሱ ጠመየ፣ ጸምአ፣ ብልቡ ሓዘነ፣ ተከዘ፣ መገዲ ብምኻድ ደኸመ፣ ደቀሰ፣ ብጽፍዒት ምውቃዕን ጥፍጣፍን ርኩሳት ኣይሁድ ምቕባልን ተዓገሰ። ብድሕሪ እዚ ምእንታና ኣብ መስቀል ተሰቒሉ ንሞት በጽሐ። ጎድኑ ብኲናት ተወግአ። ሓጢኣት ኣይገበረን፣ ኣብ ኣፉ ሓሶት እውን ኣይተረኽበን ብምባል ገሊጾም መሃሩና። እዞም መምሃራን ኣቦታትና በረኸቶም ምስ ኩልና ይኹን፣ ኣሜን። ምንተኑ ኣዐስየኪ ዕስየተ በእንተ ኩሉ ዘገበርኪ ሊተ ማርያም ሰናይት ዘታፈቅሪ ልደተ በሰ ትትዓቀቢ ዘዚአየ ኃጢአተ እምኢሀሎኩ አሐተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ወኮነ በአሐቲ ዕለት እንዘ የዐውድ ካህን ወየዐጥን ቤተ ክርስቲያን በጽሐ ኀበ ሥዕለ እግዝእትነ ማርያም ዘምስለ ፍቁር ወልዳ ወቀጸቦ መልአከ እግዚአብሔር ወይቤሎ ዕጥን ሥዕለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወሀባ ሰላመ ወኢትትጐጐእ። ወገብረ ከማሁ ወገሰሰ ዐምደ በእዴሁ እንዘ ይኤምኃ ለሥዕለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወአሰረ እዴሁ ለውእቱ ካህን ሀለወት እስከ ዮም ውስተ ውእቱ ዐምድ ዘሥዕለ እግዝእትነ ቅድስት ድንግል በክልኤ ማርያም። ወፈጸመ አባ ብንያሚ ቅዳሴ ቤተ ክርስቲያን። ገብረ በዓለ ኤጲፋንያ ወአንቅዐ ሎሙ እግዚአብሔር ማየ ወሰመይዎ ዮርዳኖስ ወተጠምቀ ሊቀ ጳጳሳት ወኩሉ ጉባኤ ወፈጺሞ ኩሉ ሥርዓተ ተመይጠ ኀበ እስክንድርያ ወለአከ ኀበ ንጉሥ ወዜነዎ ኩሎ ዘኮነ። ተፈሥሐ ዐቢየ ፍሥሐ ንጉሥኒ ወሰብአ መንግሥቱ። ወሰምዐት ኢላርያ ወለተ ዘይኑን ንጉሥ ጐየት እምአቡሃ ወበጽሐት ኀበ ደብረ አስቄጥስ ወመነኮሳት በህየ። ወአዘዘ ንጉሥ መኳንንተ ግብጽ ከመ የሀቡ ግብረ ለገዳመ አስቄጥስ ለመፍቅደ መነኮሳት ወለአብያተ መነኮሳት። ወፈጺሞ ዘንተ ተዝካረ ሠናየ አዕረፈ በሰላም ወቦአ ውስተ መንግሥተ ሰማያት በጸሎታ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኀ ኂሩትኪ ማርያም አድኅንነ አድኅንነ በተአምርኪ። ናዛዚትነ ማርያም። ኦ ማርያም። ኦ ማርያም። በጊዜ ጸሎት ወዕጣን ወበጊዜ ቁርባን ለናዝዞትነ ንዒ ውስተ ዝመካን። ወላዲተ እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንጽሕተ ቃለ ፈቲት እሙ በረከተ አፉኪ መዓዛ ከርቤ እስመ ለነዳይ ወለዘረከቦ ምንዳቤ ውስተ ከፈት ኢሳይያስ ይቤ። ስብሐት ለኪ ማርያም በእንቆ መላእክት ዘአርያም። ስብሐት ለኪ ማርያም በእንቆ ጻድቃን ዘገዳም። ስብሐት ለኪ ማርያም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ጣዕማ በረኸታ ናይ ኣዴና ቅድስት ድንግል ማርያም ምሳና ይሃሉ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ክፋእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ፣ ፍሥሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ ኢየሱስ ክርስቶስ ኅብስተ ሕይወት ኢየሱስ ክርስቶስ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳኦ ለጸባኢነ ይጽውዖ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ ቁርበተ ወይን ገቦሁ ዘአምልኮ ሥጋሁ ያግብአነ ቤተ መርዓሁ ውስተ ደብተራሁ አመ ይትጋብኡ ለምሳሕ ሥርግው አንሃራሁ። እጥባ ሥጋከ። ለላይ ገጽ ከንቅበነ ውስተ ለሱራፊ ለስእለትነ ደዮ ወለሕማም ሞትከ አምላካዊ ለቁስልና ተዮ። ለጥባ ሥጋከ ንጸግቦ ወለነቅዐ ደምከ ንሰርቦ ኢየሱስ ክርስቶስ ርጉዘ ገቦ። ኣይሁዳዊ ከሓዲ አሚነ ሥላሴ ከአልቦ ኢተወልደ እማርያም ዘይቤለ ከመ ቦ አህጉራተ ዓለም ለይሁብ ከመ ከልብ ርሂቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወእምድኅረ ዝንቱ ሖሩ ጴጥሮስ ወዮሐንስ ወረከብዎ ለውእቱ ብእሲ ዘአመሮሙ እግዚእነ ኢየሱስ ክርስቶስ ወነገርዎ ኵሎ ዘይቤሎሙ ወውእቱሂ አርአዮሙ ጽርሐ ወአስተዳለዉ ውስቴታ ኵሉ ዘይትፈቀድ ለበዓል ወአይሁድሰ ወሀቡ ህልያነ ለብዙኃን ሕዝብ እምሐራ ወይቤልዎሙ ለእመ ርኢክምዎ ለወልደ ማርያም በበዓል ንግሩነ ዜናሁ። እስመ ካህናት ወሊቃውንት ተጋብኡ ወተማከሩ ከመ ይቅትልዎ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ትመጽእ ለኰንኖ ምስለ ደመ ገቦ ይጋር አማኅፀንኩ ነፍስየ ውስተ እዴከ። ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአነ ተኰርዖትከ በበትር ወተሰይጦትከ ከመ ዕለታት ብሩር። ሃሌሉያ። በሣህለ ምሕረትከ ክርስቶስ አድኅነነ እምተሐጕሎ ሥጋ ወነፍስ። ስብሐት ለከ ኢየሱስ። አፈ ኵሉ ስብሐት ለከ ኢየሱስ። ሥጋ ወነፍስ። ስብሐት ለከ ኢየሱስ። ለዕሩቃን ልብ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ካብ ቅድስናኻ ቅድስና፣ ካብ ረድኤትካ ረድኤት ክፈለና። ከምዚ በዚ ዕለት እዚ ኣምላኽና እግሪ ሃዋርያት ዝሓጸብካ፣ ልቢ ኩልና ውሽጢ ኩልና ሓጺብካ ድማ ናትካ ግበረና። ካባኻ ዘርሕቐና ኩሉ ሕማቕ ነገር ካብ ውሽጥና ሓጺብካ ኣጽርየና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወይንእዋ ለነፍሰ ጻድቅ ወይኴንን ደመ ንጹሐ ወኮነኒ እግዚኣብሔር ጸወንየ። ንነፍሲ ጻድቕ ሓቢሮም ይወድቅዋ፣ ንንጹህ ደም ድማ ይኹንንዋ ኣለዉ። እግዚኣብሔር ግና በሪኽ መጸግዔይ፣ ኣምላኽ ድማ ከውሒ መዕቆብየይ እዩ። መዝሙር ዳዊት ምዕራፍ 94፣ 21፣ 22። ወይንእዋ ለነፍሰ ጻድቅ ወይኴንን ደመ ንጹሐ ወኮነኒ እግዚኣብሔር ጸወንየ። ወይንእዋ ለነፍሰ ጻድቅ ወይኴንን ደመ ንጹሐ ወኮነኒ እግዚኣብሔር ወይንእዋ ለነፍሰ ጻድቅ ወይኴንን ደመ ንጹሐ ወኮነኒ እግዚኣብሔር ጸወንየ። ወይንእዋ ለነፍሰ ጻድቅ ወይኴንን ደመ ንጹሐ ወኮነኒ እግዚኣብሔር ወይንእዋ ለነፍሰ ጻድቅ ወይኴንን ደመ ንጹሐ ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ በአማን ቅዱስ። ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኵሎ ጊዜ። ኵሉ ጊዜ ይምሓረና፣ ኵሉ ጊዜ ድማ ይቕረ ይበለልና፣ ብሕገ ወንጌል የቑመና፣ ቃሉ ሰሚዕና ንምግባር የብቅዓና፣ ብሕማማቱ ይበጀወና ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግሥት። ጽድቆ ዘአውፈየነ አፉይክከ ህየ ዲያቆን። ነስሑ እስመ ቀርበት መንግሥተ ሰማያት። ኣውሎጂዮስ ኦ ጐይታ፣ ካብ ወንጌል ማቴዎስ ዝንገር ቃል ባርኽ፣ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዕኡ ይኹን። ወንጌል ማቴዎስ ምዕራፍ 26 ካብ ቁጽሪ 17 ክሳብ 19። በታ ቀዳመይቲ በዓል ቅጫ እቶም ደቀ መዛሙርቲ ናብ ኢየሱስ ቀሪቦም፣ "ድራር ፋሲካ ክትበልዕሲ ኣበይ ከነዳልወልካ ትደሊ?" በልዎ። ንሱ ድማ፣ "ናብ ከተማ ኸይድኩም ንእገለ መምህር ግዜይ ቀሪቡ እዩ እሞ፣ ምስ ደቀ መዛሙርተይ ኣብ ቤትካ ከፋስግ እየ ይብል ኣሎ በልዎ" በሎም። እቶም ደቀ መዛሙርቲ ድማ ኢየሱስ ከም ዝኣዘዞም ገበሩ። ድራር ፋሲካ እውን ኣዳለዉ። ብወልዲ ዝኣምን ካብ ኦሪት፣ ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ድኅረ ወንጌል በ3 ሰዓተ መዓልት ዘሐሙስ ዘየኀብር ምስለ ትንቢት። ወሶበ ኮነ ጽባሕ ወይቤሎሙ ሙሴ ለሕዝብ እስመ አንትሙ አበስክሙ አበሳ ዐቢየ ወይእዜኒ አነ አዐርግ ኀበ እግዚአብሔር ለእመ ያስተስሪ ለክሙ ኃጢአተክሙ። ወገብአ ሙሴ ኀበ እግዚአብሔር ወአስተበቍዐ ወይቤ እግዚኦ እግዚእየ ናሁ አበሰ ዝንቱ ሕዝብ ኃጢአተ ዐቢየ ወገብሩ ሎሙ አምላከ እምወርቅ። ወይእዜኒ እስእለከ ከመ ትስረይ ሎሙ ኃጢአቶሙ ወለእመ ኢትሰሪ ሎሙ ደምስስ ስምየ እመጽሐፍ ዘጸሐፍካኒ። ወይቤሎ እግዚአብሔር ለሙሴ ቅድሜየ ሎቱ እደመስሶ እምነ መጽሐፍየ። ወይእዜኒ ተሰወጥ ምስለ ዝንቱ ሕዝብ ኀበ ዘእብለከ ናሁ መልአክየ ዘየሐውር ቅድሜከ በዕለተ ሐውጾትየ እኴንኖሙ በእንተ ኃጢአቶሙ። ወዘበጦሙ እግዚአብሔር ለሕዝብ በእንተ ዘአምለኩ ላህመ ዘገብረ ሎሙ አሮን። ወይቤሎሙ እግዚአብሔር ለሙሴ ወይቤሎ እግዚኣብሔር ለሙሴ ሑር እምዝየ አንተ ወሕዝብከ ዘአውጻእኮ እምድረ ግብጽ ኀበ ምድር ዘመሐልኩ ለአብርሃም ወለይስሐቅ ወለያዕቆብ ከመ አሀባሃ ለዘርኦሙ። ወናሁ እፌኑ መልአክየ ቅድሜከ ኀበ ምድር እንተ ታውሕዝ ሐሊበ ወመዓረ። ርእዩ ኦ አኀው ኀበ ፍቅረ ዝንቱ ዐቢይ ነቢይ ወአስተበቍዖቱ ኀበ እግዚኡ በእንተ መድኃኒተ ሕዝቡ ወኮነ አምሳለ ዛቲ ግብር ዘሀለወት ትኩን። እስመ እግዚእነ ኢየሱስ ክርስቶስ ሶበ ፈቀደ ነጺሐ ሕዝቡ በደም ሐመ አፍ ሀገር ወንንጻሕኬ ንሕነኒ ካዕበ ኀቤሁ አፍአ እምትዕይንት ጸዊረነ ጽዕለቶ። እስመ አልብነ ሀገር ዝየ ዘትነብር ወባሕቱ ንሴፎ መንግሥት ዘሀለወት ትምጻእ። ወላዕለ እዴሁ ናዕርግ መሥዋዕተ ኵሎ ጊዜ ኀበ እግዚአብሔር እንተ ይእቲ ፍሬ አረፋቲነ ዘተአኵቶ ለስሙ። ወንስአሎ ድኂነ እምአበሳቲነ ወዳኅፃቲነ። ክርስቶስ መድኃኒነ መጽአ ወሐመ ወበሕማማቲሁ አድኀነነ። ኣብዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻ እውን መላእ ዓለም ምእንቲ ክሕሎ ጐይታ እውን ካብ ኣፉ ክኽውሎም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጐይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብባሕሪ፣ ብምድሪ፣ ብኣፍላጋትን ብኻልእ መገድታትን ምእንቲ ዝገሹ ኣቦታትናን ኣሕዋትናን ጐይታ ብቕኑዕ መገዲ መሪሑ ብሰላምን ራህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ናይ ግራውትን ኣእዋምን ወይንታትን ፍርያትን ከምኡውን ኩሉ ዘፍሪ ተኽሊ ዘበለ ጐይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ኣብ ቅድሚ ኣመሓደርትን ፈረድትን ደያኑን ጐይታን ምሕረቱን ይቕረታኡን ምእንቲ ክህበና ልቦም እውን ብሕያውነቱ ከራህርሃልና ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ጳጳሳትን ኣቦታትና ኤጲስቆጶሳትን ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስትያን ዘዕረፉ ኩሎም ጐይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። እምነት ክርስትና ንምቕባል ዝሰናደዉ ኣሕዋትና ጐይታ ክባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ምእንቲ ሰላም ናይዛ ሓንቲ ቅድስትን ሃዋርያዊትን ኣብ ኩሉ እትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ምእንቲ ቅዱስ ርእሰ ሊቃነ ጳጳሳትና ኣባ እንጦንዮስ ነፍሶም ከዕርፉን ከምኡውን ምእንቲ ብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ጐይታ ህይወቶም ብምሕላው ኣብ መንበር ስብከቶም ከጽንዖም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ምእንቲ ሓድነት ማሕበርናን ናይ ኩሉ ማሕበር ክርስቲያን ሓድነትን ጐይታ ብሰላም ኣጽሊሉ ክሳዕ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጐይታ መባኦም ክቕበሎምን ክባርኸሎምን ኣብ ጽቡቕ ስርሓቶም ክጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦምን ምሕረቱ ከጸግዎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ንቁርባን ዝኸውን ስርናይን ዘቢብን ዕጣናትን መጻሕፍትን ካልእን ናይ ቤተ መቕደስ ኣቑሑት ዝሓልዩ ሰባት ኩሎም ጐይታ ዝበለጸ ዓስቢ ኣብ መንግስተ ሰማይ ክህቦም፣ ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃል። ንነፍሲ ወከፎም በብስሞም እናሰመና ክንዝክሮም ዝተለዋቡና ናይ ቤተ ክርስቲያን ሊቃውንቲ ኩሎም ዓበይትን ጐይታ ክባርኾምን ኣብ ቅድሚ ሹማምንትን መኳንንትን ሰበ ስልጣንን ፍቕርን ክብርን ክወሃቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃል። ብሕማም ስጋ ዝደኸሙ፣ ብሕማም ነፍሲ ዝተሸገሩ፣ ረዳኢ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጥን ኣብ ኩሉ ኩሎም ጽጉማትን ጐይታ ክርሕርሓሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃል። ኣብ ቤት ማእሰርቲ ዘለዉን ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንቲ እተታሕዙን ኩሎም ጐይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውጺኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃል። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጐይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃል። ናይዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳዕ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪቱን ከድሕን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃል። ኣብ ጸሎትና ክንዝክሮም ዘተሓሳሰቡና ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸኣ ይቕረታኡን ክህቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃል። ነዛ ሰሙን እዚኣ ብሰላም ከፈጽመና ካብ ሕሱም ተኸራኻርን ክፉእ መኻርን ኣድሒኑ ኸኣ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃል። ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልመናና እውን ተቐቢሉ ብርሃን ትንሳኤ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃል። ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልመናና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃል። ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልመናና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ። ወናልዕል ስሞ ክቡረ እስመ ውእቱ ገብረ መድኃኒተ በሣህሉ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 እምኖዲናየ፣ ኪርያላይሶን፣ ኪርያላይሶን፣ እምኖዲናይን፣ ኪርያላይሶን፣ ኪርያላይሶን፣ ታቦትናየ፣ ኪርያላይሶን፣ ኪርያላይሶን፣ ታቦትናይን፣ ኪርያላይሶን፣ ኪርያላይሶን፣ ማስያስናየ፣ ኪርያላይሶን፣ ኪርያላይሶን፣ ማስያስናይን፣ ኪርያላይሶን፣ ኪርያላይሶን፣ ኢየሱስናየ፣ ኪርያላይሶን፣ ኪርያላይሶን፣ ኢየሱስናይን፣ ኪርያላይሶን፣ ኪርያላይሶን፣ ክርስቶስናየ፣ ኪርያላይሶን፣ ጸጋ ፈንው ለነ እንበለ ንትጋህ ያኅድገነ ምግባረ ዘሥጋ። ስብሐት ለከ። ስብሐት ለከ ሥሉስ ቅዱስ ጠበበ ስድስቱ ዕለት አዳምሃ በሣልስ ሰዓት ዘፈጠርክሙ እንበለ ሞት። ስብሐት። ድኅረ ተፈጥሮቱ ለሰብእ ፈልቆ ዕለታት 40 እለ ታብዕሉ ወታነድዩ ሰብአ መጽሐፍ ከመ አይድዓ። ስብሐት ለክሙ። ሐዋርያተ ጽድቅ ሥላሴ በጊዜ ሰዓት 3 በልሳን 72 ሥላሴክሙ ዘትከሥቱ። ስብሐት ለጸላኤ ብርሃን ሰብአ ከመ ዘእኩይ ምግባሩ እንዘ ትሬእዩ ወተአምሩ ሥላሴ ዘትምህሩ። ስብሐት ለክሙ። ድኅረ ስብኮ ለአዕማቀ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ኄራነ። ስብሐት ለክሙ። ስብኮ ለአዕማቀ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ኄራን። ስብሐት ለክሙ። ስብኮ ለአዕማቀ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ኄራነ። ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ ኩሉ። ብዝኃዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስ ህሉው ዝኾነ ንኣምን። ካብ ብርሃን ተረኽበ ብርሃን፣ ካብ ሓቀኛ ኣምላኽ ተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ መለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብጀካ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ሓመመ። ኦ ሥሉስ ቅዱስ፣ ኣብ ወልድ መንፈስ ቅዱስ ፍቑራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብእምነትን ከም ዝረሓቡ ግበረልና። እምነት ቅድስት ሥላሴኻ እውን ክሳዕ መወዳእታ እስትንፋስ ፈጽመልና። ኦ ጐይታ ኢየሱስ ክርስቶስ፣ ንዝሓመሙ ህዝብኻ ኣብጽሓዮም፣ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም፣ ብሰላምን ብጥዕናን ነናብ ቦትኦም ምለሶም። ንፋሳት ሰማይን ዝናማትን ባርኽ። ኣሜን። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣሜን። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ኣሜን። ሰላምካ ኣጽንዓልና። ኣሜን። ኩሉ ግዜ ንዓና ሰናይ ነገር ክሓቱ ልቢ ጽኑዓት ሓያላት ዝኾኑ ምለስ። ኣሜን። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኣሜን። ኦ ኣምላኽና፣ ንነፍሲ ወከፍ በብስም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ኣሜን። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኣሜን። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመርየም ብመብራህትን መጋረጃ ብመጽሓፍ ብምግባባት ብኣቕሑ ቤተ መቅደስ ንዝሓልዩ ባርኽ። ኣሜን። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድመ ፍሬ መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ተጨነቐ ሰብነት ኩላ ሓጉስ። ኣሜን። ብጽኑዕ ማእሰርቲ እተኣስሩን ኣብ ስደትን ኣብ ምርኮን ዘለዉን ብመንፈስ ብመሪር መግዛእትን ተታሕዙን፣ ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም፣ ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ ንዘለኣለም ኣለም። ሓልዎምን ኣዕብዮምን። 12 ኣቡነ ዘበሰማያት፣ 41 ኪርያላይሶን ንበል። ዕለት ዓርቢ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ኦ ማርያም ድንግል ወላዲተ ኣምላኽ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ምኽንያቱ ብዘይ ገለ ርኽሰት ጸሓይ ጽድቂ ጐይታ ካባኺ ተወሊዱልና እዩ። ፈጣሪና ስለ ዝኾነ ከኣ ኣብ ትሕቲ ክንፊ ረድኤቱ ኣቕሪቡና እዩ። ቅድስቲ ድንግል ለምንልና። ኦ እግዝእትነ ማርያም ወላዲት ኣምላኽ፣ ንስኺ ኣደ ብርሃን ስለ ዝኾንኪ፣ ንዓኺ ንበይንኺ ብውዳሴን ብምስጋናን ነዕብየክን ነኽብረክን ኣለና። ንስኺ ካብ ሰማይ እትዓብዪ፣ ካብ ምድሪ እውን እትኸብሪ ብርኽቲ ኣደ ኢኺ። ከምኡ እውን ልዕሊ ኩሉ ሕልና ኢኺ። ንዓኺ ዝመሳሰል ብዛዕባ ዕቤትክን ክብርኽን ከዘንቱ ዝኽእል መን እዩ? ኦ ማርያም፣ መላእኽቲ የኽብሩኺ፣ ሱራፌል ከኣ ይውድሱኺ። እቲ ካብ ኣብ ልዕሊ ሱራፌልን ኪሩቤልን ዝነብር ጐይታ መጺኡ ኣብ ከርስኺ ሓዲሩ እዩ። ንሱ መፍቀር ሰብ ስለ ዝኾነ ናብኡ ኣቕሪቡና፣ ናትና ሞት ሓጢኣት ካብ ኣብ ነፍሱ ጽዒኑ ናቱ ህይወት ሃበና። ስለዚ ክብርን ምስጋናን ናቱ እዩ እሞ፣ ቅድስቲ ድንግል ለምንልና። ኦ ማርያም፣ ንስኺ ብርኽቲ ኢኺ፣ ፍረ ከርስኺ ከኣ ብሩኽ እዩ። ኦ ድንግል ወላዲተ ኣምላኽ፣ ሓበን መመክሒት ናይ ደናግል፣ እቲ ቅድሚ ዓለም ዝነበረ ኣባኺ ሓደረ። ዘመኑ ዘይቁጸር ኣምላኽ ካባኺ ተወልደ፣ ስጋና ተዋሃደ፣ ቅዱስ መንፈሱ ኸኣ ሃበና፣ ብብዝሒ ምሕረቱ ኸኣ ምስኡ ማዕረ ገበረና። ኦ ማርያም፣ ንስኺ ካብተን ብዙሕ ክብርን ጸጋን ዝተዋህበን ብዙሓት ኣንስቲ ትበልጺ። ኣንቲ ወላዲተ ኣምላኽ መንፈሳዊ ሃገር፣ ልዑል እግዚኣብሔር ኣባኺ ሓደረ። ኣብ ልዕሊ ሱራፌልን ኣብ ልዕሊ ኪሩቤልን ሱራፌልን ዝቕመጥ ጐይታ ኣብ ሕቝፎኺ ሓቝፍክዮ። እቲ ንዅሉ ፍጥረት ብብዙሕ ምሕረቱ ዝምግብ ኣምላኽ ኣጥባትኪ ሒዙ ጸባ ኣጥበወ። ንሱ ኣምላኽናን ናይ ኵሉ መድሓኒን እዩ፣ ንዘለኣለም ከኣ ሓላዊናን እዩ። ንሱ ዝፈጠረና ክንሰግደሉን ከነመስግኖን እዩ እሞ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ናይ ጥዑም ሽታ መቐመጢት፣ መፈልፈሊት ማይ ህያዊት እያ። ፍረ ከርሳ ንኹሉ ዓለም ኣድሓነ፣ ካባና ኸኣ መርገም ኣጥፍኣትና። ብመስቀሉን ብቅድስቲ ተንሲኡን ኣብ ማእከልና ሰላም ገበረ። ንኣዳም ድማ ከም ሓድሽ ናብ ገነት መለሰ። ስለዚ ድማ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ንጽህትን እምንትን ወላዲት ኣምላኽ እያ። ንደቂ ሰብ ለማኒት ምሕረት፣ ሓጢኣትና ይቕረ ክብለልና ናብ ክርስቶስ ወድኺ ቅድስቲ ድንግል ለምንልና። ድንግል ማርያም ኣብ ቤት መቕደስ ኮይና ብዘይካ እቲ ብኽብሪ "ኦ ቅድስቲ ድንግል ሰላም ንዓኺ ይኹን" እናበለ ዘበሰረኒ መልኣኽ እንተዘይኮይኑ ካልእ ዋላ ሓንቲ ዝፈልጦ ከም ዘይብለይ እግዚኣብሔር ይፈልጥ እዩ እናበለት ጨርሐት። ዘይጽወር ጾርኪ፣ ዘይውሰን ወሰንኪ፣ ነቲ ዋላ ሓደ እኳ ክውስኖ ዘይክእል ኣምላኽ። በዚ ምኽንያት እዚ ኦ ምልእተ ጸጋ፣ ብብዙሕ ክብሪ ውዳሴኺ ይበዝሕ። ንስኺ ንቃል ኣብ መሕደሪ ኮይንኪ ኢኺ። ንስኺ ምእማንን ህዝበ ክርስትያን እትእክቢ መጋረጃ ኢኺ። ንስሉስ ቅዱስ ስግደት እተስተምህርሎም ኢኺ። እታ ሙሴ ዝረኣያ ዓንዲ ሓዊ ዝተሸከምኪ ንስኺ ኢኺ። እታ ዓንዲ ሓዊ ዝተባህለ ድማ ወዲ እግዚኣብሔር ኢየሱስ ክርስቶስ መጺኡ ኣብ ከርስኺ ዝሓደረ እዩ። ንፈጣሪ ሰማያትን ምድርን ታቦት መሕደሪት ኮይንኪ። ኣብ ከርስኺ 9 ወርሒ ተሸኪምክዮ። ንስኺ ነቲ ሰማያትን ምድርን ዘይክእልዎ ንምውሳኑ እምንቲ ኮይንኪ፣ ካብ ምድሪ ናብ ሰማይ መደያይቦ መሰላል ኮይንኪ። ብርሃንኪ ካብ ብርሃን ጸሓይ ይበልጽ። ንስኺ እቶም ቅዱሳን ሰባት ብሓጎስ ብደስታ ዝረኣይዎ ብሩህ ኮኾብ ካባኺ ዝወጸ ምብራቕ ኢኺ። ኣብ ሔዋን ብሕማምን ብጻዕርን ክትወልድ ፈሪዱ ዝነበረ፣ ንስኺ ማርያም ግና ኦ ምልእተ ጸጋ ተሓጎሲ ዝብል ቃል ሰማዕኪ። በዚ ቃል እዚ ኸኣ ናይ ኩሉ ፍጥረት ገዛኢ ዝኾነ ንጉስ ወለድክልና። መሓርን መፍቀር ሰብን ስለ ዝኾነ ኸኣ መጺኡ ኣድሓነና። ምእንቲ እዚ ከም ገብርኤል መልኣኽ ኮይንናን ማርያም ብርኽቲ ኢኺ፣ ፍረ ከርስኹም ብሩኽ እዩ እናበልና ንውድሰኪ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ተሓጐሲ ደስ ይበልኪ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዕለተ ቀዳመይቲ ሰንበት ዝጽለ ናይ ኣዴና ቅድስቲ ድንግል ማርያም ወላዲት ኣምላኽ ምስጋና። ንጽሕትን ብርኽትን ብኹሉ ቅድስትን ዝኾነት ድንግል ማርያም ንጐይታ ኣብ ግናዕ ኣእዳዋ ዝሓቖፈቶ፣ ኩሎም ፍጥረታት ከኣ ምስኣ ይሕጎሱ። ብዓብዪ ድምጺ ቅድስቲ ድንግል ለምንልና እናበሉ ይልምኑኺ እዮም። ኦ ቅድስቲ ድንግል ለምንልና። ኦ ቅድስቲ ድንግል ለምንልና። ኦ ምልእተ ጸጋ ደስ ይበልኪ። ካብ እግዚኣብሔር ሞገስ ረኺብኪ ደስ ይበልኪ። እግዚኣብሔር ምሳኺ እዩ እሞ ደስ ይበልኪ። ኦ ግርምትን ድንግል ዕቤትኪ ዕጹብ እዩ እናበልና ነመስግን። ምስ ቅዱስ ገብርኤል መልኣኽ ኮይንና ፍስሃ ነቕርበልኪ። ካብ ከርስኺ ዝተረኽበ ፍረ ኸኣ ንመድሓኒት ወገንና ስለ ዝኾነ ናብ እግዚኣብሔር ኣቦ ኣቕርብና እዩ እሞ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ርኽሰት ዘይብሉ ንጹህ ቤት ከብካብ ስለ እትመስሊ፣ መንፈስ ቅዱስ ኣባኺ ሓደረ፣ ሓይሊ ልዑልውን ኣጽለለኪ። ኦ ማርያም፣ ብሓቂ ንዘለኣለም ዝነብር ቃል ወልደ ኣብ፣ ወልደ ኩልና፣ ንሱ ድማ መጺኡ ካብ ሓጢኣት ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ወላዲተ ኣምላኽ፣ ኣብ ልዕሌኺ ምድሪ ዘላ ካልኣይቲ ሰማይ። ንስኺ ካብ ዘርኢ ዳዊት። ንስኺ ካብ ዘርኢ ዳዊት ዝተረኸብኪ ዘመድ ኢኺ። ብስጋ ኸኣ መድሓኒና ኢየሱስ ክርስቶስ ወለድክልና። ንሱ ቅድሚ ዓለም ዝነበረ ሓደ በይኑ ናይ ኣብ ቃል እዩ። ስልጣኑ ሰዊሩ ካባኺ መልክዕ ባርያ ወሰደ። ስለዚ ቅድስቲ ድንግል ለምንልና። ቅድስቲ ድንግል ለምንልና። Thou art the second heaven over the earth, O spotless God-bearer. From thee hath risen upon the Sun of Righteousness, and thou didst bring him forth, according to the prophecy of the prophets, without seed and without defilement. Rejoice thou, ቅድስቲ ድንግል ለምንልና። ቅድስቲ ድንግል ለምንልና። Thou art that tabernacle which was called Holy of the Holies, wherein was the ark which was covered on all sides with plates of gold, and had therein the table of the covenant and the pot of gold of the hidden manna. That is to say, the Son of God, he came and dwelt with Mary the Virgin without blemish. He was incarnate of her, and she was brought forth in the world, the King of glory. He came and delivered us. The garden shall rejoice for the Lamb that is endowed with reason. The Son of the Father who dwelleth forever hath come and delivered us from sin. Rejoice thou, ቅድስቲ ድንግል ለምንልና። ቅድስቲ ድንግል ለምንልና። Thou art called the mother of Christ, the King, after thou didst bring him forth, thou didst continue in thy spotless virginity through a marvelous mystery. Thou didst bring forth Emmanuel, and because of this thou didst ለምንልና። እግዚኣብሔር ኣብ ልዕሊ ተቐሚጡ ከሎ ያዕቆብ ዝረኣያ መሰላል ንስኺ ኢኺ። ብኹሉ ክፍለጥ ወይ ክምርመር ዘይከኣል ኣምላኽ ኣብ ከርስኺ ብድንግልና ጺርክዮ ኢኺ። ስለዚ ምእንቲ ድሕነትና ክብል ካባኺ ንዝተወልደ ጎይታና ኢየሱስ ክርስቶስ ማለዲት ኮንክና ኢኺ። ኦ ቅድስት ድንግል ለምንልና። ቅድስት ድንግል ለምንልና። Behold, the Lord came forth from thee, O blessed lady, thou undefiled bride chamber, to save the whole world, which he had created in his abundant compassion and mercy. We glorify him and we praise him, for he is the beneficent one, the lover of men. Rejoice thou. ቅድስት ድንግል ለምንልና። ምልእተ ጸጋ፣ ርኽሰት ዘይብልኪ ድንግል ተሓጐሲ፣ ደስ ይበልኪ። ክብሪ ኩሉ ዓለም ዝኾንኪ ንጽህቲ ብርሌ፣ ዘይትጠፍእ ብርሃን፣ ዘይትፈርስ መቕደስ፣ ዘይትቐንን በትሪ ሃይማኖት፣ ምርኩስ ቅዱሳን ኢኺ። ናብቲ መድሓኒና ዝኾነ ህያው ወድኺ ለምንልና፣ ምእንቲ ምሕረትናን ይቕረ ክብለልናን ሓጢኣትና እውን ክሰርየልና። ቅድስት ድንግል ለምንልና። ቅድስት ድንግል ለምንልና። ኣዴና ቅድስት ድንግል ማርያም፣ ከምቶም ቅድሚ ሕጂ ናብ ወድኺ ዘማለድክሎም ንዓና ድማ ኣማልድልና። ጾምና፣ ጸሎትና፣ ስግዳድና፣ ኩሉ ኣምላኽና እስኻ እትሪኦ፣ እስኻ እትቕበሎ ግበረልና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ከምዚ ሎሚ እግሪ ሃዋርያት ዝሓጸብካ፣ ልቢ ኩልና፣ ውሽጢ ኩልና ሓጺብካ ኣጽሪኻ ድማ ናትካ ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ንፍትውቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሉያ። ሃሌሉያ። ሃሌሉያ። ስምዕዎ ለእግዚእነ። ኩልክሙ ኣብያተ ክርስቲያናት። ኩልክሙ ኣብያተ ክርስቲያናት። ከመ ዘአክበሮሙ ለኦሪት ወለነቢያት። ከመ ዘአክበሮሙ ለኦሪት ወለነቢያት። በወንጌለ መንግሥት። በወንጌለ መንግሥት። እንዘ ይብል ክርስቶስ። እንዘ ይብል ክርስቶስ። ወልደ ዳዊት። ወልደ ዳዊት። ኢይምሰልክሙ። ኢይምሰልክሙ። ዘመጻእኩ እስዐሮሙ። ዘመጻእኩ እስዐሮሙ። ለኦሪት ወለነቢያት። ለኦሪት ወለነቢያት። ከመ እንስቶሙ። ከመ እንስቶሙ። አላ። አላ። ዳእሙ። ዳእሙ። ዘእንበለ ከመ ፈጽሞሙ። ዘእንበለ ከመ ፈጽሞሙ። ይቤ። ይቤ። እግዚእ። እግዚእ። በወንጌለ ሰላሙ። በወንጌለ ሰላሙ። አማኑኤል ስሙ ማርያም እሙ። አማኑኤል ስሙ ማርያም እሙ። ሃሌ ሉያ፣ ሃሌ ሉያ፣ ሃሌ ሉያ። ስምዕዎኬ ለእግዚእነ ኩልክሙ አብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት። ኢይምሰልክሙ ዘመጻእኩ እሣዕሮሙ ለኦሪት ወለነቢያት ወኢከመ እንስቶሙ አላ ዳእሙ ዘእንበለ ከመ ፈጽሞ ይቤ እግዚእ በወንጌለ ሰላሙ አማኑኤል ስሙ ማርያም እሙ። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ። ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እስመ ኮንከኒ ረዳኢ። እስመ ኮንከኒ ረዳኢ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ ወባልሐነ እምኵሉ እኩይ እምኵሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእየ ወጸወንየ ውእቱ እግዚእየ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል በአኰቴት እብል በአኰቴት አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ ከመ በሰማይ ከማሁ በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት። አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ዓለም። ኃይልየ ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል በአኰቴት እብል በአኰቴት አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወትእዛዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ። ዘለለ ዕለትነ ሀበነ። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት እዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ። ዘለለ ዕለትነ ሀበነ። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ። አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ ዘበሰማያት ይትቀደስ ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት እስከ ለዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። መካከል ወስብሐት ወዕዘዝ እስከ ለዓለም። ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወዕዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወዕዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወዕዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወዕዘዝ እስከ ለዓለም። ለዕዘዙ ይደሉ ክብር ወስብሐት ወዕዘዝ እስከ ለዓለም። ለዕዘዙ ይደሉ ክብር ወስብሐት ወዕዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ዓለም። ለሥልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወዕዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወዕዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም። ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወዕዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወዕዘዝ እስከ ለዓለም። ለዕዘዙ ይደሉ ክብር ወስብሐት ወዕዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ዓለም። ለምኵናኑ ይደሉ ክብር ወስብሐት ወዕዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ይደሉ ኃይል ወለከ ይደሉ አኮቴት፣ ለከ ይደሉ አኮቴት ኢየሱስ ክርስቶስ። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ናይ ትንቢት ኤርምያስ ምዕራፍ 7 ካብ ፍቕዲ 2 ክሳብ 15። ነቢይ ኤርምያስ ዝተነበዮ ትንቢት በረኸቱ ምስ ኩልና ይኹን ንዘለኣለም ኣሜን። ኣብ ደገ ቤት ደው በል እሞ ኣብኡ ኾይንካ እዚ ቃል እዚ ስበኽ በል እውን፣ ኣቱም ንእግዚኣብሔር ክትሰግዱ በዘን ደጌታት እዚኣተን እትኣትዉ ሰብ ይሁዳ ኩላትኩም ቃል እግዚኣብሔር ስምዑ። እግዚኣብሔር ጐይታ ሰራዊት ኣምላኽ እስራኤል ከምዚ ይብል ኣሎ፣ መገድኹምን ግብርኹምን ኣጸብቑ፣ ኣነ ኸኣ ኣብዚ ስፍራ እዚ ከንብረኩም እየ። መቕደስ እግዚኣብሔር፣ መቕደስ እግዚኣብሔር፣ መቕደስ እግዚኣብሔር እዚ እዩ ኢልኩም ኣብ ቃላት ሓሶት ኣይትወከሉ። መገድኹምን ግብርኹምን ብሓቂ እንተ ፈረድኩም፣ ንጓናን ንዘኽታምን መበለትን እንተ ዘየጨነቕኩም፣ ኣብዚ ስፍራ እዚ ንጹህ ደም እንተ ዘየፍሰስኩም፣ ደድሕሪ ካልኦት ኣማልኽቲ ኸኣ ንጉድኣትኩም እንተ ዘይሰዓብኩምሲ፣ ሽዑ ኣነ ኣብዛ ነቦታትኩም ንዘለኣለም ኣለም ዝሃብክዋ ምድሪ ኣብዛ ስፍራ እዚኣ ከንብረኩም እየ። እንሆ፣ ንስኻትኩም ኣብ ዘይጠቅም ቃላት ሓሶት ትውከሉ ኣለኹም። ኣየ፣ ንስኻትኩም ትሰርቁ፣ ትቐትሉ፣ ትዝምዉ፣ ብሓሶት ትምሕሉ፣ ንበዓል ትዓጥኑ፣ ንዘይትፈልጥዎም ካልኦት ኣማልኽቲ እውን ትስዕቡ። ናብዚ መጺእኹም ከኣ ኣብዛ ብስመይ እተሰምየት ቤት ኣብ ቅድመይ ቄምኩም ኩሉ እዚ ፍንፉን ግብሪ እዚ ምእንቲ ክትገብሩ ድሑናት ኢና ትብሉ ኣለኹም። እዛ ብስመይ እተሰምየት ቤት ዶ ኣብ ቅድሚ ዓይንኹም በዓቲ ጓሓሉት ኮነት? እንሆ፣ ኣነ ባዕለይ ርእየዮ እየ፣ ይብል እግዚኣብሄር። እምበኣርሲ፣ ናብታ ቅድም ስመይ ዘሕደርኩላ ስፍራ ናብ ሲሎ ኪዱ እሞ፣ ብሰሪ እከይ ህዝበይ እስራኤል ከመይ ከም ዝገበርክዋ ጠምቱ። እግዚኣብሄር ከምዚ ይብል ኣሎ፣ ሕጂ ኸኣ እዚ ኹሉ ግብርታት እዚ ጌርኩምስ፣ ኣንጊሀ ተንሲኤ ነጊረኩም፣ ተዛሪበኩም ኣይሰማዕኩምንን፣ እናጸዋዕኩኹም ድማ ኣይመለስኩምን ኢኹም እሞ፣ ስለዚ ኣነ ነዛ ብስመይ እተሰምየት ንስኻትኩምን እትውከልዋ ዘለኹም ቤት፣ ንኣኻትኩምን ነቦታትኩምን ዝሃብክዋ ስፍራ፣ ከምቲ ኣብ ሲሎ ዝገበርክዎ ኽገብራ እየ። ከምቲ ንኹሎም ኣሕዋትኩም፣ ንኹሎም ዘርኢ ኤፍሬም ዝደርበኽዎም፣ ካብ ቅድመይ ክድርብየኩም እየ፣ ይብል እግዚኣብሄር። ትንቢት ነቢይ ሕዝቅኤል። ነቢይ ሕዝቅኤል ዝተነበዮ ትንቢት በረኸቱ ምስ ኩልና ንዘለኣለም ይኹን። ምዕራፍ 20 ካብ 39 ክሳብ 44። ኣቱም ቤት እስራኤል፣ እግዚኣብሄር ኣምላኽ ከምዚ ይብል ኣሎ፣ ምስማዕ ካብ ኣበኹምሲ ኪዱ፣ ነፍሲ ወከፍኩም ንጣዖታትኩም ኣምልኹ። ድሕርዚ ግና ንቅዱስ ስመይ ብመባእኩምን ብጣዖትኩምን ኣይከተርክስዎን ኢኹም። ኣብቲ ቅዱስ ከረነይ፣ ኣብቲ በሪኽ ከረን እስራኤል፣ ቤት እስራኤል ዘበሉ ኹሎም ኣብታ ሃገር ከምልኹኒ እዮም። ኣብኡ ተሓጒሰ ክቕበሎም እየ። ኣብኡ እውን ንመስዋእትኹምን ነቲ ነገርኩም ክደልዮ እየ፣ ይብል እግዚኣብሄር ኣምላኽ። ካብ ህዝብታት ምስ ኣውጻእኩኹም፣ ካብቲ ፋሕ ኢልኩምዎ ዝነበርኩም ሃገራት ድማ ምስ ኣከብኩኹም፣ ከም ምኡዝ ሽታ ብኣኻትኩም ባህ ክብል፣ ኣብ ቅድሚ ዓይኒ እቶም ህዝብታት ከኣ ብኣኻትኩም ክቕደስ እየ። ንስኻትኩም እውን ናብ ሃገር እስራኤል፣ ናብቲ ነቦታትኩም ክህቦም እየ ኢለ ኢደይ ዘልዓልኩሉ ሃገር ምስ ኣእተኹኹም፣ እግዚኣብሄር ምዃነይ ክትፈልጡ ኢኹም። ኣብኡ ኸኣ ንመገድታትኩምን ነቲ ዝረኸስኩምሉ ግብርኹምን ክትዝክሩ ኢኹም። በቲ ዝገበርኩምዎ ዘበለ ኹሉ እከይ ድማ ነፍስኹም ከስካሕክሕ እዩ። ኣቱም ቤት እስራኤል፣ ከምቲ እኩይ መገድኹምን ከምቲ ብልሽዊ ግብርኹምን ዘይኮነስ፣ ምእንቲ ስመይ ኢለ ምስ ገበርኩልኩም፣ ሽዑ ኣነ እግዚኣብሄር ምዃነይ ክትፈልጡ ኢኹም፣ ይብል እግዚኣብሄር ኣምላኽ። ትንቢት ሚክያስ ምዕራፍ 2 ካብ ቁጽሪ 7 ክሳብ ፍጻሜ፣ ምዕራፍ 3 ካብ 1 ክሳብ 8። ነቢይ ሚክያስ ዝተነበዮ ትንቢት በረኸቱ ምስ ኩልና ንዘለኣለም ይኹን፣ ኣሜን። ኣታ ቤት ያዕቆብ እትበሃል፣ መንፈስ እግዚኣብሄር ዶ ሓጺር እዩ? ግብሩኸ እዚ ድዩ? እቲ ብቕንዕና ዝኸይድሲ ቃላተይዶ ሰናይ ኣይኮነን? ህዝበይ ግና ካብ ቁሩብ ግዜ ጀሚሩ ከም ጸላኢ ተላዕለ። ነቶም ጸረ ውግእ ዝኾኑ ሃዲኦም ዝሓልፉስ፣ ባርነሶም ካብ ላዕሊ ቀሚሾም ትገፉ። ነንስቲ ህዝበይ ካብ ኣባይቲ ደስታአን ትሰጉወን። ካብ ደቀይ ክብረተይ ንሓዋሩ ትወስዱ። ብሰሪ እቲ ሕሱም ጥፍኣት ዘጥፍእ ርኽሰት፣ እዚ ስፍራ ዕረፍትኹም ኣይኮነን እሞ፣ ተንስኡ፣ ኪዱ። ኣነ ብዛዕባ ወይንን ብርቱዕ መስተን ክንበየልካ ኢሉ ደድሕሪ ንፋስ ዝስዕብን ሓሶት ዝዛረብን እንተሎ፣ ንሱ ነዚ ህዝቢ እዚ ነቢይ ይኸውን። ዎ ያዕቆብ፣ ኣነ ክእክበካ፣ ኩልንትናኻ ክእክብ፣ ነቲ ተረፍ እስራኤል ብርግጽ ክእክቦ እየ። ከምተን ኣባጊዕ ቦጽራ ኣብ መጓሰይኣ ከም ዘላ መጓሰ ብሓባር ከምጽኦ እየ። ካብ ብዝሒ ሰብ እተላዕለ ብርቱዕ ወኻዕታ ክኸውን እዩ። እቲ ጠሓሲ ኣብ ቅድሚኦም ይድይብ፣ ንሳቶም ይጥሕስሱ። ናብታ ደገ ኸኣ ይሓልፍ፣ ብእኡ እውን ይወጹ። ንጉሶም ቀቅድሚኦም ይሓልፍ፣ እግዚኣብሔር ከኣ ኣብ ርእሶም ይኸውን። ኣነ በልኩ፣ ኣቱም ኣሕሉቕ ያዕቆብን መሳፍንቲ ቤት እስራኤል፣ ስምዑ ኾታ፣ ፍርዲ ምፍላጥሲ ኣባኻትኩም ዶ ኣይኮነን? ሰናይ እትጸልኡ፣ እከይ ከኣ እትፈትዉ፣ ቆርበቶም እትቐልጥዎም፣ ስጋኦም ከኣ ኣዕጽምቶም እተዋርዱ፣ ስጋ ህዝበይ ድማ እትበልዑ፣ ቆርበቶም እትቐልጥዎም፣ ዓጻጽምቶም እትሰብሩ፣ ከምቲ ኣብ ቁራዕ ናብ ድስቲ ዝኣቱ ስጋ እትቖራርጽዎ ኢኹም። ሽዑ ናብ እግዚኣብሔር ከእውዩ እዮም፣ ንሱ ግና ኣይክመልሰሎምን። በቲ ግዜ እቲ ከምቲ ዝገብርዎ ክፉእ ግብሮም ገጹ ካብኦም ክሓብእ እዩ። እግዚኣብሔር ብዛዕባቶም ንህዝበይ ዘስሕቱ፣ በስናኖም ዝነኽሱ፣ ሰላም ዝእውጁ፣ ነቲ ናብ ኣፎም ገለ ዘይሂቦም ድማ ውግእ ዘዳልውሉ ነቢያት ከምዚ ይብል ኣሎ። ስለዚ ኣብ ክንዲ ራእይስ ለይቲ፣ ኣብ ክንዲ ጥንቆላ ኸኣ ጸልማት ክኾነኩም እዩ። ጸሓይ ኣብ ልዕሊ ነቢያት ትዓርብ፣ መዓልቲ ድማ ትጽልምቶም። እቶም ራእይ ዝርእዩ ክንውሩ፣ እቶም ጠንቆልቲ ኸኣ ክሓንኩ እዮም። ካብ ኣምላኽ ምላሽ የልቦን እሞ፣ ኩላቶም ጭሕሞም ክኸድኑ እዮም። ኣነ ግና ንያዕቆብ በደሉ፣ ንእስራኤል ከኣ ሓጢኣቱ ክነግሮስ፣ ብመንፈስ እግዚኣብሔር ሓይልን ፍርድን ትብዓትን መሊአ ኣለኹ። ሶፍያስ ምዕራፍ 1 ክሳብ 7። ኤፍሬም፣ ነቢይ ሶፊንያስ ዝተነበዮ ትንቢት፣ በረኸቱ ምስ ኩልና ንዘለኣለም ይኹን፣ ኣሜን። መዓልቲ እግዚኣብሔር ቀረባ እያ። እግዚኣብሔር መስዋእቲ ሕሩይ ኣዳልዩ፣ ነቶም ዕዱማት ከኣ ቀዲስዎም እዩ እሞ፣ ኣብ ቅድሚ እግዚኣብሔር ኣምላኽ ስቕ በሉ። ክኸውን ድማ እዩ፣ በታ መዓልቲ ሕሩድ እግዚኣብሔር፣ ኣነ ነቶም መሳፍንቲ ደቂ ንጉስን ነቶም ኪዳን ጓኖት ዝኽደኑን ክቐጽዖም እየ። በታ መዓልቲ እቲኣ ኣነ ነታ ልደት ዝዘርዋ፣ ነቶም ንቤት ጐይታ ብዓመጽን ብጥበራን ዝመልእዋ ኵላቶም ክቐጽዖም እየ። እግዚኣብሔር ከምዚ ይብል ኣሎ፣ በታ መዓልቲ እቲኣ ደሃይ ጭድርታ ካብ ደገ ዓሳ፣ ኣውያት ከኣ ካብቲ ካልኣይ ደገ፣ ካብ ኵርባታት ድማ ዓቢ ምስምባር ክስማዕ እዩ። ኵሉ ህዝቢ ኸነኣን ጠፊኡ፣ እቶም ብሩር እተሰከሙ ኵላቶም ጸኒቶም እዮም እሞ፣ ኣቱም ኣብ መኽቴሽ እትብሉ ብኸዩ። በቲ ዘመን እቲ ክኸውን እዩ፣ ኣነ ንኢየሩሳሌም መብራህቲ ክጕርጕራ እየ፣ ነቶም ኣብ ሓተላኦም እተቐመጡን ብልቦም፣ እግዚኣብሔርሲ ጽቡቕ ኣይግበር፣ ክፉእ እውን ኣይግበር ዝብሉን ሰባት ክቕጽዑ እዮም። ገንዘቦም ክዝመት፣ ኣባይቶም ክባድም እዩ። ኣባይቲ ክሰርሑ ግናኸ ኣይክነብርዎን፣ ኣታኽልቲ ወይኒ ክተኽሉ፣ ወይኑ ግና ኣይክሰትዩን እዮም። እታ ዓባይ መዓልቲ እግዚኣብሔር፣ ድምጺ መዓልቲ እግዚኣብሔር ቀሪባ፣ ቀሪባ እያ፣ ኣዝያ ኸኣ ትቕልጥፍ ኣላ። ሽዑ እቲ ጅግና ኣምሪሩ የእዊ። እታ መዓልቲ እቲኣ መዓልቲ ቁጥዐ፣ መዓልቲ ጸበባን መከራን፣ መዓልቲ ምዕናውን ምብዳምን፣ መዓልቲ ጸልማትን ጣቓን፣ መዓልቲ ደበናን ግና ዝበለ ጸልማትን እያ። ነተን ዕሩዳት ከተማታት፣ በረኽቲ ግንብታት፣ መዓልቲ መለኸትን ኣውያትን እያ። እቶም ሰብ እግዚኣብሔር ስለ ዝበደሉ ከጽብበሎም እየ፣ ከም ዕዉራት ድማ ክመላለሱ እዮም። ደሞም ከም ሓመድ ክኸውን እዩ፣ ስግኦም ከኣ ከም ጓሓፍ። ነቶም ኣብታ ሃገር ዝነብሩ ኵላቶም ብድንገት ጥራሽ ከጥፍኦም እየ፣ ከጥፍኦም እዩ እሞ፣ በታ መዓልቲ ቁጥዐ እግዚኣብሔር ብሩሮም ወይስ ወርቆም ኣይከድሕኖምን እዩ። ግናኸ ኵላ እታ ሃገር ብሓቂ ቅንኣቱ ክትወሓጥ እያ። ኣቱም ዘይትሓፍሩ ህዝቢ፣ እቲ ትእዛዝ ከይመለሰ፣ ከይወለደ፣ እታ መዓልቲ ከም ቡቕቡቕ ከይሓለፈት፣ እቲ ርሱን ቁጥዐ እግዚኣብሔር ከይወርደኩም፣ እታ መዓልቲ ቁጥዐ እግዚኣብሔር ከይወረደትኩም ተኣከቡ፣ ተኣከቡ። ኣቱም ፍርዱ እትገብሩ ትሑታት ምድሪ ኵላትኩም እግዚኣብሔር ድለይዎ። ምናልባት በታ መዓልቲ ቁጥዐ እግዚኣብሔር እንተ ተሓባቢርኩምሲ፣ ጽድቂ ድለዩ፣ ትሕትና ድለዩ። መጽሓፈ ሲራክ ምዕራፍ 12 ቁጽሪ 13 ስጋዕ መፈጸምታ። ሲራክ 13 ቀዳመይቲ። ጥበበኛ ሲራክ ጸሓፈ፣ በረኸቱ ምስ ኵላህና ንዘለኣለም ይኹን ኣሜን። ዓዚም ገይሩ ምስ ተመን ዝጻወት ወይ ምስ ሕሙማት ኣራዊት ዝጻወት ሰብ እንተ ተጐድኤ ዝድንግጸሉ የብሉን። ከምኡውን ነቲ ምስ ሓጥኣን ዝመሃዞ ኣብቲ ንሱ ዝገብሮ ሓጢኣት ዝወድቕ ሰብ ዝድንግጸሉ የብሉን። ጸላኢ ንግዚኡ እዩ ምሳኻ ዝጸንሕ። መከራ ምስ መጸካ ግና ኣብ ጉዳይካ ደው ኣይብልን እዩ። ከመይ ገይሩ ናብ ጉዳይካ ከም ዝድርብየካ እናሓሰበ ከሎ ብኣፉ ጥዑም ቃላት ይዛረበካ። ሓዘንካ ዘካፍል ክመስል ይነብዕ። ዕድል እንተ ደኣ ረኺቡ ግና ንኽቐትለካ ድሕር ኣይብልን እዩ። መከራ እንተ ወደቐካ ቅድሜኻ ኣብኡ በጺሑ ክትረኽቦ ኢኻ። ዝሕግዘካ ተመሲሉ ኸኣ ንኸጽድፈካ ክድይብ እዩ። ርእሱ ይንቕነቕ፣ እናጣቕዐ ኢዱ ኸኣ ይሃሳሲ። ታሕቲ ታሕቲ ይዛረብ፣ ታሕቲ ታሕቲ ይዛረብ፣ ኣዘራርብኡ እውን ይልውጥ። ቅጥራን እንተ ሓዝካ መጠቕጠቒ መጠቅጠቅ እንዳበለ ኩለንትናኻ የርስሓካ። ምስ ዕቡይ ሰብ እንተ ተመሓዘኻ ልክዕ ከምኡ ዕቡይ ክትከውን። ዓምዳዊ። መጽሐፈ ስንክሳር። በስመ አብ ወወልድ ወመንፈስ ቅዱስ አሐዱ አምላክ። እምድርሳነ ድርሳን ስምዖን ዓምዳዊ። ኦ እግዚእየ ኢየሱስ ክርስቶስ ሀበኒ ከመ እሕቅፍ አእጋሪከ ንጹሐተ ወእጼኑ እምኔሆሙ መዓዛ ሕይወት ወአርሶን በአንብዐ አዕይንትየ ወእመዝምዘን በስእርተ ርእስየ ከመ ትበለኒ በሰላም ተኀድገ ለከ ኃጢአትከ ወስምከ ይኩን ጽሑፈ ውስተ መጽሐፈ ሕይወት። ሀበኒ ዘንተ በከንቱ በእንተ ስምከ ቅዱስ። ኦ እግዚእየ ኢየሱስ ክርስቶስ ዘኀፀብከ እግረ አርዳኢከ ሕጽበኒ እምአበሳየ ወእምኃጢአትየ ወንዛሕ ላዕሌየ አዛበከ ከመ እንጻሕ ፈድፋደ እምአስሐትያ። መጽሐፈ ስንክሳር። በስመ አብ ወወልድ ወመንፈስ ቅዱስ አሐዱ አምላክ። አመ 26 ለመጋቢት በዛቲ ዕለት ኀፀበ እግዚእነ እግረ አርዳኢሁ ወይቤሎሙ አንትሙ ግበሩ ለቢጽክሙ ከመዝ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ናይ እስክንድርያ ሃይማኖተ ኣበው 104 ካብ ቁጽሪ 1 ክሳብ 5። ናይ እስክንድርያ ሊቀ ጳጳሳት ኣባ ፊላቶስ ናብ ናይ ኣንጾኪያ ሊቀ ጳጳሳት ኣባ ዲዮናስዮስ ካብ ዝለኣኾ መልእኽቲ። ኦ ዝኸበርካን ዝተፈተኻን ሓው፣ ነቲ ዝጸሓፍካለይ ኣስተውዓልክዎ። እግዚኣብሔር ዘመንካ የንውሓዮ፣ ሲመትካ ክብ የብሎ፣ ጸላእትኻ የድክም። ብኣማላድነት እመቤትና ቅድስቲ ድንግል ማርያምን ኩሎም ቅዱሳንን ይሓልኻ። እንሆ እቲ ዝሓተትካኒ ሕቶ ፈለጥክዎ። እግዚኣብሔር ሓሳብ ልብኻ ይፈጽም፣ ብሓጎስ እውን የጽንዓዮ። እዚ ድማ ብዛዕባ ሞት ጐይታና ኢየሱስ ዝሓተትካዮ እዩ። ነፍሲ ካብ ስጋ ምስ ተፈልየት፣ መለኮት ካብ ስጋን ነፍስን ኣይተፈልየን። ምስ ስጋ ተዋሃደ፣ መለኮት እውን ናብቲ ናይ ነፍሲ ቦታ መተካእታ ኮይኑ ኣይኣተወን። ከምዚ እንተ ዝኸውን ክርስቶስ ኣይምሞተን ነይሩ፣ ምኽንያቱ መለኮት ሓያልን ዘይድፈርን እዩ። ሞት እውን ኣብ ልዕሊኡ ክስልጥን ኣይክእልን እዩ። ንሱ ንሞት ዝሰዓረ እዩ። መለኮት በቲ ካብ እመቤት ኩልና ድንግል ማርያም ዝወሰዶ ስጋ ንዑ ተዋሂዱ ሞተ ደኣ እምበር ካብ ስጋ ፈጺሙ ኣይተፈልየን። ሕጂ እውን እግዚኣብሔር ቃል ንኽወሃዶ ኣብ ማህፀን ቅድስቲ ድንግል ማርያም ስጋ ፈጠረ። እትዛረብን እትፈልጥን ነፍሲ ዘለዎ ስጋ ወሰደ ንበል። ኣምላክ ቃል ብዘይ ምልዋጥን ብዘይ ምፍልላይን ስጋ ተዋሃደ። ንሱ ኸዓ እቲ ሓደ ኣካል ካብቶም ብገጽ ፍሉያት ብሓደ መለኮት ሓደ ድማ ብሓደ መለኮት ድማ ሓደ ዝኾኑ ሰለስተ ኣካላት እዩ። ናይ ኑሲስ ኤጲስቆጶስ ጎርጎርዮስ መድህን ቃል ሰብ ናይ ምዃኑ ነገር ኣብ ዝተዛረበሉ ድርሳኑ፣ መንፈስ ቅዱስ ኣብ ድንግል ኣብ ዝወረደሉ ግዜ ፍሉይ ልደት ብምውላድ ሓድሽ ኣምላኽ እተባህለ ሓድሽ ሰብነት ካብኣ ንኽወስድ ኣርያማዊ ሓይሊ ኣብኣ ሓደረ ክብል ከም ዝተዛረበ፣ ስጋ እውን ምስ እግዚኣብሔር ኣብ ግዚኡ ክወሃድ ከሎ ከም ልማድ ኣንስቲ ጽንስን ምውላድን ኣይኮነን። ሕጂ ኸዓ እግዚኣብሔር ቃል ምስ ክወሃዶ ዝፈጠሮ ስጋ ብምውሃዱ መለኮት ዘይሓምምን ዘይመውትን እንከሎ ብስጋ ምሕማሙን ምማቱን ንፈልጥ። ኣብ ግዜ ሕማሙን ሞቱን መለኮት ካብ ስጋ ፈጺሙ ኣይተፈልየን። እግዚኣብሔር ቃል ብፍቓዱ ምእንታና ከም ዝሓመመን ከም ዝሞተን ምዝራብሲ እሙንን ርዱእን ቅኑዕን እዩ። ምኽንያቱ መለኮት ካብ ስጋ ከይተፈልየ ሕማምን ሞትን ንስጋኡ ገይሩ እዩ። መለኮት ሓመመ፣ ሞተ ኢልካ ምዝራብ ግና ዘይግባእ ዘረባ እዩ፣ ክሕደት እውን እዩ። ከመይ ባህርየ መለኮት ኣይልወጥን እዩ። ሕማምን ሞትን እውን ፈጺሙ ኣይረኽቦን እዩ። ግና ብስጋ ሞተ፣ ነፍሱ ካብ ስጋኡ ደኣ ተፈልየት እምበር ካብ መለኮትሲ ኣይተፈልየትን። መለኮት ግና ምስ ክልቲኦም ተዋሂዱ ኣሎ እምበር ካብ ነፍሱን ስጋኡን ኣይተፈልየን። እዚኣቶም ከኣ ነፍስን ስጋን እዮም። ናይዞም መማህራን ኣቦታትና በረኸቶም ምስ ኩላትና ይኹን። ኣሜን። ምንተኑ ሐስየኪ ሴተ በእንተ ኩሉ ዘገበርኪ ሊተ ሰናይ ዘታፈቅሪ ሶበሰ ትትዐቀቢ ዘዚአየ ኃጢአተ እምየሀሎኩ አሐተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል። በክልኤ ማርያም ወላዲተ ኣምላክ ጸሎታ በረከታ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። በዕለተ ፍልሰታ ለወላዲተ በከመ ተክህነ እግዚእነ በኩሉ ጉባኤ። ወእምድኅረ ዝንቱ ነገር ኮነ እግዚእነ ኢየሱስ ክርስቶስ ካህነ ለሥጋ ወላዲቱ ቅድስት። ወቅዱስ እስጢፋኖስ ውእቱ ዘያነብብ መጽሐፍ ወቅዱስ ዮሐንስ ውእቱ ዘይቤ ቁሙ በሠናይ። ወኩሎሙ ዖዱ ምሥዋዐ ወኮኑ ኩሎሙ ምስለ እግዚእነ ወመድኃኒነ ከመ ዘአሐዱ እድ በፈትቶ ኅብስት። ዝውእቱ እደዊሆሙ ለኩሎሙ አበዊነ ጴጥሮስ እምየማነ መድኅን ይፈጽም ትሩፋተ ቀኖና ቅዳሴ ቁርባን ወዐተቦ እግዚእ ለቁርባን በከመ ዘይገብሩ ካህናት ወአቅረቦሙ ለአርድእት ወለኩሉ ጉባኤ ወተደመሩ መላእክት ምስለ ሰብእ ውስተ ዝኩ መካን። ወእግዝእትነ ድንግል ንጽሕት ተቆርበት በአእዳወ ወልዳ ፍቁር ወአምላክ። ወእምድኅረ ተቆርበት ወላዲተ አምላክ ድንግል ተናገራ እግዚእ ወመድኅን ላቲ ወይናዝዛ ከመዝ ወይብሉ ኦ ወላዲትየ ድንግል ዝ ቁርባን ለዕለተ ተዝካረ ፍልሰትኪ ውስተ ሰማይ ዮም በሊ ለደቂቅኪ ሐዋርያት በከመ ይሰብኩ ውስተ ክበበ ዓለም ከመ ኩሉ ዘይገብር ለኪ ተዝካረ በዓለ ዕርገትኪ ኀበ ሰማይ ዘውእቱ አመ 16 ለወርኃ ነሐሴ ወያስተሐምሙ በእንተ ቁርባን በዕለተ ተዝካርኪ። ናሁ አነ አቀርብ ነፍሳቲሆሙ ሶበ ወፅአ እምሥጋሆን በውስተ ማኅበር ክቡር ዘውስተ መንግሥተ ሰማያት። ወዘኩሉ ዘይጽሕፍ መጽሐፈ ግብርኪ ወተአምርኪ ቅዱስ ወዕርገትኪ አነ እጽሕፍ ስሙ ውስተ መጽሐፈ ሕይወት። ወዘኒ የሐንጽ መርጡልኪ በስምኪ አነ እጸግዎ ሎቱኒ ውስተ መንግሥተ ሰማያት ዕሴት። ወለኩሉ ዘያለብስ ዕሩቀ በእንተ ስምኪ አነ አለብሶ እምዐትር ብርሃናዊ ዘውስተ ማኅደረ ብርሃን። ወለዘያበውእ ቁርባነ አው ዕጣነ በእንተ ስምኪ አነ እሁቦ ጌራተ ገነት። ስምዑ ወፍቁራኒሃ ለእግዝእትነ ማርያም ዘከመ ተውህበ ለክሙ አስራት ወኪዳን ወረድኤት ወኃይለ ጸሎታ በረከታ የሀሉ ለዓለመ ዓለም አሜን። ሃሌሉያ። በተንሣኤኪ ማርያም አድኅንነ በተአምርኪ ናዛዚትነ እምሐዘን መዋዕለ ውርዙትነ እምርሳን ብሉየ መዋዕል ሕፃን ተስፋ ለቅቡፃን በጊዜ ጸሎት ወዕጣን ወበጊዜ ቅዱስ ቁርባን ለናዝዞትነኒ ኀበ ዝ መካን። እንበለ ሰብሳብ ወሩካቤ ንስቲተ ቃለ ይባቤ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ስብሐት ለኪ ማርያም። በሕልቆ መላእክት ዘአርያም። ስብሐት ለኪ ማርያም። በሕልቆ ቅዱሳን ዘገዳም። ስብሐት ለኪ ማርያም። በሕልቆ ዕለት ለዝናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ኢየሱስ ክርስቶስ ጥዑመ ስም ለዘይጸምኦ፣ ኢየሱስ ክርስቶስ ኅብስተ ሕይወት ኢየሱስ ክርስቶስ ጥዑመ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ ለጸባኢ ሕዝቦ ወልታሁ ነሢኦ። ኢየሱስ ክርስቶስ ዘአጽርዮት ምስሌሁ መስቀሎ ያብአነ ቤተ መርዓሁ ውስተ ደብተራሁ ይትጋብኡ ለዘአሥርጓን አራሁ። ሊቀ ንትሜነይ ከመ ንርአዮ ውስተ ሲሃ ሱራፊ ለስእለትነ ደዮ ወወደንተ ደመ ካዊ ለቁስልነ አጠዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰግቦ ኢየሱስ ክርስቶስ በግዕ ርጉዘ ኣይሁዳዊ ከሓዲ ኣሚነ ሥላሴ ዘኣልቦ ኢተወልደ እማርያም ዘይቤለከ እመቦ ኣህጉራተ ዓለም ይዑድ ከመ ከልብ ርሒቡ። ተአምር ዘገብረ እግዚእነ ወአምላክነ መድኃኒነ ኢየሱስ ክርስቶስ ዘከመ አንሥአ ምዉተ ወዘከመ ሰብሕዎ እንስሳ ሣህሉ ምሕረቱ የሀሉ ምስሌነ ለዓለመ ዓለም አሜን። ወሶበ ዐርገ እግዚእነ ኢየሱስ ክርስቶስ በበዓለ መጸለት ነጸረ ብእሴ እንዘ ያስቆቁ ወይበኪ በእንተ እኁሁ ዘሞተ በይእቲ ዕለት ወምስለ ብካዩ ኮነ ያስተበቍዕ ኀበ እግዚአብሔር ወይብል ፈኑ ለነ እግዚኦ ዘትፌኑ ኀቤነ በእንተ መድኃኒትነ ከመ ኢንሙት በኃጣውኢነ። ወለዝንቱኑ እስራኤላዊ እኁየ ዘሞተ በኃጢአቱ ተሣሀሎ ኦ አምላከ እስራኤል። ወይቤሎ እግዚእ ኢየሱስ ተአምንሁ በዘይመጽእ። ወይቤሎ አይሁዳዊ እስመ ዘንሴፎ ምጽአቶ ለመድኃኒነ ውእቱ አምላከ እስራኤል ወመድኅኖሙ ለእመ መጽአ አአምን ቦቱ። ወይቤሎ እግዚእ ኢየሱስ አነ ውእቱ ክርስቶስ ፈራቂሁ ለዓለም አነ ውእቱ ወልደ እጓለ እመሕያው ዘርእየኒ ዳንኤል በደመና ሰማይ አነ ውእቱ ወልዱ ለብሉየ መዋዕል ዘአግባእክዋ ለኢየሩሳሌም ውስተ እዴሁ ዘናቡከደነጾር ጸላኢሃ። ወእምዝ ይቤሎ እግዚእ ኢየሱስ ለውእቱ ብእሲ እመ አንሣእክዎ አነ ለእኁከ ተአምንሁ ከመ አነ ውእቱ ክርስቶስ መድኃኔ ዓለም። ወይቤሎ ውእቱ ብእሲ አመንኩ እግዚኦ ከመ አንተ ውእቱ ክርስቶስ ፈጣሪሁ ለአዳም ወለዘርኡ። ወይቤሎ እግዚእ ኢየሱስ ኦ ብእሲ ነዓ ንሑር ቤተከ። ወሶበ ሖሩ ወበጽሑ ቤቶ ለውእቱ ብእሲ ወፅኡ እምቤቱ ብዙኃን አባግዕ ከመ ይትረአዩ። ወሶበ ርእይዎ ለእግዚእ እንዘ ይመጽእ ተናገሩ በልሳነ እጓለ እመሕያው ወይቤልዎ ሐዊሳ ለምጽአትከ ኦ ወልደ እግዚአብሔር ወወልደ ዳዊት በሥጋ። ወዓዲ ተቀበሎ ላህም ዘይፈቅድ እግዚኡ ይጥብሖ። ወአመ ርእዮ ለእግዚእ ኢየሱስ ጸርሐ ውእቱሂ በቃል ዐቢይ ወይቤ ወልደ ዳዊት ተሣሀለኒ። ኦ ዘኢይረክቦ ልቡና ወኢይበጽሖ ኅሊና ተሣሀለኒ ወአድኅነኒ። ወይቤሎ እግዚእ ኢየሱስ ደኃን ወኩን እንስሳ ዘኢይጠባሕ ለዝሉፉ ከመ ትኩነኒ ሰማዕተ ላዕለ ዛቲ ትውልድ እኪት ወግዝፍት። ወሖረ ውእቱ ላህም ውስተ ገዳም ወእማሜሃ ኢርእዮ እግዚኡ። ወካዕበ ይቤሎን እግዚእ ኢየሱስ ለእልኩ አባግዕ አንትንሂ አባግዕ በእንተ ዘኮንክን ስምዓ ለስብሐትየ አግዓዝኩክን እምተቀንዮ። እምይእዜሰ ኢይክል መኑሂ ይቅንየክን እስከ ዳግም ምጽአትየ። አንትንሰ ብዝኃ ወተባዝኃ ወይምላእ ገዳመ ዘርእክን ከመ ትኩና ስምዓ ላዕለ ዛቲ ትውልድ እኪት። ወቦአ እግዚእ ኢየሱስ ቤቶ ለውእቱ ብእሲ ዘኮነ ይበኪ በእንተ እኁሁ ወስሙ በግልስማን። ወሶበ ርእዮ እግዚእ ኢየሱስ ለእኁሁ ዘሞተ ይቤሎ እስራኤል ተንሥእ እሞትከ። ወተንሥአ ሶቤሃ ፍጡነ ከመ ዘይነቃህ ብእሲ እምንዋሙ ወቆመ በእገሪሁ ወሰገደ ሎቱ ለእግዚእ ኢየሱስ ወይቤሎ አንተ ውእቱ ክርስቶስ ወልደ እግዚአብሔር ቀዳማዊ። ወውእቱ ተለወ ወኢተፈልጠ እምኔሁ። ወነጺሮሙ አይሁድ ወሳምራውያን ኀበ እሉ ሠለስቱ ተአምራት ዘገብሮሙ እግዚእ ኢየሱስ በይእቲ ጊዜ አብዝኁ አንክሮ ወይቤሉ በበይናቲሆሙ ቦኑ ዝንቱ ውእቱ ክርስቶስ ወልደ እግዚአብሔር ዘይሴፈውዎ አሕዛብ እስመ ትእዛዙ ለዓለም ይሄሉ ወይሰምዕዎ አሕዛብ በከመ ተነበየ ያዕቆብ አቡነ ወዳንኤል ወኢሳይያስ ነቢይ እንዘ ይብሉ ከመ ለዓለም ይነብር መንግሥቱ ዘአልቦ ማኅለቅት እስመ አልቦቱ ጥንት ወእምቅድመ አዝማን ህልው ውእቱ። ወካልኣን እምአይሁድ ይቤሉ ገብረ ዘንተ በሥራይ። ወቦ እምኔሆሙ ዘይቤ እመሰ ብእሲ መሠርይ ውእቱ ወገብረ ዘንተ በሥራይ ሀለወ ይብጥል በሥራይ። በከመ በጠሉ በሥራዮሙ ኢያንበሬስ ወኢያኔስ ቅድሜሁ ለሙሴ ነቢይ ወኢጸንዑ። ወቦ እምኔሆሙ ዘይትከሐዱ በዝንቱ ከመ ወልደ እግዚአብሔር ሕያው ውእቱ ዘተነበዩ ነቢያት በእንቲአሁ። ወሶበ ኢኮነ ዝንቱ ወልደ እግዚአብሔር እምኢክህለ ያንሥእ ሙታነ ወእምተአዘዙ ለቃሉ እንስሳ። ወእምኢነበቡ በልሳነ እጓለ እመሕያው ወእምኢያጽምዑ ነገሮ። አልቦ ዘተሰምዐ እምቅድመ እንስሳ ዘተናገረ በቃሉ ለእጓለ እመሕያው ዘእንበለ እድግቱ ለበለዓም ሶበ ወፅአ ይርግሞሙ ለደቂቀ እስራኤል። እስመ እድግቱ ተናገሮ በዝንቱ ነገር ወበዘይመስሎ። ወተካሐዱ እሉ ሰብእ በእንተ ክርስቶስ ወቦ እምኔሆሙ ዘዐርገ ኢየሩሳሌም ወነገሮሙ ለጸሐፍት ወለካህናት ወለፈሪሳውያን ተአምራቲሁ ለእግዚእ ኢየሱስ ዘርእዩ ውስተ ቤተ እስራኤል ዘአንሥኦ እሙታን። ወእሙንቱሂ አንከሩ ወባሕቱ ኢአምኑ ቦቱ። ወአዘዝዎሙ ለሕዝብ እንዘ ይብሉ እምከመ ርኢክምዎ በኢየሩሳሌም አይድዑነ ዜናሁ። ወእምዝ ቦአ እግዚእ ኢየሱስ ኢየሩሳሌም። ወሶበ ሰምዑ ካህናት ከመ ሀሎ እግዚእ ኢየሱስ ምስለ አርዳኢሁ ውስተ ቤተ መቅደስ ተጋብኡ ኅቡረ ወጽሙረ ወመጽኡ ኀቤሁ ወይቤልዎ ኦ ሊቅነ ኄር እስመ ነአምን ከመ እምኀበ እግዚአብሔር ተፈኖከ ወኢይክል መኑሂ ከመ ይግበር ዘንተ ተአምረ ዘአንተ ትገብር። መኑ አቡከ ወመኑ ይእቲ እምከ ወእምአይ ነገድ አንተ? መሰ እምነገደ ትንቢት አንተ ይደልወከ ትግበር ተአምራተ። ወይቤሎሙ እግዚእ ኢየሱስ እስመ መንክራተ ትሬእዩ እገብር አነ በሥልጣነ አቡየ ዘበሰማያት። ወሶበ ሰምዑ አይሁድ ቃሎ ነሥኡ አእባነ ከመ ይውግርዎ። ወይቤሎሙ እግዚእ ኢየሱስ በአይ ግብር ወበአይ መንክር ትወግሩኒ? ወእምዝ ይቤሎሙ ኦ ማኅበረ አይሁድ አእምሩ ከመ አነ ውእቱ ተስፋሆሙ ለአሕዛብ። ወይእዜሰ እፌኑ ሐዋርያትየ ኀበ አሕዛብ ነኪራን ይጸውዕዎሙ ውስተ ሃይማኖትየ ወእሙንቱ ይትዌከፍዎ ለነገርየ ወይሴብሑኒ ምስለ አቡየ ወምስለ መንፈስ ቅዱስ ለዓለመ ዓለም ወይኩኑ ሕዝበ ህየንቴክሙ። ስብሐት ለእግዚአብሔር ሣህሉ ምሕረቱ የሀሉ ምስሌነ ለዓለመ ዓለም አሜን። ለኮንኖ ምስለ ደመ ጎጎ ወአእጋር አማኅፀንኩ ነፍስየ ውስተ ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአከ ተኰርዖትከ በበግ ወተሰይጦትከ ከመ ገብር ዘኅዳጥ ብሩር። ሃሌሉያ። በሥቃለ ዕግረትከ ክርስቶስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ። ስብሐት ለከ ኢየሱስ። ስብሐት ለከ ኢየሱስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ቅዱስ እግዚኣብሔር ኣምላክ ቀድሰና፣ ኣብ ሰማይ ዘሎ ንብረቱ የፍቅደልና። ኣተውትን ወፈርትን ነፍሲ ወከፍ ገዛ ብመላእኽቱ ይሓልወልና። ኣብ ጸቕጥን፣ ኣብ ሓዘንን፣ ኣብ ሽግርን፣ ኣብ ፈተናን፣ ኣብ ጸበባን ንዘለዉ ውሉድናን ደቂ እዛ ቤተ ክርስቲያን እዚኣን ኩሎም ደቂ ኣዳምን እግዚኣብሔር ኣምላኽ መስተርሆ ሂቡ ህይወቶም ክመርሑ የብቅዓልና። ብኡሳት ዕረቐልና። ኩሉ ዝከኣሎ ዘይሰኣኖ እግዚኣብሔር ኣምላኽ በዚ ሎሚ ዕለት እዚ ንወዲ ሰብ ምስኡ ሓድነት ዝፈጥር ምስጢር ዝሃበና ኣምላኽ ይኽበር ይመስገን። ብቑዓት ኣብ ሰማያት ትነብር። እስመ ሰማዕኩ ድምፀ ብዙኃን እለ ዐገቱኒ ዐውድየ ሶበ ተጋብኡ ኅቡረ ላዕሌየ ወተማከሩ ይምስጥዋ ለነፍስየ። ሕሜት ብዙሓት ሰሚዐ ኣለኹ እሞ ኣብ ኩሉ ወገን ስንባድ ኣሎ። ንጉድኣተይ ክመኽሩ ከለዉ ንህይወተይ ክነጥቅዋ ተጠላለፉ። ኣነ ግና ኦ እግዚኣብሔር ኣባኻ እውከል ኣለኹ። ኣነስ ንስኻ ኣምላኸይ ኢኻ በልኩ። For I heard the blame of many who dwell round about when they were gathered together against me, when they plotted to take my life. እስመ ሰማዕኩ ድምፀ ብዙኃን። ለአግዐዙኒ ዐውድየ ሶበ ተጋብኡ ኅቡረ ላዕሌየ ወዘማንክሩ ይምስጥዋ ለነፍስየ። ሰማዕኩ ድምፀ ብዙኃን እለ ዐገቱኒ ዐውደ ሶበ ተጋብኡ ኅቡረ ላዕሌየ ወተማከሩ ይምስጥዋ ለነፍስየ። እስመ ሰማዕኩ ድምፀ ብዙኃን እለ ዐገቱኒ ዐውድየ ሶበ ተጋብኡ ኅቡረ ላዕሌየ ወዘማንክሩ ይምስጥዋ ለነፍስየ። እስመ ሰማዕኩ ድምፀ ብዙኃን እለ ዐገቱኒ ዐውድየ ሶበ ተጋብኡ ኅቡረ ላዕሌየ ወተማከሩ ይምስጥዋ ለነፍስየ። እስመ ሰማዕኩ ድምፀ ብዙኃን እለ ዐገቱኒ ዐውድየ ሶበ ተጋብኡ ኅቡረ ላዕሌየ ወዘማንክሩ ይምስጥዋ ለነፍስየ። ቁሙ ወአጽምዑ ከመ ንኩን ድልዋን ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረሰየነ ድልዋነ ለሰሚዐ ወንጌል ቅዱስ። ቅዱስ ዘዜነወ ማርቆስ ቃለ ወልድ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ኩሉ ግዜ ይቕረ ይበለልና፣ ብዓይኒ ምሕረቱ ይጠምተና፣ ብቓል ወንጌሉ ኣዒንተ ልቦናና ኣብሪሁ ከም ሰናይ ፍቓዱ ክንጓዓዝ የብቅዓና። እግዚኣብሔር ኣምላኽና ብቓሉ ዝነግረና ንሱ መገድን ሓቅን ህይወትን ምዃኑ ፈሊጥና ኣብ መገዱ ክንመላለስ፣ ኣብቲ ሓቁ ክንጸንዕ፣ ብህይወት ክንነብር ብጸግኡ ይደግፈና ንበል። ኣብ ሰማያት ትነብር ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። መንግስቶ ወጽድቆ ዘአወፈየኒ አወፈይኩከ ኦ እጉየ ዲያቆን። ንጹሕ እስመ ቀርበት መንግስተ ሰማያት። ኣብ ሎጊዮስ ኢየሱስ ክርስቶስ ወዲ ሕያው እግዚኣብሔር ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባረኽ። ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ዘለዓለም ዓለም ኣሜን። ወንጌል ማርቆስ ምዕራፍ 14 ካብ ፍቕዲ 12 ክሳብ 16። በታ ገንሸል ፋሲካ ዝሕረደላ ቀዳመይቲ መዓልቲ በዓል ቅጫ ደቀ መዛሙርቱ ድራር ፋሲካ ክትበልዕ ናበይ ኬድና ከነዳልወልካ ትደሊ በልዎ። ኢየሱስ ድማ ካብቶም ደቀ መዛሙርቱ ክልተ ልኢኹ ናብ ከተማ ኺዱ፣ ኣብኡ ዕትሮ ማይ ዝተሰከመ ሰብኣይ ክትረኽቡ ኢኹም፣ ንዕኡ ሰዓብዎ። ኣብታ ዝኣተዋ ኸኣ ነቲ በዓል ቤት፣ መምህር ምስ ደቀ መዛሙርተይ ድራር ፋሲካ ዝበልዓላ ቤት፣ ቤት ኣጋይሽ ኣበይ እያ ይብለካ ኣሎ በልዎ። ንሱ ኸኣ ኣብ ደርቢ ዝተነጽፈን ዝተዳለወን ዓብዪ ኣዳራሽ ከርእየኩም እዩ፣ ኣብኡ ኣዳልውልና በሎም። እቶም ደቀ መዛሙርቱ ከይዶም ናብታ ከተማ በጽሑ፣ ከምቲ ዝበሎም ድማ ረኸቡ። ድራር ፋሲካ እውን ኣዳለዉ። እትሰምዕ እዝኒ ዘላቶ ይስማዕ። ድሕረ ወንጌል ዘ6 ሰዓት እምዕለተ ሐሙስ። እምትንቢት ስምዑ ቃለ እግዚኣብሔር ኦ ኩሉ ቤተ እስራኤል፣ ከመዝ ይቤ እግዚኣብሔር ኃያል ኣምላከ እስራኤል፣ ኣርትዑ ፍናዌክሙ ወአሠንዩ ወኢትትወከሉ በነገረ ሐሰት፣ እስመ ታቦተ እግዚኣብሔር ኢይትወለጥ ወኢይመጥኖን እግዚኣብሔር፣ እስመ ታቦተ እግዚኣብሔር አንትሙ። ወለእመ አሥመርክምዎ በምግባሪክሙ ወኮነት ፍኖትክሙ ሠናይ፣ ወለእመ ፈታሕክሙ ማእከለ ብእሲ ወቢጽ ወእጓለ ማውታ ወመዓስብ ወለእለ የኀድሩ ፈላስያን ኢዐመፅክምዎሙ ወኢሄድክምዎሙ ወኢከዐውክሙ ደመ ንጹሐ በውስተ ዛቲ ሀገር ተኀድሩ ውስተ ምድር እንተ ወሀብኩ ለዓለም ለአበዊክሙ። በከመዝ ነበበ ቅዱስ ጳውሎስ ስምዑ ዝንቱ ትንቢት እንዘ ይብል አንትሙሰ ታቦቱ ለእግዚአብሔር ሕያው። አንትሙ በከመ ተብህለ አነ አኀድር ኀቤክሙ ወአንሶሱ ማእከሌክሙ ወእከውኖሙ አምላኮሙ ወይከውኑኒ ሊተ ሕዝብየ። ወበእንተዝ ፃኡ እማእከሎሙ ወተፈለጡ እምኔሆሙ ይቤ እግዚአብሔር ወኢትግስሱ ርኩሶሙ ወአነ እትወከፈክሙ ወአነ እከውነክሙ አበ ወአንትሙኒ ትከውኑኒ ሕዝብየ ውሉደ ወአዋልደ ይቤ እግዚአብሔር ንጉሠ ኩሉ። ለንፍርሆ ወንግበር ትእዛዞ ከመ ይትወከፍ ኀቤሁ ወይስረይ ለነ ኃጣውኢነ። ክርስቶስ መድኃኒነ መጽአ ወሐመ በሕማማቲሁ አድኀነነ። እዛ ቦታ እዚኣ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰምዩ ኣቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ፣ ጎይታ እውን ካብ ክፉእ ክኽውሎም፣ ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለና። ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኾነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለና። ብባሕሪ፣ ብምድሪ፣ ብኣፍላጋትን ቀላያትን ብኻልእ መገድታትን ምእንቲ ዝገሹ ኣቦታትናን ኣሕዋትናን ጎይታ ናብ ብቕኑዕ መንገዲ መሪሑ ብሰላምን ብራህዋን ናብ መሕደሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለና። ናይ ግራውትን ኣእዋምን ወይንታትን ፍርያትን ከምኡ እውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ቅድሚ ኣመሓደርትን ፈረድትን ጎይታ ምሕረቱን ይቕረቱን ምእንቲ ክህበና ልቦም እውን ብሕያውነቱ ከራህርሃልና ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ጳጳሳትን ኣቦታትና ኤጲስቆጶሳትን ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦትን ኣብ ወገን ክርስትያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። እምነት ክርስትና ንምቕባል ዝሰናደዉ ኣሕዋትና ጎይታ ክባርኾምን ክሳብ መፈጸምታ ህይወቶም ኣብ ቅንዕቲ ሃይማኖቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ምእንቲ ሰላም ናይዛ ሓንትን ቅድስትን ሃዋርያዊትን ኣብ ኩሉ እትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ምእንቲ ነፍሲ ቅዱስ ኣቡነ እንጠንዮስ። እንጠንዮስ ጎይታ ከዕርፎ ምስ ቅዱሳን ክጽንብሮን ከምኡ እውን ብፁዓን ጳጳሳትና ኣባ መቃርዮስ ኣባ ሲኖዳ ጎይታ ህይወቶም ብምሕላው ኣብ መንበረ ስብከቶም ከጽንዖም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ምእንቲ ሓድነት ማሕበርናን ናይ ኩሉ ማሕበረ ክርስቲያን ሓድነትን ጎይታ ብሰላም ኣጽሊሉ ክሳብ ፍጻሜ ከብጽሓናን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መብኦም ክቕበለሎምን ክባርኸሎምን ኣብ ጽቡቕ ስራሕቶም ክጸንዑ ክሕግዞምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦምን ምሕረቱ ክጽግዎምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ንቁርባን ዝኸውን ስርናይን ዘቢብን ዕጣናትን መጻሕፍትን ካልእን ናይ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጐይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ነፍሲ ወከፎም በብስሞም እናሰመና ክንዝክሮም ዝተላበዉና ናይ ክርስትያን ሊቃውንትን ኩሎም ዓበይትን ጐይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበ ስልጣናትን ፍቕርን ክብርን ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ብሕማም ስጋ ዝደኸሙ፣ ብሕማም ነፍሲ ዝተሸገሩ፣ ረዳኢ ዘይብሎም ኣረገውቲ፣ መበለታትን ዘኽታማትን ድኻታትን ኩሎም መሳኺንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጐይታ ክርህርሃሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ቤት ማእሰርቲ ዘለዉን ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንቲ ዝተታሕዙን ኩሎም ጐይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውጺኡ ምሕረት ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጐይታናን ይቕረታ ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ናይዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፋቶም ክመልኦምን ምድሪ እውን ለምለምን ደለምን ገይሩ ከፈሳ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ጸሎትና ክንዝክሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከኣ ይቕረትኡ ክህቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ነዛ ሰሙን እዚኣ ጐይታ ብሰላም ከፈጽመና ካብ ሕሱም ተኸራኻርን ክፉእ መኻርን ኣድሒኑ ከኣ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኦ ጐይታናን ኣምላኽናን ክርህርሃልናን ይቕረ ክብለልናን ልመናና እውን ተቐቢሉ ብርሃነ ትንሣኤ ብደስታን ሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ጐይታናን ኣምላኽናን ክርህርሃልናን ይቕረ ክብለልናን ልመናና እውን ተቐቢሉ ብርሃነ ትንሣኤ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ጐይታናን ኣምላኽናን ክርህርሃልናን ይቕረ ክብለልናን ልመናና እውን ተቐቢሉ ብርሃነ ትንሣኤ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ይቤዝወነ። ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በብዝኀ ሣህሉ። ኪርያላይሶን፣ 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 እብኖዲናይን ኪርያላይሶን፣ ኪርያላይሶን፣ ሰፋሕከ አእዳዊከ ወተሰቀልከ በዕፅ። ዕፀዋተ ቀላያት አርኅዉ አምሳለ አንቀጽ እንተ ሖርከ ብሔረ ግብጽ። ስብሐት። ፀሐይ ብሩህ አሜሃ ጊዜ ቀትር ጸልመ ወወርኅኒ ንጹሕ ተመሰለ ደመ ትንቢት ከመ ቀደመ። ስብሐት ለከ። አብርሃም አብ ነጺርከ በጽጌ ቀትር ታሕተ ጸድርስ ተሰቀልከ ከመ ውጉዝ። ስብሐት። ሐዘነ ማርያም እምከ ነጺረከ ለዘታፈቅሮ ሐዋርያ ትቤሎ እምከ ነያ ትናዝዝ ብዝኀ ብካያ። ስብሐት ለከ። ሰአልከ ማየ እምነ ሳምራዊት ብእሲት ከመ ትፈጽም ኩሎ ነገረ ትስብእት እንዘ አንተ ማየ ሕይወት። ስብሐት። ትጽረነ ወትረ እግዚኦ ለደቂቀ ዛቲ ዳዊት በመስቀልከ መግረሬ ፀር እምድድቅ ወእምጋኔነ ቀትር ወእምኩሉ ዘይመጽእ ግብር። ስብሐት ለከ። ንበትረ እግዚኦ ለደቂቀ ነችር በመስቀልከ መግረሬ ፀር እምድድቅ ወእምጋኔነ ቀትር ወእምኩሉ ዘይመጽእ ግብር። ስብሐት። ትጽረነ ወትረ እግዚኦ ለደቂቀ ዛቲ ዳዊት በመስቀልከ መግረሬ ፀር እምድድቅ ወእምጋኔነ ቀትር ወእምኩሉ ዘይመጽእ ግብር። ስብሐት ለከ። ስብሐት ለከ ሙስልስ ቅዱስ ዕሩያነ አካል ወገጽ ዘአስተርአይክሙ እንበለ ሕጸጽ ጊዜ ቀትር ታሕተ ዕፅ። ለንግሥክሙ ሰገደ አብርሃም በርእሱ ኀበ ገብርክሙ እንዘ ትገይሱ አጋእዝትየ ዘትሤለሱ። ስብሐት ለክሙ። ላዕለ ማርያም ድንግል ሥላሴክሙ ተረክበ በዮርዳኖስ ቅድመ ወታቦር ካዕበ ወንጌል ከመ ነበበ። ስብሐት። በቤተ ክርስቲያን ሥላሴ አናቅጺሃ አንትሙ ሱራፌልኒ በቅዳሴሆሙ ያእምሩ ግጻዌክሙ። ስብሐት ለክሙ። ፈጣርያነ ፀሐይ ወወርኅ አጋእዝትየ ሥላሴ ዘነጸርክሙ ኤልያስ ወሙሴ በክብር ወበውዳሴ። ስብሐት። ጠፈረ ቤትክሙ ማይ ዘኅብሩ በረድ እንተ ነጸርዎ ዕሩያን አንጋድ በስኢል ወበሰጊድ። ስብሐት ለክሙ። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት ስመ ዚአክሙ በኩሉ ሰዓት ይስማዕ አፉየ ወይደንግፅ ሞት። ስብሐት ለክሙ። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት ስመ ዚአክሙ በኩሉ ሰዓት ይስማዕ አፉየ ወይደንግፅ ሞት። ስብሐት ለክሙ። አብ ወወልድ ወመንፈስ ቅዱስ ስመ ከናፍርየ እከሥት ስመ ዚአክሙ በኩሉ ሰዓት ይስማዕ አፉየ ወይደንግፅ ሞት። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ዕፀ መድኃኒትነ ወመድኃኒት። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ ኩሉ። ኪሩብ ዝሓዘ ሰማይን ምድርን ዝረአን ዘይረአን ፍጥረት ሓደ እግዚኣብሔር ንኣምን፣ ብሓደ ጐይታ ኢየሱስ ዓለም ከይተፈጥረ ምስ ህልው ዝኾነ ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይ ብኡ ዋላ ሓደ ዝተፈጥረ የለን። ምእንታና፣ ምእንቲ ሰብ፣ ምእንቲ ድሕነትና ወረደ። መንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ሓመመ። ኣብ ኢየሱስ ክርስቶስ ዝሓበርኩም ኣብዚ ዝተኣከብኩም ኣሕዋተይ፣ ነቲ ኣይሁድ ብግዜ ፋሲካኦም ብቕንኣት ኣሕሊፎም እንክህብዎ ጐይታና ዝተቐበሎ መከራ፣ ጐድኑ፣ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ኣሜን። ብሕልና ሥጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ኣሜን። ተስፋ ትንሣኤ ይሃብኩም። ኣሜን። ድምፂ ታሕጓስ የስምዕኩም። ኣሜን። ብሳህሉን ብምሕረቱን ይኽደንኩም። ኣሜን። ንደቀ መዛሙርቱ ብጸጉኡ ከም ዝበጽሖም ንዓኻትኩም እውን ብሞገሱ ይብጻሕኩም። ኣሜን። ኣብ ሓጢኣት ከይትወድቁ ይደግፍኩም። ኣሜን። ኣብ ሓዘን የጽንዕኩም። ኣሜን። ኣብ ድኻም የበርትዕኩም። ኣሜን። ንኣኻትኩም ንምግልጋል ውፉይ ዝኾንኩ ንኣይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕጸኑ ኣሕዋትና ጐይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም። ኣሜን። ኣብ የማኑ የቑሞም፣ ኣሜን። የቑምኩም። ኣሜን። ኣብ ናይ ታሕጓስ ቤቱ ኸኣ የእትኹም። ኣሜን። ንዘለኣለም ዓለም ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ነብጽሕ። ቅድስቲ ሰንበት ክርስትያን ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ኦ ካብ ኩለን ኣንስቲ ብርኽቲ ዝኾንኪ ማርያም ፍቕርቲ ተሰመኺ፣ ንስኺ እታ ቅድስተ ቅዱሳን እትበሃል ካልኣይቲ ቀመር ኢኺ። ኣብ ውሽጣ ኸኣኒ ብኢድ እግዚኣብሔር ዝተጻሕፉ 10 ቃላት ናይ ኪዳን ጽላት ዘለዋ፣ ኣቐዲሙ ብየውጣ 10 ትእዛዛት ነገረና። ንሳ ኸኣ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ። ብዘይ ምልዋጥ ካባኺ ሰብ ዝኾነ ኢየሱስ ክርስቶስ ንሓድሽ ኪዳን መተዓረቒ ኮነ። ንሱ ብምፍሳስ ቅዱስ ደሙ ንምእመናን ኣንጺህዎም፣ ንኣህዛብ እውን ቀዲስዎም እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ኣዴና ንጽህቲ ወላዲት ኣምላኽ፣ ምእንቲ እዚ ኩልና ነዕብየክን ነኽብረክን ኣለና። ንኩሉ ግዜ ካብቲ ፈታዊ ሰብ ወድኺ ምሕረት ምእንቲ ክንረክብ ናባኺ ንልምንን ነንቃዕርርን ኣለና። ካብ ዘይነቅዝ ዕንጸይቲ ዝተሰርሐ ኩለንትንኡ ብወርቂ ዝተለበጠ ታቦት ንቓል እግዚኣብሔር ይመስል። ንሱ ብዘይ ምፍላይ ብዘይ ምልዋጥን ሰብ ዝኾነ ጥፍኣት ዘይብሉ ንጹህ መለኮት ምስ ኣብ ማዕርነት ዘለዎ እዩ። ብእኡ ንጽህቲ ድንግል ኣብሰራ። ብቅዱስ ኪነ ጥበቡ ብዘይ ዘርኢ ሰብኣይ ከማና ሰብ ኮነ። መለኮቱ ኣዋሂዱ ብዘይ ርኽሰት ካባኺ ሰብ ኮይኑ እዩ። ቅድስቲ ድንግል ለምንልና። ብትእዛዝ እግዚኣብሔር ዝተሳእሉ ኪሩቤል ዝጋረዱኺ መቕደስ ኢኺ። ኦ ንጽህቲ፣ ቃል ካባኺ ብዘይ ምልዋጥ ሰብ ዝኾነ ሓጢኣትና ዝሰርየልና ኣበሳና ዝድምስሰልናን ኮይኑ እዩ። ቅድስቲ ድንግል ለምንልና። ኣብ ውሽጣ ሕቡእ ሕብስቲ ዘለዋ ንጽህቲ መሶብ ወርቂ ንስኺ ኢኺ። ንሱ ድማ ንኹሉ ዓለም ህይወት ዝህብ ካብ ሰማያት ዝወረደ ሕብስቲ እዩ። ቅድስቲ ድንግል ለምንልና። ድሙቕ ብርሃን ዝተሸከምኪ ናይ ወርቂ ቀዋሚ ቀንዴል ንስኺ ኢኺ። ንሱ ኩሉ ግዜ ንዓለም መብራህቲ እዩ። መጀመርያ ዘይብሉ ካብ ብርሃን ዝተረኸበ ብርሃን፣ ካብ ሓቀኛ ኣምላክ ዝተረኸበ ኣምላክ፣ ብዘይ ምልዋጥ ካብኪ ሰብ ዝኾነ፣ ነዞም ኣብ ጸልማትን ኣብ ጽነ ሞትን እንነብር ብምምጽኡ ኣብርሃልና። ኣእጋርናን ከኣ ናብ መኣዲ ሰላም ድሕነት ኣቅንዓ። ብፍሉይ ምስጢር ጥበብ ኣድሒኑና። ቅድስት ድንግል ለምንልና። ፍሕሚ ሓዊ ዝተኸመረ ብሩኽ ኣሮን ካብ መቕደስ ዝወሰዳ ናይ ወርቂ ማዕድንቲ ንስኺ ኢኺ። ሓጢኣትን ዝሓድግ ጌጋ ዝድምስስ ንሱ እቲ ካባኺ ሰብ ዝኾነ ቃል እግዚኣብሔር እዩ። ነፍሱ ናብኡ ስሙር መስዋዕቲ ዕጣንን ገይሩ ዘቕርብ ወድኺ እዩ። ቅድስቲ ድንግል ቅድስቲ ድንግል ለምንልና። The garden of delight, the garden of joy, which is planted with the trees of Lebanon, and was prepared for the saints before the world was created. A great chair which was guarded by that were fashioned out of the flame of fire. One of seraphim visited her from heaven and said unto her, and the signature, "Blessed art thou among women." The Holy Spirit shall come upon thee, and the power of the highest shall overshadow thee, for he who dwelleth above the shall become the light of all the world. Thou art the sweet scented flower which hath sprung from the foot of Jesse, and because of this. ቅድስት ድንግል ለምንልና። ቅድስት ድንግል ለምንልና። ከይተኸለዋን ማይ ከየስተይዋን ዝለምለመት በትሪ ኣሮን ነበረት። ኦ ወላዲት ክርስቶስ ሓቀኛ ኣምላኽና፣ ንስኺ እውን ከማኣ ኢኺ። ንሱ እቲ ዝወለድክዮ ብዘይ ዘርኢ መጺኡ ኣድሒኑና። ቅድስት ድንግል ለምንልና። ቅድስት ድንግል ለምንልና። It is meet for thee, O thou who art full of grace, more than for all the saints, to pray on our behalf. Thou art greater than the high priestess, and thou art more honorable than the prophets. In thee there is majesty of appearance which is greater than the majesty of seraphim and cherubim. Verily, thou art the glory of our race, and thou art she who must beg for life for our souls. Pray thou then on our behalf to our Lord and Redeemer Jesus Christ, that he may confirm us in the right faith, that is to say, faith in him, and that he may graciously bestow upon his mercy and compassion, and may in his abundant mercy forgive us our sins forever and ever. Amen. ቅድስት ድንግል ለምንልና። ቅድስት ድንግል ለምንልና። God wished to set free Adam, who was sad at heart and sorrowful, and who is greatness of his compassion and mercy, to bring him back to the state wherein he was formerly. ቅድስት ድንግል ለምንልና። I don't know if የለን፣ የለን። English. Can I have it? Which one is it? Okay. Can I have that one, honey? Yeah. I can't see it. It's far away for me. ቁጽሪ 1። ቁጽሪ 1። ቅድስትን ብጽእትን ምስግንትን ብርኽትን ክብርትን ልዕልትን ኣፍ ደገ ብርሃን መዓርግ ህይወት መሕደሪ መለኮት ቅድስቲ ካብ ቅዱሳን ኣምላኽ ዝወለድኪ ድንግል ማርያም ኣዴና ኢኺ። ስምረት ናይ ኣብ መሕደሪት ወልድ ምጽላል ናይ መንፈስ ቅዱስ ብምባል ተሰመኺ። ካብ ኩሉ ፍጥረት ብርኽቲ ኢኺ። ንስኺ ኣብ ክንድቲ ናይ ሰማያት ኣርያም ናይ ምድሪ ኣርያም ዝኾንኪ ኢኺ። ቅዱሳን ነቢያትን ካህናትን ነገስታትን ብኣኺ ገይሮም መሰሉ፣ ተነበዩ። ኣብ ውሽጣ ናይ ኪዳን ጽላት ታቦት ዘለዋ ቅድስቲ ቅዱሳን ገበሩ። ወድኺ ምሕረቱ ክኸፍለልና ቅድስቲ ድንግል ለምንልና። ቅድስት ድንግል ለምንልና። ወዲ ሰብ ወዲ ኣምላኽ ካባኺ ብምውላዱ ካብ ምድሪ ኣብ ኣርያም ንምሕዳር ብኣኺ ቀረባ ኮንና። ብኣኽን ብስም ወድኽን ቀረባ ኮንና ኢና። 10 ቃላት ብኣጻብዕ እተጻሕፉ ጎይታ ኩሉ ፍጥረት ወዲ ኣምላኽ ኣባኺ ሓደረ። ኣብ ብየማኑ ከደነኪ መንፈስ ቅዱስ ኣጽለለኪ፣ ሓይሊ ልዑል ኣጽንዓኪ፣ ኢየሱስ ስጋኺ ለበሰ። መጽሓፍ ኣፍላጋት ማይ ህይወት ካብ ከርስኺ ክውሕዝ እዩ ከም ዝበለ፣ እቲ ዝጸምእ ናባይ ይምጻእ እሞ ይስተ ኢሉ ጨርሐ። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ለምንልና። ኣቐዲሙ ኣብ ብየውጣ ማለት ብጸብእ እግዚኣብሔር ዝተጻሕፈ 10 ቃላት ነገረና። ጐይታና መድሓኒና ኢየሱስ ክርስቶስ ወድኻ ንስኻ በይንኻ ንዕኡ ኣቦኡ ከም ዝኾንካ፣ ንሱ እውን በይኑ ወድኻ ከም ዝኾነ ምሂሩና እዩ። ኣብ ሰማያት ኣደ፣ ኣብ ምድሪ እውን ኣቦ ከም ዘይብሉ ንኣምን። እቲ ካብ ሰማያት ዝወረደ ብዘይካ ኣቦኡ በይኑን ጰራቅሊጦስ መንፈስ ሓቅን እንተ ዘይኮኑ ምምጽኡ ዝፈልጥ የልቦን። ኣብ ከርስኺ ሓደረ፣ 9 ወርሒ ድማ ዓርቅዮ፣ ብልደት ወድኺ ሰማያት ተሓጐሰ። ምድሪ ኸኣ ደስ በላ። መልኣኽ ሓጐስ ኣበሰረ። መላእኽቲ ሰማይ ድማ ከምዚ እናበሉ ኣመስገኑ። ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ኸኣ ሰላምን ስምረትን ንደቂ ሰብ ይኹን። ጓሶትን ኣብ ቤትልሔም በቲ ዝረኣይዎን ዝሰምዕዎን ኣደነቑ። ሰብ ጥበብ ኮኾብ ሪኦም ንወድኺ ክሰግዱ፣ ንዓኺ እውን ከመስግኑ ካብ ርሑቕ ሃገር መጹ። እቲ ካብ ምብራቕ ዝመርሖም ኮኾብ ከኣ ክሳብ ቤትልሔም ኣብጽሖም። ኣብ ልዕሊ እቲ ንስኺ ምስ ወድኺ ዘለኽዮ ቦታ ኸኣ ቆመ። እቶም ሰብ ጥበብ ነዚ ሪኦም ከኣ ዓቢ ሓጎስ ተሓጎሱ። ናብኡ ኣተዉ፣ ኣብ ቅድሚኡ እውን ቆሙ። ናብ ምድሪ ወዲቖም ድማ ሰገዱሉ። ሳንዱቕን ከፈቱ፣ ወርቅን ከርበን ዕጣንን ከኣ ገጸ በረከት ኣቕረቡሉ። ገጸ በረከት ኣቕሪብናልካ ኣሎና፣ ዕጣን እውን ኣቕሪብናልካ ኣሎና። ካባኻ እዩ፣ ንኽቡር ስምካ ኸኣ እዩ። ኦ ኣምላኽና፣ ምእንቲ ሓጢኣት ህዝብኻ ልማኖኦም መስዋእትኦም ክትቅበል፣ ከምኡ እውን ሓጢኣቶም ክትሓድገሎም ዝመጻእካ ኢኻ ብምባል ዘመስግንዎ ወድኺ ምሕረቱ ክኸፍለልና ቅድስት ማርያም ለምንና። ካብ ንጹሃን ንጽህቲ ንስኺ ኢኺ፣ ሕርይቲ ድንግል ኣብ ቤት መቕደስ ዝተቐመጥኪ፣ ከምቲ ካብ ዘይቁንቁን ዕንጸይቲ ዝተባረኸ ዝተገብረ ታቦት፣ ብጽሩይ ወርቂ ዝተለበጠን ዝተሸለመን፣ ብዙሕ ዝዋግኡ ዘብርህ ዕንቂ ባሕሪ፣ ከምኡ ድማ ንስኺ ኣብ ቤት መቕደስ ነበርኪ። መላእኽቲ ካብ ኩሉ ግዜ መግብኺ የምጽኡልኪ ነበሩ። ብኸምዚ ዝመሰለ ናብራ ብመላእኽቲ እናተጸናናዕኪ 12 ዓመት ነበርኪ። መስተኺ መስተ ህይወት እዩ፣ መግብኺ ድማ ሰማያዊ መግቢ እዩ። ኣቦኺ ዳዊት ብመሰንቆ ዘመረ፣ ብመንፈስ ትንቢት ድማ ከምዚ እናበለ ቃለየልኪ። ጓለየ ስምዒ፣ ረኣዪ፣ እዝንኺ ጽን በሊ። ስድራ ቤትክን ኣዝማድክን ረስዒ፣ ከመይ ንጉስ መልክዕኪ ትሕትናኺ ፈትዩ፣ ንሱ ጐይታኺ እዩ፣ ንዕኡ ከኣ ትሰግዲ ኢሉኪ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ገብርኤል መልኣኽ ካብ ንጹሓን መላእኽቲ ጉድለት ዘይብሉ፣ ካብ ቀዳሞት መላእኽቲ ኣብ ቅድሚ ጐይታ ኩሉ ዝቐውም፣ ኦ ምልእተ ጸጋ፣ እግዚኣብሔር ምሳኺ እዩ እሞ፣ ኣንቲ ሕጉስቲ ተፈስሂ፣ ደስ ይበልኪ እናበለ ኣበሰረኪ። ንስኺ ካብ ኣንስቲ ብርኽቲ ኢኺ፣ ካብ ጐይታ ኩሉ ኸኣ ሞገስ ጸጋ ረኸብኪ። ረኺብኪ ኢኺ እሞ፣ እንሆ ክትጠንሲ፣ ወዲ ኸኣ ክትወልዲ ኢኺ። ስሙ ኸኣ ኢየሱስ ክትሰምይዮ ኢኺ። ንሱ ዓብይን ወዲ ልኡልን ክስመ እዩ። እግዚኣብሔር ኣምላኽ መንበር ኣቦኡ ዳዊት ክህቦ እዩ። ንቤት ያዕቆብ ከኣ ንዘለኣለም ክነግስ እዩ። ንመንግስቱ እውን መወዳእታ የብሉን። መንፈስ ቅዱስ ናባኺ መንግስቱ እውን፣ ሶሪ፣ መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልኡል ከኣ ከጽልለኪ እዩ። እቲ ካባኺ ዝውለድ ድማ ቅዱስ እዩ፣ ወዲ እቲ ጐይታ ኩሉ ድማ ክስመ እዩ ኢሉኪ እዩ እሞ፣ እቲ ካባኺ ዝውለድ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ንስኺ ቅድስቲ ኣዳራሽ ዝኾንኪ ናይ ቅድስት ቅዱሳን መቕደስ፣ ናይ ብርሃን መጋረጃ፣ ዘይምርመር መንበር ምስጋና ኢኺ። ኦ ቅድስቲ ማርያም፣ ብመቕደስ ቅዱሳን ምስለኪ ከምዚ ኢልና ምምሳልና ድማ ስለቲ ናባኺ ዘምጽኡ ቅዱሳት መናፍስቲ ዘጽለልኪ ሓይሊ ልዕልን ኢና። መጋረጃ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ካብ ከርስኺ ስለ ዝሓደረ ኢና። ናይ ልዑላን ጐይታ መላእኽቲ ሊቃነ መላእኽትን መናብርን ስልጣናን ኣጋእዘን ሓያላትን ሊቃናትን መኳንንታን ዘመስግንዎ ኢኺ። ወድኺ ኣብ ምድሪ ኣብ መብልዕ ማል ምስ ወለድኪ፣ ብዙሕ ኣዒንቲ ዘለዎ ኪሩቤልን ሸዱሽተ ክንፊ ዘለዎ ሱራፌልን ኣኽበቡኺ። ናይ ብርሃን ደመና ኸኣ ኣጽለሉኺ። ሊቃነ መላእኽትን ሰራዊተ መላእኽትን ሰራዊተ ሰማይን ብፍርሃትን ብምርዓድን ኣብ ቅድሜኺ ደው በሉ። ኣብኡ ኸኣ ብኻልእ ብሓድሽ ምስጋና ወደሱኺ። ኪሩቤልን ሱራፌልን ካብቲ ናይ ሰማያት ምስጋናኦም ዘይኮነ፣ ናይ ቅድሚ ምስጋናውን ዘይኮነ ምስጋና ዘመስግኑኺ፣ እቲ ንኹሉ ፍጥረት ዝምገቦ ጐይትኡ ኣብ ሕቑፎኺ ተሓቒፉ ምስ ረኣዩ፣ ኣብ ማርያም ደለይዎ፣ ኣብኡ ኸኣ ምስ ኣቦኡ ምስ መንፈስ ቅዱስን ከምኡ ቅድም ረኸብዎ። ትሕትናን ጐይታኦም ምስ ረኣዩ፣ ኣዒንቶም ናብ ኣርያም ኣልዓሉ፣ ጠመቱ፣ ኣኽናፎም ዘርጊሖም ከኣ ንፈጣሪኦም ኣመስገኑ። ጐይታ ኹሉ ንዝኾንካ ኣምላኽ ኣብ ሰማያት ምስጋና ንዓኻ ይኹን እናበሉ መሊሶም፣ ንዓኺ ንበይንኺ ምስ ወድኺ ኣብ በዓቲ ረኣይኹሞ፣ ኣብ ምድረ ሰላም ይኹን በሉ። ካባኺ ዝወሰዶ ስጋን ክለብሱ ምስ ረኣዩ፣ ስምረቱን ደቂ ሰብ ይኹን እናበሉ ሰገዱ። ነቢዩ ዳዊት ብመዝሙር ከምዚ እናበለ ተንበየ፣ ጐይታ ኹሉ ካብ ሰማይ ካብ ኣብ ደለዉ ኣዳራሽ መቕረሱ ተመልከቱ፣ ንኹሉ ደቂ ሰብ ከኣ ረኣዩ። ንጉስ ጸባቒኺ መረጸ፣ ናይ ዘለኣለም መዕረፍተይ ኣብዚኣ እያ፣ ሓርየያ እየ ኸኣ ኣለኹ፣ ስለዚ ኣብኣ ክሓድር እየ በለ። ወድኺ ምሕረት ክኸፍለና ቅድስት ድንግል ለምንልና። ቅድስትን ንጽህትን ምስግንትን ብርኽትን ክብርትን ልዕልትን ብመሶብ ወርቂ ንምስለኪ፣ ኣብ ውሽጣ ካብ ሰማያት ዝወረድኪ ህዝቢ ህይወት ዘለኪ ኢኺ። ንሱ ንኹሉ ወሃቢ ህይወት እዩ። ብእኡ ንዝኣምን ብእምነት ብቕኑዕን ልብን ካብኡ ንዝበልዕ ምስቶም ብየማን ዝቕመጥ ዝቐውም እዩ። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ንስኺ። ንስኺ። ንስኺ ኢድ ጥበበኛ ሰብ ዘይሰርሓ ናይ ወርቂ ተቕዋም ኢኺ። ኣብ ተቕዋም መብራህቲ ኣየብርሁን እዮም፣ እንታይ ደኣ ናይ ኣብ ብርሃን ባዕሉ እዩ። ካብ ብርሃን ዝተረኽበ ብርሃን ናባኺ መጸ፣ ኣባኺ ኸኣ ተቐመጠ። ብመለኮቱ ድማ ናብ ኩሉ መኣዝናት ዓለም ኣብርሀ። ካብ ደቂ ሰብ ናብ ኩሉ መኣዝናት ዓለም ኣብርሃ። ካብ ደቂ ሰብ ጸልማት ኣርሓቐ። ብምሕዋዩ ቃል ኸኣ ደሓንና። ኣነ ናይ ዓለም ብርሃን እየ። ብርሃን እመኑ፣ ብርሃን ከለኩም ድማ ተመላለሱ ኢሉ እዩ ወድኺ። ምሕረት ክኸፍለና ቅድስቲ ድንግል ለምንልና። ካብቲ ጐይታ ኵሉ ዝተረኽበ ዝተወለደ ናይ ኵሉ ጐይታ፣ ካብ ብርሃን ዝተረኽበ ብርሃን፣ ካብቲ ናይ ዓለም ጐይታ ዝተረኽበ ሓቀኛ ጐይታ፣ ዝተወልደ እምበር ፍጡር ዘይኮነ፣ ህልውንኡ ምስ ኣቦኡ ማዕረ ዝኾነ፣ ኣብ ሰማይ ዘሎ ኾነ ኣብ ምድሪ ኵሉ ብእኡ ዝተፈጠረ፣ ምእንታና ምእንቲ ድሕነትና ካብ ሰማይ ወሪዱ፣ ካብ ቅድስት ድንግል ማርያም ሥጋ ለበሰ፣ ሰብ ኮነ። ብምምጽኡ ኣብርሃልና፣ ሓጐስን ፍስሃን ከኣ ነገረና። ናብ ኣቦ ኣቕረበና፣ መንገዲ ህይወት መርሓና፣ ንዕኡ ብምእማን ድማ ዘለኣለም ህይወት ሃበና። ነቢይ ኢሳይያስ ንትእዛዝ ኢየሱስ ብትንቢት ኣደነቐ። ትእዛዝካ ኣብ ምድሪ ብርሃን እዩ ድማ በለ። ዘካርያስ ካህን ሽማግለ ጻድቕን ንጹህን ናይቲ ጐይታ ኵሉ ትእዛዝ ዝፍጽም ብምድናቕ ተገረመ። ኣፉ ከፊቱ ድማ ብህልውናቱን ብምሕረቱን ንኣምላኽና ካብ ኣርያም ዝበጽሓና፣ ነቶም ኣብ ጸልማት ኣብ ጽላሎት ሞት ዝነብሩ ብርሃን ድሕነቱ ኣርኣዮም። ነእጋርና ኸኣ ናብ መንገዲ ሰላም ኣቕንዓ። ተወልደ፣ ከቕንዕ ተወልደ በለ። ወድኺ ምሕረት ክኸፍለና ቅድስት ድንግል ለምንልና። ለምንልና። ኦ እግዝእትነ ማርያም፣ በቲ ሰማያዊ ቃለ ካህናት በኣእዳዎም ዝሕዝዎ ማዕጠንቲ ወርቂ ንምስለኪ። ንሳቶም በቲ ማዕጠንቶም ኣብ ምድሪ ናይ ዘለዉ ጸሎት ኩሎም ቅዱሳን ምእመናን ዘዕርጉ እዮም። ከምኡ ድማ ብኣማላድነትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብን ወልድን መንፈስ ቅዱስን የዕርጉ። ሓጢኣት ህዝብኺ ከተስተስርዪ ካብ ኣብን ወልድን መንፈስ ቅዱስን ተፈቒዱልኪ እዩ። ንደቂ ሰብ ናብ ህይወት ዘለኣለም ከተሰጋግሪ፣ ንምእመናን ብህዝብኺ መድሓኒቶም ክትኮኒ ዝግብኣኪ ኢኺ። ኦ መድሓኒት ኩሉ ዓለም ቅድስት ማርያም፣ ወድኺ ምሕረት ክኸፍለልና ቅድስት ድንግል ለምንልና። ቅድስት ድንግል ለምንልና። ንስኺ ብርኽቲ ዕንጸይቲ ኢኺ፣ ዕፀ ህይወትን ዕፀ መድኃኒትን፣ ኣብ ትንቢታ ናይ ገነት ዕፀ ህይወት፣ ኣብ ምድሪ ዕፀ ህይወት ዝኾንኪ ኢኺ። ፍረኺ ፍረ ህይወት እዩ፣ እቲ ካብኡ ዝብላዕ ድማ ንዘለኣለም ህይወት ዘለዎ እዩ። ካባኺ ዕምባባ ተራእየ፣ መዓዛ ሽትኡ ኸኣ ጥዑም እዩ። ኣብቶም ዝፈልጥዎ ኣብ ኩሉ ዓለም ብመዝሙር ብዛዕባኡ ተነበየ። መዓዛ ከርበን ዘባብን ካብ ዝለበስኪ እዩ እናበለ ሰሎሞን ኣቦኺ እውን ተነበየ። ከምዚ ኸኣ በለ፣ መዓዛ ኣፍንጫኺ ከም መዓዛ ዕጣን ዝተሓጽረት ናይ ኣታኽልቲ ቦታ፣ ህይወተይ መርዓት ዝተሓጽረት ገነት ዝተኸድነት ዔላ፣ መገድኺ ተመስረ ኣቕምሓ ቆዓ ምስ ናርዶስ፣ ናርዶስ ምስ ምጽራይ ቂጸ መታሕትን ቅናኖስን ምስ ኩሉ ዕንጸይቲ ሊባኖስ፣ ከርበን ዕልዋን ምስ ኩሉ ዝበለጸ ጨናታት ዛራ ገነት ዔላ ማይ ህይወት ካብ ሊባኖስ ወሓዘ በለኪ። ወድኺ ምሕረቱ ክኸፍልና ቅድስት ድንግል ለምንልና። ቅድስት ድንግል ለምንልና። ናይ በትሪ ኣሮን በትሪ ከይተኸልዋ ማይ ከይሰተየት ኣብ ቤት መቕደስ ጸደቐት ዝተረኽበት እሞ ድልውቲ ዝኾነት ዋናኣ ክህነት ከም ዝተመርጸ ዘርኣየት። መነጸር ረሲዐ። ዘርኣየት ንስኺ ድማ ኣብ ቤት መቕደስ ብንጽህና ነበርኪ፣ ብኽብርን ዓቢን ፍስሃን ካብ ቤት መቕደስ ወጺእኺ፣ ካብ ድማ ናብ ብሓቂ ፍረ ህይወት ዝኾነት ጎይታ መድሓኒና ኢየሱስ ክርስቶስ ተወሊዱልና። ቅድስቲ ከም ካብ መላእኽታት ዝተራእየ ብዘይርኳብ ወዲ ረኺብኪ። መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል እውን ከጽልለኪ እዩ በለኪ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ንሰብኡትን ኣንስትን ኣገልገልትኺ ብስም ወድኺ ንዝኣመንና ናብ ወድኺ ክተማልድልና ይግዝኣኪ እዩ። ኦ ምልእተ ጸጋ፣ ኦ ወሓስ ፍስሓ፣ ካብ ኪሩቤል ብዙሕ ዘዒንቶምን ካብ ሱራፌል ሽዱሽተ ዘኽናፎም ኣጸቢቑ ዝዓበየ ግርማ መልኣኽ ትርኢት ኣሎኪ። ንሳቶም ካብ መለኮት ወድኺ ዝመጽእ እሳት ምእንቲ ክድሕኑ ገጾምን እግሮምን ብኣርኣያ ትምህርቲ መስቀል ይሽፍኑ። ንስኺ ግና ንመለኮት መሕደሪት ኮንኪ፣ እሳተ መለኮት ከኣ ኣየቃጸለክን። ነበልባል ሓዊ ተሰኪምኪ፣ ነበልባል መለኮት ከኣ ኣየንደደክን። በትረ ሙሴ ብነበልባል ሓዊ ተኸቢባ እያ እሞ፣ ቀልጢፋ ዘይተቓጸለት ዝረኣያ ዕፀ ጲላጦስ ምጥላዓ ተመሲልኪ። ከምኡ ድማ ጐይታ ሓያላን ኩለንትንኡ ፍጹም እሳት ዝኾነ ንዓኺ ኣይከቃጽለክን እዩ። ናይ ብሓቂ ንኹሉ ወገን ክርስትያን መመክሒት ኢኺ። ብኣኺ ድማ ካብ ምድሪ ናብ ኣርያም ቀረባ ኮና። እዚ ኸኣ ወዲ ኣምላኽ ካባኺ ብምውላዱ እዩ። ንነፍሳትና ህይወት እትልምኒ፣ ነቶም ብጸሎትኪ ዝኣምኑ ጸጋዊት ምሕረት ኢኺ። ናይ ጐይታና መድሓኒና ኢየሱስ ክርስቶስ ለምንልና። ንዕኡ ነቦኡ ንመንፈስ ቅዱስን ብምእማን ብቕንዕቲ ሃይማኖት ክንጸንዕን ምሕረቱ ይቕረትኡን ክህበና ብብዝሒ ምሕረቱ ሓጢኣትና ክሓድገልና ለምንልና። ኦ ወላዲት ጐይታ፣ ኩሉ ምስጋናኺ ይኹንኪ። ንኣብን ንወልድን ንመንፈስ ቅዱስን ክብሪ ምስጋና ሎምን ኩሉ ሳዕን ዓለም ይኹን ኣሜን፣ ንዘለኣለም ይኹን ኣሜን። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። እግዚኣብሔር ኣምላኽና ምእንቲ ጸሎት ኣዴና ቅድስት ድንግል ማርያም ወላዲቱ ክብል ገጹ የብርሃልና፣ ኣብ ሰማይ ዘሎ ምሕረቱ የውርደልና፣ ኣብ ምድሪ ዘሎ መዓቱ ይቐንጥጠልና፣ ሕዙናትን ኣዝዘልና፣ እሱራት ፍትሓልና፣ ምሩኻት ምለሰልና፣ ውግእን ወረ ውግእን ካብ መላእ ዓለም የርሕቐልና። እግዚኣብሔር ኣምላኽ ዘለና ሰላም የጽንዓልና፣ ሰላም ንዝሰኣኑ ሰላሙ ይሃበልና። ብጭንቂ ተሸጊሮም ጸቢብዎም ንዘለዉ ደቂ ኣዳምን ኣብ ጸሎት ክንዝከሮም ንዝሓተቱ ደቂ ቅድስቲ ቤተ ክርስቲያንን እግዚኣብሔር ኣምላኽ መስተርሆ ይሃበልና። ህይወቶም ክመርሑ የብቅዓልና። ንዓና ድማ ዘለና ናጽነት፣ ዘለና ግዜ፣ ዘለና ጥዕና ንኽብሪ ስሙን ንኣገልግሎቱን ክንጥቀመሉ እግዚኣብሔር ኣዒንተ ልቦናና የብርሃልና። ንበል ኣብ ሰማያት ትነብር ኣቦ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ሃሌሉያ። ሃሌሉያ። ይቤ እግዚእነ። ይቤ እግዚእነ። ኢየሱስ ክርስቶስ። ኢየሱስ ክርስቶስ። እንዘ ይሜህረነ በወንጌለ እንዘ ይሜህረነ በወንጌለ ሉቃስ። ወባሕቱ ይቀልል። ወባሕቱ ይቀልል። ሰማይ ወምድር። ሰማይ ወምድር። ይኅልፍ ይኅልፍ። እምትደቅቅ። እምትደቅቅ። አሐቲ ቃል እምኦሪት። አሐቲ ቃል እምኦሪት። ሃሌሉያ ይቤ እግዚእነ ኢየሱስ ክርስቶስ እንዘ ይሜህረነ በወንጌለ ሉቃስ ወባሕቱ ይቀልል ሰማይ ወምድር ይኅልፍ እምትደቅቅ አሐቲ ቃል እምኦሪት ወእምነቢያት። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ኃይልየ ወጸወንየ ውእቱ ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ። ዘለለ ዕለትነ ሀበነ። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። ኣቡነ። ኣቡነ። ዘበሰማያት ይትቀደስ ስምከ። ሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ከመ ንሕነኒ ለዘአበሰ ለነ። ለዘአበሰ። ኢታኃብአነ እግዚኦ ውስተ መንሱት። ኢታኃብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴት። ኣቡነ። ኣቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ክብሪ ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። ይብል ባኮቴት ይብል ባኮቴት ኣቡነ ኣቡነ ዘበሰማያት ይትቀደስ ስምከ። ሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴት። እብል ባኮቴት። ኣቡነ። ኣቡነ። ዘበሰማያት ይትቀደስ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ። ዘለለ ዕለትነ ሀበነ። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ወጸወንየ ውእቱ እግዚእ ውእቱ እግዚእ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል በአኰቴት በአኰቴት አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ እስመ ዚአከ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለከ ይደሉ ስብሐት ወለከ ይደሉ አኮቴት ኢየሱስ ክርስቶስ። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ወለከ ይደሉ ወለከ ይደሉ አኮቴት ኦ ለዓለመ ዓለም። ዘፍጥረት ምዕራፍ 22 ካብ ቁጽሪ 1 ክሳብ 19። ድሕሪ እዚ ነገር እዚ ኸኣ ኾነ፣ ኣምላኽ ንኣብርሃም መከሮ በሎ እውን፣ ኣብርሃም፣ ንሱ ኸኣ እኒኹ በለ። እምበኣር ነቲ እትፈትዎ ሓደ ወድኻ ይስሐቅ ውሰድ እሞ ናብ ምድሪ ሞርያ ኺድ። ኣብኣ ድማ ኣብ ሓደ ኻብቲ ኣነ ዝነግረካ ኣኽራን ንዝሓርር መስዋእቲ ሰውኣዮ በለ። ንጽባሒቱ ድማ ኣብርሃም ኣንጊሁ ተንስአ፣ ኣድጉ ጽዒኑ፣ ክልተ ግዙኣቱን ወዱ ይስሐቅን ምስኡ ወሰደ። ንዝሓርር መስዋእቲ ዝኸውን ዕንጨይቲ እውን ፈለጸ። ተንሲኡ ድማ ናብታ ኣምላኽ ዝነገሮ ቦታ ኸደ። ኣብርሃም ኣብ ሳልሰይቲ መዓልቲ ኣዒንቱ ኣንቃዕሪሩ ነታ ቦታ ብርሑቕ ረኣያ። ኣብርሃም ድማ ንግዙኣቱ፣ "ምስ እዛ ኣድጊ ኣብዚ ጽንሑ፣ ኣነን እዚ ወድን ከኣ ናብቲ ኸይድና ክንሰግድ ኢና፣ ናባኻትኩም ድማ ንምለስ" በሎም። ኣብርሃም ድማ እቲ ንዝሓርር መስዋእቲ ዝኸውን ዕንጨይቲ ወሲዱ ንወዱ ይስሓቅ ኣሰከሞ። ሓውን ካራን ከኣ ብኢዱ ወሰደ። ክልቲኦም ድማ ብሓደ ኸዱ። ይስሓቅ ነቦኡ ኣብርሃም ኣቦየ ኢሉ ተዛረቦ። ንሱ ኸኣ እነኹ ወደይ በሎ። ንሱ ድማ ሓውን ዕንጨትንሲ እንሆ፣ እቲ ዝሓርር መስዋእቲ ዝኸውን በጊዕ ደኣ ኣበይ ኣሎ በለ። ኣብርሃም ከኣ ወደየ፣ እቲ ዝሓርር መስዋእቲ ዝኸውን በጊዕሲ ኣምላኽ ንርእሱ ይሓልዮ እዩ በለ። ክልቲኦም ድማ ብሓደ ኸዱ። ናብታ ኣምላኽ ዝነገሮ ቦታ መጹ። ኣብርሃም ድማ ኣብኣ መሰውኢ ሰርሐ፣ ዕንጨቲ ኸኣ ጸፍጸፈሉ። ንወዱ ይስሓቅ ኣሲሩ ድማ ኣብቲ መሰውኢ ኣብ ልዕሊ እቲ ዕንጨይቲ በጥ ኣበሎ። ኣብርሃም ድማ ንወዱ ክሓርድ ኢዱ ዘርጊሑ ካራ ወሰደ። መልኣኽ እግዚኣብሔር ከኣ ካብ ሰማይ ጸዊዑ፣ ኣብርሃም፣ ኣብርሃም በሎ። ንሱ እውን እኔኹ በለ። ንሱ ድማ ነዚ ሓደ ውሉድካ እኳ ካብ ዘይከላእካንስ ንእግዚኣብሔር ከም እትፈርሕ ሕጂ ፈሊጠ ኣለኹ እሞ ኢድካ ኣብዚ ወዲ ኣይትዘርግሕ፣ ገለን ኣይትግበሮ በለ። ኣብርሃም ድማ ዓይኑ ቋሕ ኣበለ፣ እንሆ ኸኣ ኣብ ድሕሪኡ ቀርኑ ብሓረግ እተታሕዘ ድዑል ረኣየ። ኣብርሃም ድማ ከይዱ ነቲ ድዑል ወሲዱ ኣብ ክንዲ ወዱ ንዝሓርር መስዋእቲ ሰውኦ። ኣብርሃም ከኣ ስም እታ ቦታ እቲኣ እግዚኣብሔር ይርኢ ኢሉ ኣውጽኣላ። ንሱ እቲ ክሳዕ ሎሚ ኣብ ከረን እግዚኣብሔር ይሕለ ዝበሃል ዘሎ እዩ። መልኣኽ እግዚኣብሔር ድማ ካልኣይ ሳዕ ካብ ሰማይ ንኣብርሃም ጸውዖ። ብርእሰይ መሓልኩ ይብል እግዚኣብሔር፣ እዚ ነገር እዚ ካብ እትገብር እቲ ሓደ ውሉድካን ካብ ዘይትኸልእ፣ ስለዚ ኣዝየ ክባርኸካ እየ። ንዘርእኻ ድማ ከም ከዋኽብቲ ሰማይን ከም ኣብ ገምገም ባሕሪ ዘሎ ሑጻን ኣዝየ ከብዝሖ እየ። ዘርእኻ ድማ ደጌታት ጸላእቱ ክወርስ እዩ። ቃለይ ስለ ዝሰማዕካ ድማ ህዝብታት ኩሉ ምድሪ ብዘርእኻ ክባረኹ እዮም በሎ። ኣብርሃም ከኣ ናብ ግዙኣቱ ተመልሰ። ተላዒሎም ከኣ ብሓንሳእ ናብ ብኤር ሸባዕ ከዱ። ኣብርሃም ድማ ኣብ ብኤር ሸባዕ ተቐመጠ። ነቢይ ኢሳያስ ዝተነበዮ ትንቢት በረኸቱ ምስ ኩላትና ንዘለኣለም ይኹን ኣሜን። ንትሑታት ብስራት ከበስር እግዚኣብሔር ቀቢኡኒ እዩ እሞ፣ መንፈስ እግዚኣብሔር ኣምላኽ ኣብ ልዕለይ እዩ። ንስቡራት ልቢ ኸጽንን፣ ንምሩኻት ሓርነት፣ ንእሱራት ከኣ ምፍታሕ ከውሕጅ ለኣኸኒ። ዓመት ጸጋ እግዚኣብሔርን መዓልቲ ሕጊ ኣምላኽና ክእውጅ፣ ንኹሎም ሕዙናን ከጸናንዕ፣ ኣእዋም ደቂቕ ንኽብሩ ዝኸውን ተኽሊ እግዚኣብሔር ተባሂሎም ምእንቲ ኽስመዩ ድማ፣ ንሕዙናት ጽዮን ኣብ ክንዲ ሓማኹስቲ ንኡዲ ኽደፍኣሎም፣ ኣብ ክንዲ ሓዘን ከኣ ዘይቲ ሓጐስ፣ ኣብ ክንዲ መንፈስ ጓሂውን ክዳን ምስጋና ክህቦም ለኣኸኒ። ነቲ ናይ ቀደም ጽኑዓት ክሃንጹ፣ ነቲ ቀደም ዝባደመ ከቑሙ፣ ነቲ ኣብ ውሉድ ወለዶ ዝዓነወ ፍሩሳት ከተማታት ከሐድሱ እዮም። ጓኖት ደው ኢሎም ንመጓሰታትኩም ክጓስዩ፣ መጻእተኛታት ድማ ሓረስቶትኩምን ናበይቲ ኣታኽልቲ ወይንኹምን ክኾኑ እዮም። ንስኻትኩም ግና ካህናት እግዚኣብሔር ክትስመዩ ኢኹም፣ ሰብ ከኣ ኣገልገልቲ ኣምላኽ ክብለኩም እዩ። ሃብቲ ኣህዛብ ክትበልዑ፣ ብኽብሮም ድማ ክትከብሩ ኢኹም። ኣብ ክንዲ ነውርኹም ካዕበት ክትቅበሉ ኢኹም። ካብ ክንዲ ጸርፊ ብዕድሎም ክሕጎሱ እዮም። ስለዚ ኣብ ሃገሮም ካዕበት ክግንዘቡ፣ ዘለዓለማዊ ሓጎስ ድማ ክረኽቡ እዮም። እግዚአብሔር ይሬዕየኒ ወአልቦ ዘያኀጥአኒ። ውስተ ብሔር ሥዑር ህየ ያኀድረኒ ወኀበ ማይ ዕረፍት ሐጽነኒ። እግዚአብሔር ይሬዕየኒ ወአልቦ ዘያኀጥአኒ። ውስተ ብሔር ሥዑር ህየ ያኀድረኒ ወኀበ ማይ ዕረፍት ሐጽነኒ። እግዚአብሔር ይሬዕየኒ ወአልቦ ዘያኀጥአኒ። ውስተ ብሔር ሥዑር ህየ ያኀድረኒ ወኀበ ማይ ዕረፍት ሐጸነኒ። እግዚአብሔር ይሬዕየኒ ወአልቦ ዘያኀጥአኒ። ውስተ ብሔር ሥዑር ህየ ያኀድረኒ ወኀበ ማይ ዕረፍት ሐጽነኒ። እግዚአብሔር ይሬዕየኒ ወአልቦ ዘያኀጥአኒ። ውስተ ብሔር ሥዑር ህየ ያኀድረኒ ወኀበ ማየ ዕረፍት ሐጸነኒ። እግዚአብሔር ይሬዕየኒ ወአልቦ ዘያኀጥአኒ። ውስተ ብሔር ሥዑር ህየ ያኀድረኒ ወኀበ ማየ ዕረፍት ሐጸነኒ። ቆሙ ወአጽምኡ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። በአማን ቅዱስ። ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። መሓረና፣ ኩሉ ግዜ ድማ ኣምላኽና ይቕረ በለልና። ከምቶም ተዓረቅካዮም ተዓረቐና፣ ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠሚትካ መወዳእታና ጸብቐልና። ስግዳና፣ ጾምና፣ ጸሎትና ድማ ኩሉ ኣብ ቅድሜኻ ቅቡል ግበረልና። ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ ሎሚ ትሕት ኢልካ እግሪ ደቀ መዛሙርትኻ ከም ዝሓጸብካ፣ ልቢ ኩልና፣ ውሽጢ ኩልና ሓጺብካ ድማ ናትካ ግበረና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት። መንግስቶ ወጽድቆ ዘአወፈየኒ ኣወፈይኩከ እኁየ ዲያቆን። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። ኦ ጐይታ፣ ካብ ወንጌል ሉቃስ ወደ መዝሙርን ሓዋርያን ጐይታናን መድሓኒናን ኢየሱስ ክርስቶስ ወዲ እቲ ህያው ቃል እቲ ዝንገር ቃል ባርኽ። ወንጌል ሉቃስ ምዕራፍ 22 ካብ ቁጽሪ 7 ክሳብ 13። ድራር ፋሲካ። እታ ገንሸል ፋሲካ ክሓርዱላ ዝግባእ መዓልቲ በዓል ቅጫ ኸኣ መጸት። ኢየሱስ ድማ ንጴጥሮስን ዮሃንስን፣ "ገንሸል ፋሲካ ክንበልዕሲ ኬድኩም ኣዳልዉልና" ኢሉ ለኣኾም። ንሳቶም ከኣ፣ "ኣበይ ከነዳሉ ትፈቱ?" በልዎ። ንሱ ድማ በሎም፣ "እንሆ ኣብ ከተማ ምስ ኣተኹም፣ ዕትሮ ማይ ዝጾረ ሰብኣይ ከጓንፈኩም እዩ እሞ፣ ናብታ ዝኣትዋ ቤት ሰዓብዎ። ነቲ በዓል ቤት ከኣ፣ እታ ምስ ደቀ መዛሙርተይ ገንሸል ፋሲካ ዝበልዓላ መቐበል ኣጋይሽሲ ኣበይ እያ ይብለካ ኣሎ መምህር በልዎ። ንሱ ኸኣ ዝተነጽፈ ኣዳራሽ ኣብ ደርቢ ኸርእየኩም እዩ፣ ኣብኡ እውን ኣዳልዉ። ከይዶም ከምታ ዝበሎም ረኸቡ፣ ገንሸል ፋሲካ እውን ኣዳለዉ። ካብ ኦሪትን ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጐይታ ኢየሱስ ክርስቶስ። ድኅረ ወንጌል ዘተስዓቱ። ድኅረ ወንጌል በ9 ሰዓት እምዕለተ ሐሙስ። ዘየኀብር ምስለ ትንቢት። ወተለዓለ አብርሃም ወዐብየ ቅድመ እግዚአብሔር ፈድፋደ እምኵሉ ዘመደ እጓለ እመሕያው አስተርአዮ ሎቱ ወተናገሮ እንዘ ይብል አብርሃም አብርሃም ዘአነ አፈቅሮ አጽምእ ኀበ ቃላትየ ወግበር ፈቃድየ ንሥኦ ለወልድከ ይስሐቅ ፍቁር ወአዕርጎ ሊተ ቍርባነ በውስተ አሐዱ እምአድባራት። ወተንሥአ አብርሃም በከመ ቃለ እግዚአብሔር ወነሥኦ ለወልዱ ፍቁር ወለክልኤቱ ደቂቁ እምአግብርቲሁ ወረሀነ አድጎ ወሖረ። ወሶበ ርእየ እምርሑቅ ኀበ ደብር ኀደጎሙ ለአግብርቲሁ ወለአድግ። ወለአድግ ምስሌሆሙ ወይቤሎሙ አነ ወወልድየ ነሐውር ከመ ናዕርግ መሥዋዕተ ወንገብእ። ወአጾሮ ዕፀ ለወልዱ ወመጥባሕት ወእሳት ውስተ እደ አብርሃም። ወዐርጉ ክልኤቱ ላዕለ ደብረ ቅዱስ መካን ዘአመሮ አኃዜ ኵሉ። ወይቤሎ ይስሐቅ ለአብርሃም አቡሁ ኦ አባ ናሁ ዕፅ አይቴ በግዑ። ይቤ አብርሃም ኦ ወልድየ እግዚአብሔር ይሬኢ በግዖ ለጥብሐት ውኩፈ ዘያሠምሮ። ወአስተጋብአ አእባን ወነደቀ ምሥዋዐ ወአዕረገ ወአንደደ እሳተ። ወበጊዜሃ አሰረ እደ ወልዱ ወአዕረጎ መልዕልተ ዕፅ። ወይቤሎ ይስሐቅ ኦ አባ ናሁ ቍርባንከ ውኩፍ ዘትገብር ፍጡነ ግበር፣ ፍጡነ ግበር። ወአንኀ እዴሁ አብርሃም ወነሥአ መጥባሕተ ከመ ይፈጽም ግብሮ። ወናሁ ቃል ዘኮነ እምኀበ እግዚአብሔር ወአንጸረ ኀበ አብርሃም ወይቤሎ አኀዝ እዴከ ወኢትግበር ቦቱ እኩየ። ናሁ አእመርኩ አፍቅሮተከ ሊተ። በዚኀ ይበዝኅ ይስሐቅ ዲበ ምድር ወበከመ ኢመሐኮ ለበኵርከ አነ እባርኮ ሎቱ ወለዘርኡ ኅቡረ ወይከውን ከመ ከዋክብት ወከመ ኆጻ ባሕር። ወተመይጠ አብርሃም ወርእየ ኀበ በግዕ እሱር አቅርንቲሁ በዕፀ ሳቤቅ። ወፈትሖ ለይስሐቅ እማእሰር ወጠብሖ ለበግዕ ህየንቴሁ። እግዚአብሔር ባረኮ ለአብርሃም እስመ ረከበ ዘያፈቅሮ። ወአብአ አረጋዊ ወነሥኦሙ ለደቂቁ ወለይስሐቅ ወልዱ። ክርስቶስ መድኃኒነ መጽአ ወሐመ ወበሕማማቲሁ አድኀነነ። ተግሣጽ ዘዮሐንስ አፈወርቅ። ተግሣጽ ዘአቡነ ቅዱስ ወብፁዕ ዮሐንስ አፈወርቅ በረከቱ ትኩን ምስሌነ ለዓለመ ዓለም አሜን። ናትና ያዘ አሜን። እሬኢ ዮም ብዙኃን እመሃይምናን ያፈጥኑ ይንሥኡ እምስጢር መፍርህት ወመደንግጽ። አነ እምሔረክሙ በቃልየ ከመ ይኩን ለክሙ ረባሐ እምክልኤቱ ገጽ። ሑሩ በፍርሃት ወበረዓድ ወበድንጋጼ ከመ ትርከቡ ሠናየ በሱታፌ ዝንቱ ምስጢር ቅዱስ ወንጹሕ። ኦ ፍቁራንየ እግዚእ ገብአ ኀበ አይሁድ እምኀበ ይሁዳ አላ ዳእሙ ሶበ ሰማዕከ ከመ ገብአ እግዚእ ወመጠወ ነፍሶ ለሞት ኢታሕስም ገጸከ ኦ ፍቁር አላ አሕስምሂ ወብኪ ብዙኀ ጥቀ አኮ ላዕለ ዘገብአ አላ ላዕለ ዘአግብአ እንበይነ ይሁዳ እስመ ዘገብአሰ ነበረ በየማነ አቡሁ ዘበሰማያት ውእቱኬ ንጉሥ ዘበአማን ዘኢየኀልቅ መንግሥቱ ወንጉሥ ውእቱ ላዕለ ኵሉ። ዘአግብኦሰ ወረደ ውስተ ማዕምቀ ሲኦል ውእቱ እስከ ዮም ውስተ ገሃነም ጽኑሕ ሎቱ ዘይበዝኅ ኵነኔ። ጐጕአ በእንተ ዝንቱ ወብኪ ብዙኀ እስመ እግዚአብሔር ሐዘነ በእንቲአሁ እስመ ናሁ መሀረነ ይደልወነ ንሕነኒ ከመ ንሕዝን በእንቲአሁ አኮ ላዕለ ዘሐመ አላ ለዘገብረ እኩየ እስመ ይደሉ ከመ ይብክዩ ላዕሌሁ በኵሉ መካን። እስመ ዘይገብር ዐመፃ እኩይ ውእቱ አኮ ዘሐመ እኩይ። በእንተ ሕማማቲሁ ለክርስቶስ ንበውእ ውስተ መንግሥተ ሰማያት። ወእመሰ ዘገብረ እኩየ በጌጋዩ ገብአ ለሊሁ ውስተ ገሃነም ወኵነኔ። እስመ ይቤ ብፁዓን ነዳያን እለ ይሰደዱ በእንተ ጽድቅ እስመ ሎሙ ይእቲ መንግሥተ ሰማያት። ወእመሰ ገብረ እኩየ እስመ ሎቱ ኵነኔ ወገዓር። ወዝንቱ ተግሣጽ ዘአቡነ አባ ዮሐንስ አፈ ወርቅ ዘተናገረ ምስሌነ ዘንተ ተግሣጸ በእንተ መድኃኒተ ነፍስነ። ስብሐት ለሥሉስ ቅዱስ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰምዩ ኣቦታትና ገዳማትን ኣብኦም ዝነብሩ ሽማግለታትን ብሓፈሻ እውን መላእ ዓለምን ምእንቲ ክሕሎ፣ ጎይታ እውን ካብ ክፉእ ክሕልዎምን ንዓና እውን ሓጢኣትና ክሓድገልናን ጸልዩ። ኣብዚ ቦታ እዚ ኮነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓናን ንዓኣቶምን ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ብባሕሪ፣ ብምድሪ፣ ብኣፍላጋትን ቀላያትን፣ ብኣየርን ብኻልእ መገድታትን ምእንቲ ዝገሹ ኣቦታትናን ኣሕዋትናን ጎይታ ብቕኑዕ መገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ናይ ግራውትን ኣእዋምን ወይንታትን ፍርያትን ከምኡ እውን ኩሉ ዝፈሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ኣብ ቅድሚ ኣመሓደርትን ፈረድትን ጎይታ ምሕረቱን ይቕረቱን ምእንቲ ክህበና፣ ልቦም እውን ብህያውነቱ ከራሕርሓልና፣ ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ፓትርያርካትን ሊቃነ ጳጳሳትን ጳጳሳትን ኣቦታትና ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዝዓረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። እምነት ክርስትና ንምቕባል ዝሰናደዉ ኣሕዋትና ጎይታ ክባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖቶም ከጽንዖምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ሰላም እዛ ሓንቲ ቅድስትን ሃዋርያዊትን ኣብ ኩሉ እትርከብን ቤተ ክርስቲያን፣ ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምእንቲ ዕረፍቲ ብፁዕ ርእሰ ሊቃነ ጳጳሳት ዘሃገረ ኤርትራ ብፁዕ ኣቡነ እንጦንዮስ ነፍሱ ከዕርፍን፣ ከምኡ እውን ንብፁዓን ጳጳሳትና ኣቡነ መቃርዮስን ኣቡነ ሽኖዳን ጐይታ ብህይወቶም ብምሕላው ኣብ መንበር ስብከቶም ከጽንዖም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሓድነት ማሕበርናን ናይ ኩሉ ማሕበረ ክርስቲያን ሓድነትን ጐይታ ብሰላም ኣጽሊሉ ክሳብ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ቅድስቲ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጐይታ መባኦም ክቕበለሎምን ክባርኸሎምን ኣብ ጽቡቕ ስርሖም ንኽጸንዑ ክሕግዞምን ንዓና እውን ሓጢኣትና ሓድገልና ጸልዩ። እግዚኦ ተሣሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦምን ምሕረቱ ከጸግዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ንቁርባን ዝኸውን ስርናይን ዘቢብን ዕጣንን መጽሓፍትን ካልእ ናይ ቤተ መቕደስ ኣቑሑን ንዝሓልዩ ሰባት ኩሎም ጐይታ ዝበለጸ ዓስቢ ኣብ መንግስተ ሰማይ ክህቦም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ንነፍሲ ወከፎም በብስሞም እናሰመና ክንዝከሮም ንዝተላበዉና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጐይታ ክባርኾምን ኣብ ቅድሚ ሹማምንትን መኳንንትን ሰበ ስልጣናትን ፍቕርን ክብርን ከውህቦም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብሕማም ስጋ ንዝደኸሙ፣ ብሕማም ነፍሲ ንዝተሸገሩ፣ ረዳኢ ንዘይብሎም ኣረገውቲ፣ መበለታትን ዘኽታማትን ድኻታትን፣ ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጐይታ ክርሕርሓሎምን ይቕረ ክብለሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ቤት ማእሰርቲ ንዘለዉ፣ ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንቲ ዝተታሕዙን ኩሎም ጐይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ማእሰርቲ ነፍስን ሓራ ኣውጺኡ ምሕረቱ ክህቦም፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዝን ብመራኸቢ ብዙሓን ቤተ ክርስቲያን ዘይብሎም ምሳና ዝሰግዱን ዝከታተሉን ዘለውን ዝተኣከቡ ኩሎም ናይ ኣምላኽናን ጐይታናን ይቕረታን ምሕረትን ቀልጢፉ ክመጾም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ናይዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፎም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ፣ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከህድሕን፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ጸሎትና ክንዝከሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸኣ ይቕረትኡ ክህቦምን፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ነዛ ሰሙን እዚኣ ጐይታ ብሰላም ከፈጽመና፣ ካብ ሕሱም ተኸራኻርን ክፉእ መኻርን ኣድሒኑ ኸኣ ይቕረ ክብለልናን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃነ ትንሣኤኡ ብደስታን ብሓጎስን ከርእየና፣ ናብዛ ፋሲካ እውን ብሰላም ከብጽሓናን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብደስታን ብሓጎስን ከርእየና፣ ናብዛ ፋሲካ እውን ብሰላም ከብቅዓና፣ ሓጢኣትና እውን ክሓድገልና ጸልዩ። እግዚኦ ተሳሃለነ። ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማኖና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየና፣ ናብዛ ፋሲካ እውን ብሰላም ከብቅዓና፣ ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሳሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ይቤዘወነ። ንሰብሖ ወናልዕል ስሞ ህቡረ፣ እስመ ውእቱ ገብረ መድኃኒተ በብዝኀ ሣህሉ። ኪርያላይሶን፣ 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 ኪርያላይሶን እሞዲናየ፣ ኪርያላይሶን፣ ኪርያላይሶን፣ ኪርያላይሶን እምኖዲናይን፣ ኪርያላይሶን፣ ኪርያላይሶን፣ ኪርያላይሶን ታኦስናየ፣ ኪርያላይሶን፣ ኪርያላይሶን ታኦስናይን፣ ኪርያላይሶን፣ ኪርያላይሶን፣ ኪርያላይሶን ማስያስናየ፣ ኪርያላይሶን፣ ኪርያላይሶን ማስያስናየ፣ ኪርያላይሶን፣ ኪርያላይሶን፣ ኪርያላይሶን ኢየሱስናየ፣ ኪርያላይሶን፣ ኪርያላይሶን ኢየሱስናየ፣ ኪርያላይሶን፣ ኪርያላይሶን፣ ኪርያላይሶን ክርስቶስናየ፣ ኪርያላይሶን፣ ኪርያላይሶን ክርስቶስናየ፣ ኪርያላይሶን፣ ኪርያላይሶን፣ ኪርያላይሶን ኣማኑኤልናየ፣ ኪርያላይሶን፣ ኪርያላይሶን ኣማኑኤልናየ፣ ኪርያላይሶን፣ ኪርያላይሶን፣ ኪርያላይሶን ትስወጣስናየ፣ ኪርያላይሶን፣ ኪርያላይሶን ትስପୁጣናይን፣ ኪርያላይሶን፣ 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 ኪርያላይሶን እብኖዲናይን፣ ኪርያላይሶን፣ ኪርያላይሶን፣ ኪርያላይሶን እሞዲናየ፣ ኪርያላይሶን፣ ኪርያላይሶን ታኦስናየ፣ ኪርያላይሶን፣ ኪርያላይሶን፣ ኪርያላይሶን ታኦስናየ፣ ኪርያላይሶን፣ ኪርያላይሶን ማስያስናየ፣ ኪርያላይሶን፣ ኪርያላይሶን፣ ኪርያላይሶን ማስያስናየ፣ ኪርያላይሶን፣ ኪርያላይሶን ኢየሱስናይን፣ ኪርያላይሶን፣ ኪርያላይሶን፣ ኪርያላይሶን ኢየሱስናየ፣ ኪርያላይሶን፣ ኪርያላይሶን ክርስቶስናየ፣ ኪርያላይሶን፣ ኪርያላይሶን፣ ኪርያላይሶን ክርስቶስናየ፣ ኪርያላይሶን፣ ኪርያላይሶን ኣማኑኤልናይን፣ ኪርያላይሶን፣ ኪርያላይሶን፣ ኪርያላይሶን ኣማኑኤልናየ፣ ኪርያላይሶን፣ ኪርያላይሶን ትስፑታናይ፣ ኪርያላይሶን፣ ኪርያላይሶን፣ ለኪ። ስሙት በቅድስና ሰላም ለኪ። ደብረ መቅደሱ ለኖህ ሰላም ለኪ። ዘአድኃንኪዮ እማየ አይኅ ሰላም ለኪ። ኀይመተ አብርሃም አብ ሰላም ለኪ። ዘኮንኪዮ ከመ ተድባብ ሰላም ለኪ። ቤዛዊተ ኩሉ ዓለም ሰላም ለኪ። ሰፋኒት በአርያም ሰላም ለኪ። አጽምእኒ ቃለ ፍሥሓ ጊዜ በሐዘን አስቆቁ ሣህልኪ ይምጻእ እምሥራቁ ለእሳተ ሐዘን እስከ ይቈርር ሞቁ ማርያም ለአሐቲ ጽድቁ ሰላም ለኪ። አጽምእኒ ቃለ ፍሥሓ ጊዜ በሐዘን አስቆቁ ሣህልኪ ይምጻእ እምሥራቁ ለእሳተ ሐዘን ከይቈርር ሞቁ ማርያም ለአሐቲ ጽድቁ ሰላም ለኪ። አጽምእኒ ቃለ ፍሥሓ ጊዜ በሐዘን አስቆቁ ሣህልኪ ይምጻእ እምሥራቁ ለእሳተ ሐዘን እስከ ይቈርር ሞቁ ማርያም ለአሐቲ ጽድቁ ሰላም ለኪ። አምላኪየ አምላኪየ ነጽረኒ ወትረ ወኢትኅድገኒ ዘልፈ እስመ አንተ ትቤ እንዘ ትከሥት አፈ ትፈጽም ሕገ ዘተጽሕፈ ስብሐት። ጊዜ ትወፅእ ነፍስከ እስከ ይሰማዕ ኵለሄ ኦ ዘትቤ ኤሎሄ ኤሎሄ ኢየሱስ አምላከ ርኅራኄ ስብሐት ለከ። ከመ ታሰትየኒ ወይነ ደመ ገቦከ ነባቤ እንተ ዩከ ሐመተ ወከርቤ ጸማእኩ በጊዜ ትቤ ስብሐት። ድኅረ ሰለጥከ መዊተ በመልዕልተ ቅዱስ ጸልዎ እንዘ ኃጢአት ላዕሌከ አልቦ ኢየሱስ ርጉዘ ገቦ ስብሐት ለከ። ስቴ ጽሙኣን ይኩን ወዘያርእስ ትካዘ ማይ ምስለ ደም ወዘገቦከ ዘተረግዘ ስብሐት። ኖላዊነ ኄር ወዐቃቢነ ጽኑዕ እንተ ተሰቀልከ መልዕልተ ምሥዋዕ ኢየሱስ ቤዛ ኣባግዕ ስብሐት ለከ። ተወከፍ ሊተ እግዚኦ ከመ ቍርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ በዘአንሰ እክል ስብሐት። ተወከፍ ሊተ እግዚኦ ከመ ቍርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ በዘአንሰ እክል ስብሐት ለከ። ተወከፍ ሊተ እግዚኦ ከመ ቍርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ በዘአንሰ እክል ስብሐት ለከ። ተወከፍ ሊተ እግዚኦ ከመ ቍርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ በዘአንሰ እክል ስብሐት ለከ። ስብሐት ለክሙ ሥሉስ ቅዱስ ነገሥተ ሰብዓቱ አብያት እለ መላእክሙ ውሳጤ ኀይመት አሐደ ኅብስተ ትሥልስት ስብሐት። ድኅረ በላዕክሙ ላህመ እንበይነ ፍቅረ ሰብእ ፍጹም በኀይልክሙ ሐይወ ላህም ሥላሴ ክቡራነ ስም ስብሐት ለክሙ። ከመ ባሕረ ስፉሕ ወከመ እሳት ጽዱል እለ አርአይክሙ ትሥልስተ አካል ሥላሴ ነገሥተ ኃይል ስብሐት። ዘኢትቀሥፉ ወትረ ወኢትትመዓዑ ዘልፈ እንዘ ሰብእ ይገብር ኃጣውአ ዘልፈ በመጽሐፍ ከመ ተጽሕፈ ስብሐት ለክሙ። ድኅረ ልቡናሁ ፄወወ ፍርሃት ብእሲት ነዘወፅኣ ረድእ እምሃይማኖት ዘመሃርክምዎ እስበ እስራኤለት መሃሩነ ሥላሴ ነገሥተ ስብሐት። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሃርክምዎ በ20 ዕለት መሃሩኒ ሥላሴ ነገሥት ስብሐት ለክሙ። ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሃርክምዎ በ20 ዕለት መሃሩነ ሥላሴ ነገሥት ስብሐት። ስብሐት ለእግዚአብሔር ኪያነ ዘፈጠረ ከመ ናምልክ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ኩሉ ዝሓዘ ሰማይ ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ኢየሱስ ክርስቶስ ዓለም ዘይተፈጥረ ምስኡ ህልው ዝኾነ ወልደ ኣብ ንኣምን፣ ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ መለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብጀካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቅለ፣ ሓመመ፣ እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐበለ። ካብ ኣርዑት ሓጢኣት ሓራ ኣውፅኣና። ካብ ኢድ ሰይጣን መንዚዑ እውን በቲ ክቡር ደሙን መድሓኒት ዝኾነ መስቀሉን ፈወሰና። ኦ ጎይታ፣ ድኻምናን ጸሎትናን ተቐበለልና። ንሓይሊ ጸላኢና ዲያብሎስ ብእግርና ከም እንረግጾ ግበረልና። እቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ብሰላምን ብድሕነትን ብፍቕርን ብሓደን ኣፈጽመና። ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን ኣማላድነት ቅድስት ብርሃነ ትንሳኤኻ ብፍስሃን ብደስታን ኣርእየና። ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ነብጽሕ። ሕራይ ኣብ ደገ ዝሰርሑ መብራህቲ ድዕሪ ኣሎ እሞ፣ ፓርኪን ዝገበርኩም ክልተ መኪና በጃኻትኩም ኣልዕሉልና። እታ ሓንቲ ናይ ዲሲ FB 9916 ናይ ዲሲ እያ። FB 9916። ብዙሕ እንታይ ሽሙ ኣሎ፣ ፓርኪን ኣሎ፣ ግን እታ ቦታ ጥቀምላ ስለ ዝደለዩ። ሓንቲ ድማ ናይ ሜሪላንድ ሆንዳ 3DS 6308። ኦኬ፣ ኣብ ጥቓ ኣቦይ ቀሺ እቶም ክልተ ማኪና ፓርክ ዝገበርኩም ሲ በጃኹም ኣልዕሉልና። እወ፣ ኣብዚ ቅድሚት ናይ ኣቦይ ቀሺ ማኪና ኣላ። እታ ሆንዳ ኣላ ኔክስት፣ እታ ሳልሰይቲ ድማ ቶዮታ እያ። ሕጂ በጃኹም ኣልዕሉልና። እወ። ኖ፣ ናይ ኣቦ ቀሺ፣ ኖ፣ ኖ፣ ናትካስ ደሓን ኣላ። ግን ምሳኻ ብሓንሳብ ክኾኑ እንድዮም ደልዮም። ናይ ንዖም ነግር ዳ በዓል ደከይ። እወ። ኦኬ፣ ናይ ኣረጋሽ ኣይኮነትን። ናይ ኣረጋሽ መኪና ፈልጣ እየ። ሃሌሉያ፣ ሃሌሉያ። ስብሐት ለአብ፣ ስብሐት ለአብ ወወልድ ወመንፈስ ቅዱስ፣ ወወልድ ወመንፈስ ቅዱስ። በወንጌል ለዘመሃረ፣ በወንጌል ለዘመሃረነ በኦሪት ወበነቢያት፣ በኦሪት ወበነቢያት። ለዘናዘዘነ፣ ለዘናዘዘነ በከመ መሃረነ እግዚእነ፣ በከመ መሃረነ እግዚእነ። ስብሐት፣ ስብሐት ለእግዚአብሔር፣ ለእግዚአብሔር። ከመ ናምልኮ ለዘፈጠረ፣ ከመ ናምልኮ ለዘፈጠረነ። ሃሌሉያ። ስብሐት ለአብ ወወልድ ወመንፈስ ቅዱስ። በወንጌል ለዘመሃረነ በኦሪት ለዘነቢያት ለዘናዘዘነ በከመ መሃረነ እግዚእነ። ስብሐት ለእግዚአብሔር ከመ ናምልኮ ለዘፈጠረ። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት እብል በአኰቴት አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለኪ ኃይል ክብር ወስብሐት ወእዘዝ እስከ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት እብል በአኰቴት አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በከመ በሰማይ ከማሁ ሲሳየነ ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ። ኅድግ ለነ ኅድግ ለነ አበሳነ አበሳነ ወጌጋየነ ከመ ንሕነኒ ከመ ንሕነኒ ንኅድግ ለዘአበሰ ለዘአበሰ ኢታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እግዚእ እስመ ኮንከኒ ረዳእየ እስመ ኮንከኒ ረዳእየ። እብል በአኰቴት እብል በአኰቴት አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ። ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ክብር ወስብሐት ወእዘዝ እስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ወጸወንየ ውእቱ እግዚእ። እስመ ኮንከኒ ረዳኢ። እስመ ኮንከኒ ረዳኢ። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለዕለትነ ሀበነ። ዘለለዕለትነ ሀበነ። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ወስብሐት ወእዘዝ እስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እግዚእ እስመ ኮንከኒ ረዳኢ እስመ ኮንከኒ ረዳኢ እብል በአኰቴተ አቡነ አቡነ ዘበሰማያት ይትቀደስ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ። እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ክብሪ ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ኦሪት ዘፍጥረት ምዕራፍ 18 ካብ ፍቕዲ 1 ክሳብ 23። ንሱ ብዳሕራይ መዓልቲ ኣብ ኣፍ ደገ እቲ ድንኳን ተቐሚጡ ኸሎ ድማ እግዚኣብሄር ኣብ ድዋታት መምሬ ተገልጸሉ። ኣዒንቱ ኸኣ ቋሕ ኣበለ፣ እንሆ ድማ ሰለስተ ሰብኣይ ኣብ ቅድሚኡ ደው ኢሎም ረኣየ። ምስ ረኣዮም ድማ ካብ ኣፍ ደገ እቲ ድንኳን ክቕበሎም ጐየየ፣ ናብ ምድሪ ኸኣ ሰገደ። በለ ድማ፣ ጐይታይ፣ ኣብ ቅድሜኻ ሞገስ እንተ ደኣ ረኺበስ፣ በጃኻ ንባርያኻ ኣይትሕለፈኒ። ኣእጋርኩም ክትሕጸቡ ሒደት ማይ ኮታ ይምጽኣልኩም፣ ኣብ ትሕቲ እዛ ኦም ድማ ዕረፉ። ብባርያኹም ኣቢልኩም ካብ እትሓልፉስ፣ ልብኹም ክትድግፉ ቁራስ እንጌራ ከምጽኣልኩም ድሕሪ እቲ ትሓልፉ በለ። ከምቲ ዝበልካዮ ከምኡ ግበር ድማ በልዎ። ኣብርሃም ቀልጢፉ ናብ ሳራ ናብ ድንኳን ኣትዩ፣ ቀልጢፍኪ ሰለስተ መስፈር ድኹም ሕርጭ ኣቖምጢዕኺ ቀጫጩ ሰንክቲ በለ። ኣብርሃም ድማ ናብ ኣዕሑፉ ጐይዩ ልምሉም ጽቡቕ በተይ ወሲዱ ነቲ ግዝኡ ሃቦ። ንሱ ኸኣ ከዳልዎ ተቐላጠፈ። ርግኦን ጻልጣን እቲ ዘዳለዎ ብተይን ገይሩ ድማ ኣቕረበሎም። ንሱ ድማ ኣብ ትሕቲ እታ ኦም ኣብ ጥቕኦም ደው ኢሉ ነበረ። ንሳቶም ከኣ በልዑ። ንሳቶም ድማ፣ ሰበይትኻ ሳራኸ ኣበይ ኣላ? በልዎ። ንሱ ኸኣ፣ ኣብ ድንኳን እንሃ በለ። ሽዑ ንሱ፣ ንዓመታ ከምዚ ቅንያት እዚ ርግጽ ክምለሰካ እየ፣ ሰበይትኻ ሳራ ድማ እንሃ ሽዑ ወዲ ክህልዋ እዩ በለ። ሳራ ኸኣ ኣብ ኣፍ እቲ ብድሕሪኡ ዘሎ ድንኳን ከላ እዚ ሰምዐት። ሕጂ ድማ ኣብርሃምን ሳራን ዕለቶም ዘብጽሑ ኣሪጎም ነበሩ። ንሳራ ድማ እቲ ልምዲ ደቂ ኣንስትዮ ገዲፍዋ ነበረ። ሳራ ኸኣ ብዛዕባ ከምዚ ኢላ ሰሓቐት። ድሕሪ እርግናይ ዶ ፍትወት ክለዓለኒ፣ ጐይታይ ዶ ድማ ኣሪጉ እዩ? እግዚኣብሄር ከኣ ንኣብርሃም፣ ስለምንታይ ሳራ ኣሪገ ከለኹስ ብሓቂ ውሉድ ክወልድ እየ? ኢላ ሰሓቐት። ንእግዚኣብሄር ዝጨንቆ ነገር ኣለዎ? ንዓመታ ከምዚ ቅንያት እዚ ብምዱብ ግዜ ክምለሰካ እየ፣ ሳራ ድማ ወዲ ክህልዋ እዩ በሎ። ሽዑ ሳራ ሰንቢዳ ነበረት እሞ፣ ኣይሰሓቕኩን ኢላ ኣሉ በለት። ንሱ ግና፣ ኣይፋል ስሒቕኪ እባ ደኣ በላ። እቶም ሰባት ድማ ካብኡ ተንስኡ፣ ንሰዶም ገጾም ከኣ ቀንዑ። ኣብርሃም እውን ከፋንዎም ምሳታቶም ከደ። እግዚኣብሄር ድማ፣ እቲ ኣነ ዝገብሮ ካብ ኣብርሃም ዶ ክሓብኦ እየ? ኣብርሃምሲ ዓብይን ብርቱዕን ህዝቢ ክኸውን እዩ፣ ህዝብታት ኵላ ምድሪ ድማ ብእኡ ክባረኹ እዮም። እግዚኣብሄር ከኣ እቲ ብዛዕባ ኣብርሃም እተዛረቦ ከምጽኣሉ፣ ንሱ ድማ ብድሕሪኡ እውን ንቤቱን ንደቁን መገዲ እግዚኣብሄር ክሕልዉን ጽድቅን ፍርድን ከኣ ክገብሩን ምእንቲ ክእዝዞም ፈለጥክዎ በለ። እግዚኣብሄር ድማ፣ ጭራሕ ምራሕ ሰዶምን ጎሞራን በዚሑ እዩ እሞ፣ ሓጢኣቶም ከኣ ኣዝዩ በርቲዑ እዩ። ስለዚ ከምቲ ናባይ ዝመጸ ጭራሕ ምራሕ ፈጺሞም ገይሮምዎ ወይ ዘይገበርዎ እንተ ኾይኖም ክፈልጥ ወሪደ ክርኢ እየ በለ። እቶም ሰባት ድማ ካብኡ ገጾም መሊሶም ናብ ሰዶም ከዱ። ኣብርሃም ከኣ ገና ኣብ ቅድሚ እግዚኣብሄር ደው ኢሉ ነበረ። ኣብርሃም ድማ ቀሪቡ፣ ነቲ ጻድቕ ምስቲ ረሲእ ዶ ከተጥፍኦ ኢኻ? በሎ። ካብ ፍቕዲ 29 ክሳብ 30። ደቂ እስራኤል ግና ኣብ ማእከል ባሕሪ ብንቑጽ ከዱ፣ እቲ ማያት ከኣ ብየማነ ጸጋሞም ከም መንደቕ ኮነሎም። ከምኡ እግዚኣብሄር በታ መዓልቲ እቲኣ ንእስራኤል ካብ ኢድ ግብጻውያን ኣድሓኖም። እስራኤል ድማ ምዉታት ግብጻውያን ኣብ ገምገም ባሕሪ ረኣየ። ሽዑ ሙሴን ደቂ እስራኤልን እዚ መዝሙር እዚ ንእግዚኣብሄር ከምዚ ኢሎም ዘመሩሉ፣ ንሱ ኣዝዩ ክብ ኢሉ እዩ እሞ፣ ንእግዚኣብሄር እዝምር ኣለኹ። ናይ ኢያሱ ወልደ ነዌ፣ ናይ ኢያሱ ወልደ ነዌ በረኸቱ ምስ ኩልና ንዘለኣለም ይኹን፣ ኣሜን። እቶም ታቦት ኪዳን እግዚኣብሄር ዝጾሩ ካህናት ከኣ ኣብቲ ማእከል ዮርዳኖስ ኣብቲ ንቑጽ ቀጥ እቶም ታቦት ኪዳን እግዚኣብሄር ዝጾሩ ካህናት ከኣ ኣብቲ ማእከል ዮርዳኖስ ኣብቲ ንቑጽ ቀጥ ኢሎም ደው ኢሎም ነበሩ። ብዘሎ እቲ ህዝቢ ፈጺሙ ንዮርዳኖስ ክሳዕ ዝሳገሮ፣ ኵሉ እስራኤል በቲ ንቑጽ ሓለፈ። ነቢይ ኢሳያስ ዝተነበ ትንቢት ፍቕዲ 2። በረኸቱ ምስ ኩልና ዘለኣለም ይኹን፣ ኣሜን። በታ መዓልቲ እቲኣ ነቶም ዘምለጡ ናይ እስራኤል፣ እቲ ጨንፈር እግዚኣብሄር ንጌጽን ንኽብርን፣ እቲ ፍረ ምድሪ እውን ንሓበንን ንሓጐስን ክኾኖም እዩ። እግዚኣብሄር ብመንፈሱ ፍርድን ብመንፈስን ምድዳግን ገይሩ፣ ርኽሰት ኣዋልድ ጽዮን ምስ ሓጸበ፣ ንደም ኢየሩሳሌም ድማ ካብ ማእከላ ምስ ኣጽረየ፣ ኣብ ጽዮን እተሓደገን ኣብ ኢየሩሳሌም ዝተረፈን፣ ነፍሲ ወከፍ ኣብ ኢየሩሳሌም ምስ ህያዋን እተጻሕፈ ቅዱስ እዩ ዝበሃለሉ ግዜ ይኸውን እዩ። ትንቢተ ኢሳይያስ ምዕራፍ 55 ካብ ፍቕዲ 1 ክሳብ 13። ነቢይ ኢሳይያስ ዝተነበዮ ትንቢት። በረኸቱ ምስ ኩላህና ንዘለኣለም ይኹን፣ ኣሜን። ኣቱም ጽሙኣት ኩላትኩም ናብ ማያት ንዑ፣ ኣቱም ገንዘብ ዘይብልኩም ከኣ ንዑ ተሻየጡ እሞ ብልዑ። እወ ንዑ ብዘይ ገንዘብ ብኸምኡ ወይንን ጸባን ተሻየጡ። ገንዘብኩም ነቲ ብእንጌራ ዘይኮነ፣ ጻማኹም ድማ ነቲ ዘየጽገብኩምዎ እተጥፍኡሉስ ስለምንታይ? ተጠንቂቕኩም ስምዑኒ። እቲ ዝጸበቐ ኸኣ ብልዑ። ነፍስኹም እውን ብጣዕሚ ባህ ክብላ እዩ። እዝንኹም እውን ናባይ ጽለዉ እሞ ናባይ ንዑ፣ ስምዑ። ነፍስኹም ድማ ብህይወት ክትነብር እያ። ኣነ እቲ ንዳዊት ዘተስፈኽዎ ነባሪ ጸጋ ዘለኣለማዊ ኪዳን ምሳኻትኩም ክኣቱ እየ። እንሆ ምስክር ንህዝብታት፣ መስፍንን ገዛእን ንህዝብታት ክኸውን ሃብክዎ። እንሆ ንዘይፈልጦ ህዝቢ ክትጽውዕ ኢኻ፣ ዘይፈለጠካ ህዝቢ ድማ ምእንቲ እግዚኣብሔር ኣብ ኣምላኽካን ምእንቲ ናይ እስራኤል ቅዱስን ንሱ ኣኽቢሩካ እዩ እሞ ናባኻ ክጎዪ እዩ። ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ። ረሲኣን መገዱ፣ ዓመፀኛ ኸኣ ሓሳቡ ይሓድግ። ናብ እግዚኣብሔር ይመለስ፣ ንሱ ኸኣ ክምሕሮም እዩ። ኣዝዩ ሓሳባተይ ኣዝዩ ይቕረ ይብል እዩ እሞ ናብ ኣምላኽና እውን ይመለስ። ሓሳባተይ ሓሳባትኩም ኣይኮነን፣ መገድታትኩም ከኣ መገድታተይ ኣይኮነን ይብል እግዚኣብሔር። ከምቲ ሰማይ ኣብ ምድሪ ልዕል ዝብል መገድታት ካብ መገድታትኩም፣ ሓሳባተይ ከኣ ካብ ሓሳባትኩም ልዕል ዝበለ እዩ። ዝናምን ውርጭን ካብ ሰማይ ከም ዝወርድ እሞ ንምድሪ ኸየስትዮ ከም ዝፈርህ ከም ዝበቁልን ከኣ ከይገብሮ፣ ዘርኢ ንዘራኢ ምግቢ ንተቐባሊ ድማ ከይህቦ ንድሕሪት ከም ዘይምለስ፣ እቲ ካብ ኣፈይ ዝወፅእ ቃለይ ከኣ ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኮ ከቕንዕ እዩ እምበር፣ ብኸንቱ ናባይ ኣይክምለስን እዩ። ብሓጎስ ክትወፁ፣ ብሰላም ድማ ክትስነዩ ኢኹም እሞ፣ ኣኽራንን ኮረቢትን ቀቅድሜኹም እልል እልል ክብሉልኩም፣ ኩሎም ኣእዋም መሮር እውን ከጣቕዑልኩም እዮም። ኣብ ክንዲ እሾኽ ጽሕዲ፣ ኣብ ክንዲ ኣምዔ ድማ ጸጾ ክበቁል እዩ። እዚ እውን ንስም እግዚኣብሔር ዘይጠፍእ ዘለኣለማዊ ምልክት ክኸውን እዩ። ነቢይ ሕዝቅኤል ዝተነበዮ ትንቢት በረከቱ ምስ ኩልና ንዘላለም ይኹን፣ ኣሜን። ጽሩይ ማይ ክነጸገልኩም እየ እሞ ክትጸርዩ ኢኹም። ካብ ኩሉ ርኽሰትኩምን ካብ ኩሎም ጣዖታትኩምን ክጽርየኩም እየ። ሓድሽ ልቢ ድማ ክህበኩም፣ ሓድሽ መንፈስ ከኣ ክህድረልኩም። ናይ እምኒ ልቢ ካብ ስጋኹም ክወፅእ፣ ናይ ስጋ ልቢ እውን ክህበኩም እየ። ንመንፈሰይ ኣብ ውሽጥኹም ክህድሮ፣ ብትእዛዛተይ ክመላለሰኩም፣ ፍርደይ ክሃልወኩምን ክገብረኩምን እየ። ኣብታ ነቦታትኩም ዝሃብኩምዋ ሃገር ክትነብሩ፣ ህዝቢ ኸዓ ክትኾኑኒ ኢኹም። ኣነ እውን ኣምላኽ ክኾነኩም እየ። ኣብ ኩሉ ርኽሰትኩምን ከዓ ክናግፈኩም፣ ንእኽሊ ክጽውዖን ክበዝሖን እየ። ድሕሪ እዚ እውን ጥምየት ኣይክመጽኣልኩምን እየ። ሕዝቅኤል ምዕራፍ 47 ካብ ፍቕዲ 2 ክሳብ 9። ነቢይ ሕዝቅኤል ዝተነበዮ ትንቢት በረኸቱ ምስ ኩልና ህዝበ ክርስቲያን ንዘለኣለም ዓለም ይኹን፣ ኣሜን። ድሕሪ እዚ ብመገዲ እታ ሰማያዊት ደገ ኣውፅኣኒ፣ ብመገዲ እታ ናብ ምብራቕ እትርኢ ደገ ናብታ ኣብ ወጻኢ ዘላ ደገ ብወጻኢ ኣዘረኒ። እንሆ ኸዓ ማያት ካብቲ የማናይ ወገን ይፍልፍል ነበረ። እቲ ሰማይን ናብ ምብራቕ ኣቢሉ ዝመጽእ ከሎ ክመጽእ ከሎ ዝእምተሉ ገመድ ኣብ ኢዱ ነበረ። ብእኡ ኸኣ 1000 እመት ኣመተ፣ በቲ ማያት ኣሳገረኒ፣ ክሳብ እግረይ በጽሐ። ከም ብሓድሽ 1000 እመት ኣመተ፣ በቲ ማያት ከኣ ኣሳገረኒ። እቲ ማያት ድማ ክሳብ ኣብራኸይ በጽሐ። ከም ብሓድሽ 1000 እመት ኣመተ፣ በቲ ማያት ከኣ ኣሳገረኒ። እቲ ማያት እውን ክሳብ ሕቖይ በጽሐ። ድሕሪ እዚ 1000 እመት ኣመተ፣ እቲ ማያት ብዘይ ሓምሳ ዘይስገር ዓሚቕ ውሒዝ እውን ኮይኑ እዩ እሞ፣ ኣነ ክሳገሮ ኣይከኣለኒ፣ ውሒዝ ኮነ። ንሱ ኸኣ፣ ኣታ ወዲ ሰብ፣ ትርእዮ ዶ ኣለኻ? በለኒ። ሽዑ ወሰደኒ፣ ናብ ወሰን እቲ ውሒዝ ድማ መለሰኒ። ምስ ተመለስኩ፣ እንሆ፣ ወሰን ወሰን እቲ ውሒዝ በዝን በትን ብዙሕ ኣእዋም ኣሎ፣ በለኒ ድማ። እዚ ማያት እዚ ናብ ምብራቕ ኣቢሉ ይውሕዝ ኣሎ፣ ናብ ገልገል ክወርድ፣ ናብ ባሕሪ ኸኣ ክበጽሕ እዩ። ናብ ባሕሪ ምስ ኣተወ ድማ፣ እቲ ማያት ክጥዒ እዩ፣ ክኸውን ድማ እዩ። ኣብቲ እዚ ውሒዝ እዚ ዝበጽሖ ዘበለ ኹሉ ህዋሳውስ ህያው ነፍሲ ብህይወት ክነብር እዩ። ዓሳ ኸኣ ኣዝዮም ክበዝሑ እዮም። እዚ ማያት እዚ ክኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ። እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ህይወት ክነብር እዩ። ቀዳማይ ጢሞቴዎስ ምዕራፍ 4 ካብ 9 ክሳብ ፍጻሜ። እዚ ኩሉ ሰብ ክቕበሎ ዝግባእ እሙን ቃል እዩ። በቲ ንኹሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበረልና፣ ተስፋ ስለ ዝገብርና ኸኣ ንጽዕርን ንጋደልን ኣለና። ነዚ ነገራት እዚ ኣዘዝን መሃርን። መንእሰይ ኢሉ ሓደ እኳ ኣይንዓቕካ። ግና ነቶም ኣመንቲ ብቓል፣ ብኻይዳ፣ ብፍቕሪ፣ ብእምነት፣ ብንጽህናን ኣርኣያ ኩኖም። ኣነ ክሳዕ ዝመጽእ ቅዱስ መጻሕፍቲ ንህዝቢ ኣብ ምንባብ፣ ምስባኽን ምምሃርን ተጸመድ። ነቲ ብቓል፣ ብትንቢት፣ ብምንባር ኢድ መራሕቲ ቤተ ክርስቲያን ዝተዋህበካ ጸጋ ሸለል ኣይትበሎ። ብዛዕባ እዚ ነገራት እዚ ኣጸቢቕካ ትጋህ፣ እናዓበኻ ትኸይድ ከም ዘለኻ ኣብ ኩሉ እምንቲ ክግለጽሲ፣ ነዚ ነገር እዚ ብኹለንተናኻ ወፊ። ንገዛእ ርእስኻን ነቲ እትህቦ ትምህርትን ተጠንቀቕ። ኣብኡ ጸኒዕካ ንበር። እዚ እንተ ገበርካስ፣ ንርእስኻ ነቶም ዝሰምዑኻን ከተድሕን ኢኻ። ንሽማግሌ ከም ኣቦኻ ጌርካ ደኣ ምዓዶ እምበር ኣይትገስጾ። ንመንእሰይ ከኣ ከም ኣሕዋትካ ጌርካ ምዓዶም። ንዓበይቲ ኣንስቲ ከም ኣዴታትካ፣ ነተን ንኣሽቱ ኣንስቲ ከም ኣሕዋትካ ጌርካ ብኹሉ ንጽህና ምዓደም። ነተን ናይ ደቂ መበለታት ዝኾና ኣኽብረን። ገለ መበለት ግና ደቂ ወይስ ደቂ ደቂ እንተ ኣለዋ፣ እዚ ኣብ ቅድሚ ኣምላኽ ቅቡል እዩ እሞ፣ ንሳቶም ቅድም ንስድራ ቤቶም ብምክንኻን መንፈሳዊ ግቡኦም ምፍጻም ይመሃሩ። በዚ ኸኣ ንወለዶምን ነባሓጎታቶምን ውሬታ ክመልሱ እዮም። እታ ሓጋዚ ዘይብላ መበለት ግና ተስፋ ኣብ እግዚኣብሔር ገይራ ምእንቲ ክረድኣ ለይትን መዓልትን ብምህለላን ጸሎትን እያ ትጸንዕ። እታ ብደስታ እዚ ዓለም እዚ ጥራይ እትነብር ግና ብህይወታ ከላ ዝሞተት እያ። ብዘይ መንቅብ ምእንቲ ክኾኑስ፣ እዚ ድማ ኣዝዝ፣ ሓደ እኳ ነቶም ኣዝማዱ፣ ምናዳ ግና ንስድርኡ ዘይሓሊ እንተሎ፣ ንሱ እምነቱ ዝኸሓደ፣ ካብቲ ዘይኣምን እውን ዝገደደ እዩ። ካብ 60 ዓመት ንላዕሊ ዝዕድሚኣ ሰበይቲ ሓደ ሰብኣይ ዝነበረት፣ ንሰናይ ግብሪ ብምዕዛባ ዝተመስከረላ፣ ደቃ ብዝግባእ ዘዕበየት፣ ጋሻ ብምቕባል፣ እግሪ ኣመንቲ ብምሕጻብ፣ ንዝጸበቦ ብምርሃው፣ ንሰናይ ግብሪ ዘበለ ድማ ገዛእ ርእሳ ዝወፈየት መበለት፣ ምስተን መበላሉ እተቖጽረት። የለ ካብዚ ኢሉ። ኦ ዘቀነተ ለንጸ ከመ ገብር ወከደነ ዕርቃኖ ለአዳም ወአሠነየ ላዕሌነ በልብሰ ልደት አምላካዊት ንስእለከ እግዚኦ መሐረነ ወተሣሃለነ ወስምዓነ። እግዚኦ ተሣሃለነ። በእንተ ፍቅሩ ለእጓለ እመሕያው ኮነ ሰብአ ወበዕበየ ፍቅሩ ለነ ቀነተ ለንጸ ወሐጽበ እግረ አርዳኢሁ ወደምሰሰ ርሥአተ ኃጣውኢነ። እግዚኦ ተሣሃለነ። ነተዐሰበከ ኀቤከ ኦ ክርስቶስ አምላክነ ስምዓነ ወመሐረነ። እግዚኦ ተሣሃለነ። ክርስቶስ አምላክነ ዘሖረ ዲበ ማይ በአፍቅሮቱ ሰብአ ሐጸበ እግረ አርዳኢሁ ናስተበቍዕ ኀቤከ ኦ ክርስቶስ አምላክነ ስምዓነ ወመሐረነ። እግዚኦ ተሣሃለነ። መሐረነ ለኵልነ ኦ አምላክነ በከመ ዕበየ ምሕረትከ ናስተበቍዕ ኀቤከ ኦ ክርስቶስ አምላክነ ስምዓነ ወመሐረነ። እግዚኦ ተሣሃለነ። ናስተበቍዕ አፍቅሮተከ ሰብአ ኦ እግዚኦ ስምዓነ ወመሐረነ። ናስተበቍዕ ኀቤከ ኦ ክርስቶስ አምላክነ ስምዓነ ወመሐረነ። እግዚኦ ተሣሃለነ። ኦ እግዚኦ አምላክነ አኃዜ ኵሉ ወሀቤ ጸጋ አምላካዊ ለእለ ይትለአኩ ለስምከ ቅዱስ ዘያበቍል ወያበዝኅ ወየሐፅን ወይሴስየነ ለነ ለአግብርቲሁ እንዘ ኢይደልወነ ናስተበቍዕ ኀቤከ ኦ አምላክነ ስምዓነ ወመሐረነ። እግዚኦ ተሣሃለነ። ዘየሐውር ላዕለ ደመናት ወያስተጋብኦሙ ለማያት ውስተ አሐቲ ምጕባእ ወረሰየ ሎሙ ወሰነ ሥሙረ በላዕለ ማያት ናስተበቍዕ ኀቤከ ኦ አምላክነ ስምዓነ ወመሐረነ። እግዚኦ ተሣሃለነ። ኦ ዘአፈነ ማያተ በፍኑ ወሰማያተ በስቅሉ ወኵሉ ፍጥረት ውስተ እደዊሁ ናስተበቍዕ ኀቤከ ኦ አምላክነ መሐረነ ወስምዓነ። እግዚኦ ተሣሃለነ። ኦ ዘረሰየ አንቅዕተ አፍላግ ይሑሩ በከመ ሥምረቱ ቅዱስ ኦ መፍቀሬ ሰብእ ዘኢይትረከብ አስተዳሎከ ለነ ኵሎ ለቅኔ ወፈጠርከ ኵሎ እምኀበ ኢሀሎ ናስተበቍዕ ኀቤከ ኦ ክርስቶስ አምላክነ ስምዓነ ወመሐረነ። እግዚኦ ተሣሃለነ። ኦ ወሀቤ ጸጋ ዘበአማን ወዐቢይ መፍቀሬ ሰብእ አምላከ ምሕረት ሐውጽ ምድረ ሀገርነ በረድኤትከ ወአርውያ በርደተ ዝናም ሠናይ ናስተበቍዕ ኀቤከ ኦ ክርስቶስ አምላክነ ስምዓነ ወመሐረነ። እግዚኦ ተሣሃለነ። ኦ እግዚኦ አስተፍሥሕ ገጻ ለምድር በርደተ ዝናም ሠናይ በበመጠኑ ወአርዊ ትለሚሃ ወአብዝኅ እክለ ምድረ ሀገርነ በርደተ ዝናማት በከመ ሕጉ ረስዮ ቡሩከ ናሰበክ ወኀቤከ ኦ ክርስቶስ ኣምላክነ መሐረነ ወስምዓነ። እግዚኦ ተሣሃለነ። ባርክ አክሊለ ዓመተ ምሕረትከ በሂሩትከ ወበምሕረትከ ወምልኦሙ ቅብአ ለአካለ ሣዕረ ሀገርነ ወይብዝኁ ግራዊሃ። ናሰበክ ወኀቤከ ኦ ክርስቶስ ኣምላክነ ስምዓነ ወመሐረነ። እግዚኦ ተሣሃለነ። ይትፈሥሓ አእካላተ አድያማተ ሀገርነ ወይትሐሠያ አውግር በበረከትከ ወእምነ ሂሩትከ። ናሰበክ ወኀቤከ ኦ ክርስቶስ ኣምላክነ ስምዓነ ወመሐረነ። እግዚኦ ተሣሃለነ። አድኅን እግዚኦ ሕዝበከ ወባርክ ርስተከ ሐውጽ ኵሎ ዓለመ በሣህልከ ወበምሕረትከ ወአልዕል ቀርነ ክርስቲያን በኃይለ መስቀልከ ማሕየዊ። ናሰበክ ወኀቤከ ኦ ክርስቶስ ኣምላክነ ስምዓነ ወመሐረነ። እግዚኦ ተሣሃለነ። ሰጉ ጥዒና ለነገሥት ወለመኳንንት በሂሩትከ ወዕቀቦሙ በኵሉ መዋዕሊከ ወፈኑ ዝናመ ውስተ ፍና ኀበ ዘይትፈቀድ መካን እምኀበ ሂሩትከ። ጸጉ ዕረፍተ ለነዳያን ሕዝብከ ወምላእ ውስተ አልባቢነ ፍሥሓ ወሐሤተ በአሰብኮታ ለእምከ ድንግል ቅድስት ማርያም ወቅዱስ ዮሐንስ መጥምቅ ወአበዊነ ሐዋርያት ንስእለከ እግዚኦ ስምዓነ ወመሐረነ ወተሣሃለነ ሕዝበከ ለዓለመ ዓለም። ኣሜን። ርድኣኒ ብሐሳበ ነፍስ ተሐጽበኒ በረደ ወአጽዱ ልበ ንጹሕ ፍጡር ሊተ እግዚኦ። ተነዝሃ ኣኒ በአዛብ ወነጽ ተሐጽበኒ እምበረድ አሐዱ ልበ ንጹሕ ፍጡር ሊተ እግዚኦ። ትነዝሃ ኣኒ በአዛብ ወነጽ ተሐጽበኒ በረድ ወእጸዱ ልበ ንጹሕ ፍጡር ሊተ እግዚኦ። አሕዛብ ወእነዝ ተሐጽበኒ እምነድ። ጸዓዱ። ልበ ንጹሐ ፍጥር ሊተ እግዚኦ። ተሐጽበኒ ወእምበረድ እጼዓዱ። ልበ ንጹሐ ፍጥር ሊተ እግዚኦ። ልበ ንጹሐ ፍጥር ሊተ እግዚኦ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረሰየነ ድልዋነ ለሰሚዐ ወንጌል ቅዱስ። ወንጌል። ቅዱስ። ዘሰበከ ዮሐንስ ቃለ ወልደ እግዚአብሔር። ክርስቶስ እግዚእ ወአምላኪየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ከምቲ ኣብ እግሪ ሃዋርያት ኮንካ ኣእጋሮም ዝሓጸብካ፣ ትሕትና ዝመሃርካዮም፣ ካብ ትሕትናኻ ትሕትና ተቐቢልና ድማ ኣምላኽና ትሕት ኢልና ዝኣዘዝካና ክንፍጽም ንስኻ ሓግዘና። እግሪ ንዓና ድማ ኣምላኽና ምሕጻብ ልብን ምሕጻብ ውሽጥናን የድልየና ኣሎ እሞ፣ በዚ ዕለት እዚ ድማ ውሽጥና ሓጺብካ፣ ልብና ኣጽሪኻ ድማ፣ ከምቲ ልቢ ይሁዳ ካልእ እተቐመጦ፣ ካልእ ከይቅመጦ፣ እስኻ ክትነግሶ ልብና እስኻ ኣጽሪኻ ተቐመጠሉ። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣሎና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግሥት። መንግሥቶ ወጽድቆ ዘአውፈየኒ አውፈይኩከ እኁየ ዲያቆን። እስመ ቀርበት መንግሥተ ሰማያት። ወንጌል ዮሃንስ ምዕራፍ 13 ካብ ቁጽሪ 1 ክሳብ 19። ኢየሱስ እግሪ ደቀ መዛሙርቱ ከም ዝሓጸበ። ኢየሱስ ቅድሚ በዓል ፋሲካ ካብዛ ዓለም እዚኣ ናብ ኣቦኡ ዝኸደላ ሰዓት ከም ዝበጽሐት ፈሊጡ፣ ነቶም ዘፍቅሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም። ክድረሩ ከለዉ ኸኣ፣ ድያብሎስ ናብ ልቢ ይሁዳ ኣስቆሮታዊ ወዲ ስምዖን ንኢየሱስ ከትሕዞ ቅድም ሓሳብ ኣእትዩ ነበረ። ኢየሱስ ኣቦኡ ንኹሉ ኣብ ኢዱ ከም ዝሃቦ፣ ካብ ኣምላኽ ከም ዝመጸ፣ ናብ ኣምላኽ እውን ከም ዝኸይድ ፈሊጡ፣ ካብ ድራር ተንሲኡ ክዳውንቱ ኣንበረ፣ ዓለባ ኣልዒሉ እውን ተዓጠቐ። ሽዑ ማይ ኣብ ሒላብ ኣዕሪቑ፣ ኣእጋር ደቂ መዛሙርቱ ክሓጽብን በቲ ዝተዓጠቖ ዓለባ ገይሩ ክደርዝን ጀመረ። ናብ ስምዖን ጴጥሮስ ከኣ በጽሐ። ንሱ ድማ፣ "ጐይታይ፣ ንስኻ ዶ ኣእጋረይ ክትሓጽበኒ ኢኻ?" በሎ። ኢየሱስ ከኣ መሊሱ፣ "ነዚ ኣነ ዝገብሮ ዘለኹ ንስኻ ሕጂ ኣይትፈልጦን ኢኻ፣ ደሓር ግና ክትፈልጦ ኢኻ" በሎ። ጴጥሮስ ከኣ፣ "ከቶ ኣይከውንን እዩ፣ ኣእጋረይ ፍጹም ኣይትሓጽበንን ኢኻ" በሎ። ኢየሱስ ከኣ፣ "ኣነ እንተ ዘይሓጸብኩኻስ ምሳይ ግደ የብልካን" ኢሉ መለሰሉ። ስምዖን ጴጥሮስ ድማ፣ "ጐይታይ፣ እምበኣር ኣእዳወይን ርእሰይን ድማ እምበር ኣእጋረይ ጥራይ ኣይኮነን" በሎ። ኢየሱስ ከኣ፣ "እቲ ሰብነቱ ዝተሓጽበ ኩልንትንኡ ንጹህ እዩ እሞ፣ ብዘይካ ኣእጋሩ ምሕጻብ ኣየድልዮን እዩ። ንስኻትኩም ከኣ ንጹሃት ኢኹም፣ ግናኸ ኩልኻትኩም ኣይኮንኩምን" በለ። ኢየሱስ እቲ ኣሕሊፉ ዝህቦ ይፈልጦ ስለ ዝነበረ እዩ፣ "ኩልኻትኩም ንጹሃት ኣይኮንኩምን" ዝበለ። ኣእጋሮም ምስ ሓጸቦም፣ ክዳውንቱ ተኸዲኑ ከም ብሓድሽ ተቐመጠ። ከምዚ ኸኣ በሎም፣ "እዚ ዝገበርኩልኩምሲ ኣስተውዒልኩምሉ ዶ ኣለኹም? ንስኻትኩም መምህር፣ ጐይታ ኢልኩም ትጽውዑኒ። ከምኡ ስለ ዝኾንኩ ኸኣ ጽቡቕ በልኩም። ኣነ ጐይታን መምህርን ከለኹ ኣእጋርኩም ካብ ሓጸብኩ፣ ንስኻትኩምን ከምኡ ኣእጋር ሓድሕድኩም ክትሓጽቡ ይግብኣኩም እዩ። ከምቲ ኣነ ንዓኻትኩም ዝገበርክዎ፣ ንስኻትኩምን ከምኡ ክትገብሩ ኣርኣያ ሂበኩም ኣለኹ። ጊላ ካብ ጐይትኡ፣ ልኡኽውን ካብ ለኣኺኡ ከም ዘይበልጽ ብሓቂ ብሓቂ እብለኩም ኣለኹ። እንሆ ነዚ ነገር እዚ ፈሊጥኩም ኣለኹም። እንተ ፈጸምኩምዎ ብፁዓን ኢኹም። እዚ ብዛዕባ ኵላትኩም ኣይኮንኩን ዝዛረብ ዘለኹ። ኣነ ነቶም ዝሓረኽዎም እፈልጦም እየ። ግና እቲ እንጌራይ ዝበልዕ ጸላኢ ኾነኒ ዝብል ጽሑፍ ምእንቲ ክፍጸም እዚ ኾነ። እቲ ነገር ምስ ኮነ፣ ኣነ ምዃነይ ምእንቲ ክትኣምኑ፣ እቲ ነገር ከይኮነ ካብ ብሕጂ እነግረኩም ኣለኹ። ብወዲ ዝኣምን ናይ ዘለኣለም ህይወት ኣላቶ። መንፈስ ቅዱስ። አብ ቅዱስ በአማነ ወለቅዱስ በአማን ውእቱ መንፈስ ቅዱስ። ለእግዚአብሔር ኩልክሙ አሕዛብ። ይሰብሕዎ ኩሎሙ ሕዝብ። እስመ ጸንዐት ምሕረቱ ላዕሌነ። ለእግዚአብሔር ይሄሉ ለዓለም። ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ። ይእዜኒ ወዘልፈኒ። ወለዓለመ ዓለም አሜን። ወለዓለመ ዓለም አሜን። ሃሌሉያ። ብሩክ እግዚኣብሔር ኣኃዜ ኩሉ ዓለም አምላክነ ዋሕድ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መንጽሔ መንጽሔ ኩልነ። ክብር ይእቲ ዛቲ። ክብር ይእቲ ዛቲ። ለኩሉ ጻድቃኑ። ለኩሉ ጻድቃኑ። ሐዋርያት ሐዋርያቲሁ ከበበ። እግረ አርዳኢሁ ሐጸበ። ኮኖሙ አበ ወእመ። ወመሃሮሙ ጥበበ። ወመሃሮሙ ጥበበ። ሃሌሉያ። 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 ዘንብል ኢንትሐጐል። ሰብሕዎ ለእግዚአብሔር በቅዱሳኑ። ሐዋርያቲሁ ደበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ ለእግዚአብሔር በቅዱሳኑ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። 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 እንዘ ንብል ሰብሕዎ በጽንዓ ኃይሉ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። እንዘ ንብል ኢንትሐጐል። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። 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 ወመሃሮሙ ጥበበ። ሃሌሉያ። እንዘ ንብል ኢንትሐጐል። ሰብሕዎ በቃለ ቀርን ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። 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 ዘንብል ኢንትሐጐል። ሰብሕዎ በመዝሙር ወበመሰንቆ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። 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 እንዘ ንብል ሰብሕዎ በከበሮ ወበ ብሰይፈ ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ሰብሕዎ በከበሮ ወበትፍሥሕት። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። በጸናጽል ሠናይ ቃሉ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ መሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ሰብሕዎ በጸናጽል ወበይባቤ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ኩሉ ነፍስ ይሴብሖ ለእግዚአብሔር። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ እንዘ ንብል ኢንትሐጐል። ስብሐት ለአብ ወወልድ ወመንፈስ ቅዱስ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ለዓለም ለዓለም ወለዓለመ ዓለም። ሐዋርያቲሁ ከበበ እግረ አርዳኢሁ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሃሌሉያ፣ ሃሌሉያ። ንደግማ ኣለና። ሰብሕዎ ለእግዚአብሔር በቅዱሳኑ ሐዋርያቲሁ ከበበ እግረ አርዳኢሁ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ሰብሕዎ በጸናጽል፣ ሰብሕዎ በጽንዓኃይሉ። ሐዋርያቲሁ ከበበ እግረ አርዳኢሁ ዐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሐዋርያቲሁ ከበበ እግረ አርዳኢሁ ዐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በከመ ብዝኀ ዕበዩ። ሐዋርያቲሁ ከበበ እግረ አርዳኢሁ ዐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በቃለ ቀርን። ሐዋርያቲሁ ከበበ እግረ አርዳኢሁ ዐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ሰብሕዎ በመዝሙር ወበመሰንቆ። ሐዋርያቲሁ ከበበ እግረ አርዳኢሁ ዐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በከበሮ ወበትፍሥሕት። ሐዋርያቲሁ ከበበ እግረ አርዳኢሁ ዐጸበ ኮኖሙ አበ ወእመ መሀሮሙ ጥበበ። ሃሌሉያ። ሃሌሉያ። እንዘ ንብል ኢንትሐጐል። ሰብሕዎ በከበሮ ወበትፍሥሕት። ኢሎም። ሰብሕዎ በከበሮ፣ ሰብሕዎ በኣውታር ወበእንዚራ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ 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 ሃሌሉያ። እንዘ ንብል ኢንትሐጐል። በጸናጽል ዘሠናይ ቃሉ። ሐዋርያቲሁ ከበበ እግረ አርዳኢሁ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ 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 ሃሌሉያ። እንዘ ንብል ኢንትሐጐል። ሰብሕዎ በጸናጽል ወበይባቤ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ኩሉ ነፍስ ይሴብሖ ለእግዚአብሔር። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ መሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ስብሐት ለአብ ወወልድ ወመንፈስ ቅዱስ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። ለዓለም ወለዓለመ ዓለም። ሐዋርያቲሁ ከበበ እግረ አርዳኢሁ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል እምከብካበ ወልዳ ለድንግል። ክብሪ። ዛቲ ለኩሉ ጻድቃኑ። ሐዋርያቲሁ እግረ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ሰብሕዎ በቅዱሳኑ። ሰብሕዎ ለእግዚአብሔር በቅዱሳኑ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ሰብሕዎ በክሂሎቱ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ሰብሕዎ በቃለ ቀርን። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ሰብሕዎ በመዝሙር ወበመሰንቆ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ሰብሕዎ በከበሮ ወበትፍሥሕት። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። በአውታር ወበእንዚራ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ንብል ኢንትሐጐል። ሰብሕዎ በከበሮ ወበትፍሕት በጸናጽል ሠናይ ቃሉ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ሰብሕዎ በጸናጽል ወበይባቤ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሃሌሉያ። እንዘ ንብል ኢንትሐጐል። ኵሉ ነፍስ ይሴብሖ ለእግዚአብሔር። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 ስብሐት ለአብ ወወልድ ወመንፈስ ቅዱስ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ለዓለም ወለዓለም። ለዓለም ወለዓለመ ዓለም። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 ኢንትሐጐል እምከብካበ ወልዳ ለድንግል። ክብርት ዛቲ ለኵሉ ጻድቃኑ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 ንብል ኢንትሐጐል። ሰብሕዎ ለእግዚአብሔር በቅዱሳን። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ። ጥበበ። ሃሌሉያ። ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ሰብሕዎ በጽንዓ ኃይሉ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 ንብል ኢንትሐጐል። ሰብሕዎ በከመ ብዝኀ ዕበዩ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 ንብል ኢንትሐጐል። ሰብሕዎ በቃለ ቀርን። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በመዝሙር ወበመሰንቆ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በከበሮ በአውታር ወበእንዚራ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በጸናጽል ዘሠናይ ቃሉ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ መሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በጸናጽል ወበይባቤ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ኵሉ ነፍስ ይሴብሖ ለእግዚአብሔር። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ስብሐት ለአብ ወወልድ ወመንፈስ ቅዱስ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል እምከብካበ ወልዳ ድንግል። ዛቲ ለኵሉ ጻድቃኑ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 ኢንትሐጐል። ሰብሕዎ ለእግዚአብሔር በቅዱሳኑ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በጽንዓ ኃይሉ። ሐዋርያቲሁ ከበበ እግረ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ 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 ሃሌ እንዘ ንብል ኢንትሀጐል። ሰብሕዎ በክሂሎቱ ሐዋርያቲሁ ከበበ። እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ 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 ሃሌሉያ። እንዘ ንብል ኢንትሀጐል። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ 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 እንዘ ንብል ኢንትሀጐል። ሰብሕዎ በቃለ ቀርን ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሀጐል። ሰብሕዎ በመዝሙር ወበመሰንቆ ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌ እንዘ ንብል ኢንትሀጐል። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ። ሃሌሉያ። እንዘ ንብል ኢንትሀጐል። ሰብሕዎ። ሰብሕዎ በአውታር ወበዕንዝራ ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ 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 እንዘ ንብል ኢንትሀጐል። ሰብሕዎ በጸናጽል ዘሠናይ ቃሉ ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። ንብል ንተሓጐል። ሰብሕዎ በጸናጽል ወበይባቤ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ኵሉ ነፍስ ይሴብሖ ለእግዚአብሔር። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ወመንፈስ ቅዱስ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ለዓለም ወለዓለመ ዓለም። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ፣ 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 ሃሌሉያ። እንዘ ንብል ኢንትሐጐል። ከብካበ ወልዳ ለድንግል። ክብር ይእቲ ዛቲ ለኵሉ ጻድቃኑ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ሰብሕዎ ለእግዚአብሔር በቅዱሳኑ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ፣ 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 ሃሌሉያ። እንዘ ንብል ኢንትሐጐል። ሰብሕዎ በጽንዐ ኃይሉ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ሰብሕዎ በክህሎቱ ሐዋርያት። ቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ መሀሮሙ ጥበበ። ሃሌሉያ። ሃሌሉያ። እንዘ ንብል ኢንትሐጐል። ሰብሕዎ በከመ ብዝኀ ዕበዩ። በብዝኀ ዕብያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በመዝሙር ወበመሰንቆ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሃሌሉያ። እንዘ ንብል ኢንትሐጐል። በከበሮ ወበትስብእት። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ይብል ኢንትሐጐል። ሰብሕዎ በአውታር ወበእንዚራ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 ሰብሕዎ በጸናጽል ዘሠናይ ቃሉ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሃሌሉያ። እንዘ ንብል ኢንትሐጐል። ሰብሕዎ በጸናጽል ወበይባቤ። ሐዋርያቲሁ ከበበ እግረ አርዳኢሁ ሐጸበ። ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሀወክ። ኩሉ ነፍስ ይሴብሖ ለእግዚአብሔር። ሐዋርያቲሁ ገበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሀጐል። ስብሐት ለአብ ወወልድ ወመንፈስ ቅዱስ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሀጐል። ለዓለም ወለዓለመ ዓለም። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሀጐል። ኢንትሀጐል። እምከብካበ ወልዳ ለድንግል። ክብርቲ ዛቲ ለኵሉ ጻድቃኑ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሀጐል። ሰብሕዎ ለእግዚአብሔር በቅዱሳኑ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሀጐል። ሰብሕዎ በጽንዐ ኃይሉ። ሐዋርያቲሁ ጥበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሀጐል። ሰብሕዎ በክህሎቱ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ኣብ ወእም ወመሃሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በከመ ብዝኀ ዕበዩ። ሐዋርያቲሁ። ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በዕጣነ ቀርን። ሐዋርያቲሁ ከበበ። እግረ አርዳኢሁ ሐጸበ። ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በከመ ብዝኀ በመዝሙር፣ በመዝሙር መሰንቆ። ሰብሕዎ በመዝሙር ወበመሰንቆ። ሐዋርያቲሁ ጥበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በከበሮ ወበትስብእት። ሐዋርያቲሁ ከበበ እግረ አርዳኢሁ ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በከበሮ ወበትስብእት። ሐዋርያቲሁ። በአውታር ወበዕዚራ። ሐዋርያቲሁ ጥበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። ሃሌሉያ። እንዘ ንብል ኢንትሐጐል። ሰብሕዎ በጸናጽል ዘሠናይ ቃል። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በጸናጽል ወበይባቤ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። ሃሌሉያ፣ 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 ሃሌሉያ። እንዘ ንብል ኢንትሐጐል። ኩሉ ነፍስ ይሴብሖ ለእግዚአብሔር። ሐዋርያቲሁ ከበበ እግረ አርዳኢሁ ዐጸበ። ኮኖሙ አበ ወእመ መሀሮሙ ትምህርተ። ሃሌሉያ፣ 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 ሃሌሉያ። እንዘ ንብል ኢንትሐጐል። ስብሐት ለአብ ወወልድ ወመንፈስ ቅዱስ። ሐዋርያቲሁ ጥበበ እግረ አርዳኢሁ ዐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ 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 ሃሌሉያ። ለዓለም ወለዓለመ ዓለም። ሐዋርያቲሁ ከበበ እግረ አርዳኢሁ ዐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ እንዘ ኢንትሐጐል እምከብካበ ወልዳ ለድንግል። ክብር ይእቲ ዛቲ ኩሉ ጻድቃኑ። ሐዋርያቲሁ ከበበ እግረ አርዳኢሁ ዐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ሰብሕዎ ለእግዚአብሔር በቅዱሳኑ። ሐዋርያቲሁ ጥበበ እግረ አርዳኢሁ ዐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። ሰብሕዎ በጽንዐ ኃይሉ። ሐዋርያቲሁ ከበበ እግረ አርዳኢሁ ዐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። እንዘ ንብል ኢንትሐጐል። ሰብሕዎ በጽንዐ ኃይሉ። ሐዋርያቲሁ ከበበ እግረ አርዳኢሁ ዐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ፣ ሃሌሉያ፣ ሃሌሉያ። ከበበ እግረ አርዳኢሁ ዐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በከመ ብዝኃ ዕበዩ ሐዋርያቲሁ ከበበ እግረ አርዳኢሁ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 ሐዋርያቲሁ ከበበ እግረ አርዳኢሁ ዐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 ይብል ኢትሐጐል። በመዝሙር ወበመሰንቆ ሐዋርያቲሁ ከበበ እግረ አርዳኢሁ ዐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 ሰብሕዎ በከበሮ ወበትፍሥሕት ሐዋርያቲሁ ከበበ እግረ አርዳኢሁ ዐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በከበሮ በኣውታር ወበመንዚራ። በኣውታር ወበእንዚራ። ሐዋርያቲሁ ከበበ እግረ አርዳኢሁ ዐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 ንብል ኢንትሐጐል። በጸናጽል ዘሠናይ ቃሉ ሐዋርያቲሁ ከበበ እግረ አርዳኢሁ ዐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ሰብሕዎ በጸናጽል ወበይባቤ ሐዋርያቲሁ ከበበ እግረ አርዳኢሁ ዐጸበ ኩኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 ይትሐጐል ኵሉ ነፍስ ይሴብሖ ለእግዚአብሔር። ሐዋርያቲሁ ከበበ እግረ አርዳኢሁ ዐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ወልድ ወመንፈስ ቅዱስ። ሐዋርያቲሁ ከበበ እግረ አርዳኢሁ ዐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል። ለዓለም ወለዓለመ ዓለም። ሐዋርያቲሁ ከበበ እግረ አርዳኢሁ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። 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 እንዘ ንብል ኢንትሐጐል እምከብካበ ወልዳ። ዐጸበ። ዐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። What happened? ሃሌሉያ። ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ። ደይተሓጸብና ተሊና ወይ ኣብ ስራሕ ደለና ቅዳሴ ክንኣቱ ኢና፣ ንውዳእ ኣለና። ደይተሓጸብና ተሊና። ሃሌሉያ። ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ምናልባት ኣብ ደገ ዘለኹም፣ ኣብ ስራሕ ዘለኹም፣ ዘይተሓጸብኩም። ሃሌሉያ። ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ። ሃሌሉያ። ሐጸበ እግረ አርዳኢሁ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ። ሃሌሉያ። ሐጸበ እግረ አርዳኢሁ አነኒ ሐጸብኩ እገሪክሙ። አንትሙኒ ከመዝ ግበሩ። ሃሌሉያ። ሐጸበ እግረ አርዳኢሁ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ። ሃሌሉያ። ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። Yeah. Sim, your dad is like mad, bro. 'Cause they're taking forever. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ፍትሐት ዘወልድ። ወልድ ዋሕድ ቃል እግዚኣብሔር አብ ዘበተከ እምኔነ ኵሎ ማእሰረ ኃጢአት በሕማምከ ማሕየዊት ዘነፋሕከ ላዕለ አርዳኢከ ቅዱሳን እንዘ ትብል ንሥኡ መንፈሰ ቅዱሰ ለእለ ኀደግክሙ ኃጢአት ይትኀደግ ሎሙ ወለእለ ኢኀደግክሙ ኢይትኀደግ ሎሙ እስመ አንተ ውእቱ በእንተ አርዳኢከ ቅዱሳን ገበርከ ካህናተ ይእስሩ ወይፍትሑ ኵሎ ማእሰረ ዐመፃ። ወበእንተዝ ናንቀዓዱ ኀቤከ ወናስተበቍዐከ ኦ መሐሪ መፍቀሬ ሰብእ በእንተ እሉ አግብርቲከ አበውየ ወአኀውየ እለ አትሐቱ አርእስቲሆሙ ቅድሜከ። ወሊተኒ ተሣሃለኒ እግዚኦ ዘትሠሪ ኃጢአተ ኵሉ ዓለም። ተወከፍ ንስሐሆሙ ለአግብርቲከ ወለአእማቲከ ወስረይ ዘአበሱ ለከ በአእምሮ እመሂ ዘእንበለ አእምሮ አው በቃል አው በምግባር ኣናስእሎሙ ኦ መሐሪ ወመሰሳይ ልተወከፍ ስእለተነ ወስረይ ኃጢአተነ አንጽሐነ ወባልሐነ እምኩሉ አበሳ ወመርገም ወመሐላ በሐሰት ወምላእ ላዕሌነ ፈሪሆተከ ወአሰኒ ፍኖተነ በስምረትከ ማሕየዊት በኩሉ ጊዜ እስመ ለከ ይደሉ ስብሐት ወኃይል ምስለ አቡከ መሐሪ ወመንፈስ ቅዱስ ማሕየዊ እምይእዜ ወእስከ ለዓለመ ዓለም አሜን። If he doesn't come, then Who, Yafi? Yafi is main, but I don't know. Did you see the cover for this one? I think you're seeing it. Now get up, get up. Give me that. I'm not doing this. Who's cleaning this after that place? Oh, yeah. Are you coming for the service though? Yeah. At 6 a.m.? You going? 6 a.m. 6 a.m. There's one in the morning. 6 to 9, I think. Only me and Abba went last year. It's like different. ብሽም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኻ ካብ ሰማየ ሰማያት ወሪዱ ነዚ መስዋዕቲ ዘጽድቐላን ዝቕድሰላን እዛ ዕለት እዚኣ ክንደይ ተፍርሕ እያ፣ እዛ ሰዓት እዚኣ ክንደይ ዝተሰምም እያ። ሰላመ እግዚኣብሔር ምሳይ ምስ ኩልኹምን ምእንቲ ኩሉ ብጽሙናን ብፍርሃትን ቁሙን ጸልዩን። ኩሉ ግዜ ገብራ ኖ፣ ኖ፣ መስቀል ኣብርሃ በከዋክብት ሠገወ ሰማየ እምኵሉ ፀሐይ ሐራይ መስቀል ኣብርሃ ቅድስት ቤተ ክርስቲያን። ሃሌሉያ። እመ ቦ ብእሲ እመ ምናን ዘቦአ ቤተ ክርስቲያን ጊዜ ቅዳሴ ወይሰማዕ መጻሕፍተ ቅዱሳት ወይትዐገሥ እስከ ይፌጽሙ ጸሎተ ቅዳሴ ወይተመጠወ እምቍርባን ይሰደድ እምቤተ ክርስቲያን። እስመ አማሰነ ሕገ እግዚአብሔር ወአስተሐቀረ ቁመተ ቅድመ ንጉሥ። ንጉሠ ሥጋ ወመንፈስ ከመዝ መሀሩነ ሐዋርያት ባብጥሊሶሙ። ውእቱ መሶበ ወርቅ ንጹሕ ዘውስቴታ ወረደ እምሰማያት ወሀበ ሕይወት ለኵሉ ዓለም። ኦ ጐይታ፣ ነዚ ቍርባን እዚ ንኣኻን ዘቕረቡን ምእንትኦም ንዘምጽኡን ዘክር፣ ንዅሎም ኣብ ሰማያት ዘሎ ዓስቦም ሃቦም። ብዝበለጸ ድማ በዛ ዕለት እዚኣ ናባኻ ንዘምጻእካ ባርያኻ ተቐበለሉ። ቍርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለት ክልተ ሳንቲም ከም ተቐበልካ፣ ከምኡ ብዙሕን ውሑድን ዘቕርቡ ኣሞኦም ባልን ውሑድን ዘቕርቡ ዝሁድን ዝኾነ ናይ ባሮትካ ኣሞኦም ተቐበል። ኣባይቶም ካብ ኩሉ ሰናያትካ ምላእ፣ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም፣ በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ፣ ገጽካ ኣይትምለስ። ተቖጢዕካ ድማ ካብ ባርያኻ ኣይትፈለ፣ ረዳኢ ኩነኒ። ኣይትግደፈኒ፣ ኣምላኸይን መድሓንየን ኢኻ እሞ ሸለል ኣይትበለኒ። ኣውሎጀቹሪየስ ኢየሱስ ክርስቶስ ወዲ እግዚኣብሔር ህያው ኣግዮስ መንጦስ ባልማ መጠን ኣለትኒነ ኣሜን። ክርስቶስ ኣምላኽና፣ እዚ ህብስቲ እዝን ስቲ ሓጢኣት ዝብኻኹም ብሓቂ ብየማንካ ዓተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ህብስቲ እዝን ስቲ ሓጢኣት ዝብኻ ይኹን። ኢየሱስ ክርስቶስ ሊቀ ካህናት በከመ ገነዙከ ዮሴፍ ወኒቆዲሞስ በልብሰ ሰንዱቃት ወአፈዋት ወሠመርከ ሎሙ ከማሁ ሥመር ለነ። ኦ፣ ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት እዚ ቅቡል ይኹን። ሓይልን ብርሃንን ነዛ ቅድስቲ፣ ነዛ ቤተ ክርስቲያን እዚኣ ይኹን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ተቐበልካ፣ ንኖህ ኣብ ውሽጢ መርከብ፣ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ኣውደ ኦሮና ኢያቡሳዊት ኣብ ቤተ መቕደስ ክልተ ሳንቲም ካብ መበለት ተቐበልካ። ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኹ መባእን ቁርባንን ተቐበል፣ በጃ ሓጢኣቱ ይኹን። በዚ ዓለም እዝን በዚ ዝመጽእን ሰናይ ዋጋ ፍደዮ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። እግዚኣብሔር ጓሳየ እዩ፣ ዝጎድለኒ የለን። ኣብ ልሙዕ ሽቓ የውዕለኒ፣ ናብ ዘዕርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብሩባ ሩባ ኣድነ ሞት እኳ እንተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኣይ ይጅርብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ሃሌሉያ። ምስጋና ንኣብ ንወልድ ንመንፈስ ቅዱስ ሎምን ኩሉ ሳዕን ንዘለዓለም ዓለም። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጐይታና፣ ኣብ ቃና ናይ ገሊላ ምስ ጸዋዕካ፣ ናብ መርዓ ዝኸድካ እሞ ዝባረኽካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ ኣንጽሃዮ፣ ኩሉ ሳዕ ንህይወት ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ኣብ ወልድ መንፈስ ቅዱስ ምሳና ኩን እሞ ወይኒ ደስታን ሓጎስን ምላእ፣ ንሰናይ ነገርን ንህይወትን መድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን፣ ሎምን ኩሉ ሳዕ ንዘለዓለም ዓለም። ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋህድ ጐይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋህድ ጐይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ዘለዓለም ማዕረ ንዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ፣ ሎምን ኩሉ ሳዕ ንዘለዓለም ዓለም። ኣቦታተይን ኣሕዋተይን፣ ምእንታይ ምእንቲ እዚ መስዋዕቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕካ። ናይቲ በኹሪ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕቲ ከም ዝተቐበለ፣ መስዋዕትኻን ቁርባንካን ይቀበለልካ ንበል። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከም ንዕለት እንጌራና ንዕለት መግብና ሎሚ ሃበና፣ ንሕና ዝበደሉና በደልና ከም ዝሓደግናሎም፣ በደልና ንኣበሳና መንግስትን ሓይልን ንዘለዓለም። ንዘለዓለም ኩሉ ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እሙ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋዕትኻን ቁርባንካን እውን ብብሩህ ገጽ ይቀበለልካ። ኦ ጐይታ ከተድሕነኒ ስመር። ኦ ጐይታ ከተድሕነኒ ስመር። ኦ ጐይታ ከተድሕነኒ ስመር። ኦ ጐይታ ከተድሕነኒ ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። ኣሐዱ ኣብ ቅዱስ ኣሐዱ ወልድ ቅዱስ ኣሐዱ ውእቱ መንፈስ ቅዱስ። ኣብ ቅዱስ በኣማን ወልድ ቅዱስ በኣማን ውእቱ መንፈስ ቅዱስ። ይብልክሙ አሕዛብ ወይሴብሕዎ ኩሎሙ ሕዝብ። ምሕረቱ ላዕሌነ ጽድቁ ለእግዚአብሔር ይቤሉ ለዓለም። ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ዘልፈኒ ለዓለመ ዓለም አሜን። ወለዓለመ ዓለም አሜን። ሃሌሉያ። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ሠናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጐይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ። ሓሊውናን ኣዕቂቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክሕልወና ኣኃዜ ኩሉ እግዚኣብሔር ኣምላክ። ልዮ። ኦ ጐይታና እግዚኣብሔር፣ ኩሉ እትሕዝ ኣቦን ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። ኅሡ ወአስተብቍዕ ከመ ይምሐረነ እግዚአብሔር ወይሣሀለነ ላዕሌነ። ኪርያ ላይሶን። ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ደሊ ኣለና። ነዛ ቅድስቲ ዕለት እዚኣ ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን፣ ምኽሪ ክፉኣት ሰባትን ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ተንሥእ ለጸሎት። እግዚኦ ተሣሃለነ። ለኵልክሙ። እስመ መስልከ። ከም ብሓድሽ ኩሉ ንዝሓዝ እግዚኣብሔር ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልምን ኣሎና። ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድልየቶም ኣብ መንግስተ ሰማያት ይቀበለሎም። ደለ ኩሉ ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ በእንተ እለ ያበውኡ መባእ። ተንሥኡ ለጸሎት። ሰላም ለኵልክሙ። ኦ ጎይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ፣ ንጹህ ናይ ኣብ ቃል ናይ ምሕዊ መንፈስ ቅዱስ እውን ቃል፣ ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ልምንን ንምሕጸና ኣለና። ኦ መፍቀር ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ፣ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ። ነዚ ህብስቲ እዚ ባርኮ፣ ነዚ ጽዋዕ እዚ እውን ቀድሶ፣ ንኽልቲኦም እውን ኣንጽሃዮም። ነዚ ህብስቲ እዚ ንጹህ ስጋኻ ከም ለውጦ፣ ኣብዚ ጽዋዕ እዚ ዝተኸደ እውን ክቡር ደምካ ይኹን። ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና፣ ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣለና። ሰማያዊ ዝኾነ ኣቦኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ ዘንቢርና ኣለና እሞ፣ ንኣእዳው ስጋኻ ከም ዝገነዙ፣ ከም ኣእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕርፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎሚ እውን ኩሉ ሳዕን ንዘለኣለም ዓለም። ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣየሕድር። ስግዱ ለእግዚአብሔር በፍርሃት። ንሴብሐከ። ናይ ኑዛዜ ጸሎት ጎይታ ኢየሱስ ክርስቶስ ናይ እግዚኣብሔር ኣካል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰርቲ ዝበተኽካ፣ ቅዱሳን ዝኾኑ ደቀ መዛሙርትኻ፣ ንጹሃን ሃዋርያ ዝኾኑ ኣገልገልትኻን ሃዋርያት ኢልካ ብመንፈስ ቅዱስ ዘሕደርካሎም፣ መንፈስ ቅዱስ ተቐበሉ፣ ንዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ሓጢኣቶም ኣይክሕደገሎም እዩ ዝበልካዮም፣ ሕጂ እውን በዛ ሰዓት እዚኣ ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ፣ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመጻ ክፈትሑን ክኣስሩን፣ ኦ ጎይታ፣ ንስኻ ስልጣን ሂብ ክህነት ሂብካ ኢኻ። ሕጂ ኸኣ ኦ መፍቀሪ ሰብ ካብ ምሕረትካ ንልምንን ንደልን ኣሎና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣሕዋተይን ኣሓተይን ምእንታይን ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰውኢኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና። መገዲ ምሕረትካ ጽረገልና፣ ኩሉ ማእሰር ሓጢኣትና ቁረጸልና። ኦ ጎይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብኽፉኣት ልቢ፣ ብግብሪ ኮነ ብምዝራብ ወይ ከኣ ንፍልጠት ብምስኣን እንተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀሪ ሰብ፣ ኦ ጎይታ ኩሉ ፍጥረት፣ ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ኣንጽሃና፣ ነጻ ግበረና፣ ንኹሉ ህዝብኻ እውን ፍትሓዮም። ኦ ጎይታ፣ ኣብ ለዋህ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ፣ ምስጋናን ክብርን ንዓኻ ነቕርብ ኣሎና። ሰማያዊ ዝኾነ ሄር ኣቦኻን መዓስያኻ ማዕረ ምሳኻ ማዕረን መሕወይን ዝኾነ መንፈስ ቅዱስን ሎምን ኩሉ ሳዕን ዘለዓለመ ዓለም። እግዚኣብሔር ልማኖኦም ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ከሕድርን ጻማኦምን ክቕበልን ምእንቲ መበለታትን ረዳኢ ዘይብለንን ንለምን። ጎይታ ይቕረ በለልና። እግዚኣብሔር ኣኽሊል ድንግልና ክህቦም፣ ንእግዚኣብሔር ውሉድን ኣዋልድን ክኾኑ፣ ጻማኦም ድማ ክቕበል ምእንቲ ደናግል ንለምን። ኣሜን። ጎይታ ይቕረ በለልና። እግዚኣብሔር ዓስቢ ትዕግስቶም ክህቦም ምእንቲ ዕኩሳት ሰባት ንለምን። ኣሜን። ጎይታ ይቕረ በለልና። ብንጽህና ኮይኖም ክሕልዉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን። ኣሜን። ጎይታ ይቕረ በለልና። እግዚኣብሔር ሰናይ ዕድልን ሓጢኣት ንምስስራይ ካልኣይ ምውላድ ዝረኽብሉ ጥምቀት ክህቦምን ብማሕተም ቅድስቲ ስላሴ ክሓትሞምን ምእንቲ ንኡሰ ክርስቲያን ንለምን። ኣሜን። ጎይታ ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ክህቦ ምእንቲ መፍቀሪ ኣምላክ መራሕ ሃገርና ንለምን። ኣሜን። ጎይታ ይቕረ በለልና። እግዚኣብሔር ፍርሃቱን ጥበቡን ክህቦ ምእንቲ መኳንንትን ሰበ ስልጣንን ንለምን። ኣሜን። ጎይታ ብምሕረትካ ይቕረ በለልና። እግዚኣብሔር ንነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩላ ዓለም ንለምን። ኣሜን። ጎይታ ብምሕረትካ ይቕረ በለልና። እግዚኣብሔር ብመገዲ የማን ክመርሖም፣ ናብ መሕደሪኦም ከዓ ብሰላም ምእንቲ ክመልሶም፣ ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። ኣሜን። ጎይታ ብምሕረትካ ይቕረ በለልና። እግዚኣብሔር ነናይ ዕለቱ ሲሳዮም ክሰርዓሎም፣ ምእንቲ ጥሙያትን ጽሙኣትን ንለምን። ኣሜን። ጎይታ ብምሕረትካ ይቕረ በለልና። እግዚኣብሔር ፈጺሙ ከራግፎም፣ ምእንቲ ሕዙናትን ጉሁያትን ንለምን። ኣሜን። ጎይታ ብምሕረትካ ይቕረ በለልና። እግዚኣብሔር ካብ ማእሰርቶም ምእንቲ ክፈትሖም፣ ምእንቲ እሱራት ንለምን። ኣሜን። ጎይታ ብምሕረትካ ይቕረ በለልና። እግዚኣብሔር ነናብ ሃገሮም ክመልሶም፣ ምእንቲ ምሩኻት ንለምን። ኣሜን። ጎይታ ብምሕረትካ ይቕረ በለልና። እግዚኣብሔር ትዕግስትን ቅኑዕ ትምህርትን ክህቦም፣ ፍጹም ዋጋ ጻማኦም ክኸፍሎምን ምእንቲ ዝተሰዱ ሰባት ንለምን። ኣሜን። ጎይታ ብምሕረትካ ይቕረ በለልና። እግዚኣብሔር ብቕልጡፍ ክፍውሶም፣ ምሕረቱን ጸጋኡን ክልእከሎም፣ ምእንቲ ሕሙያትን ድውያትን ንለምን። ኣሜን። ጎይታ ብምሕረትካ ይቕረ በለልና። እግዚኣብሔር ናይ ዕረፍቲ ቦታ ክህቦም፣ ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። ኣሜን። ጎይታ ብምሕረትካ ይቕረ በለልና። እግዚኣብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም፣ ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን። ኣሜን። ጎይታ ብምሕረትካ ይቕረ በለልና። እግዚኣብሔር ዝናብ ኣብ ዘድለዮ ቦታ ከዝንም፣ ምእንቲ ዝናብ ንለምን። ኣሜን። ጎይታ ብምሕረትካ ይቕረ በለልና። እግዚኣብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ፣ ምእንቲ ማያት ኣፍላግ ንለምን። ኣሜን። ጎይታ ብምሕረትካ ይቕረ በለልና። እግዚኣብሔር ንምድሪ ዝዝራእን ዝዕጸድን ክህባ፣ ምእንቲ ፍረ ምድሪ ነዞም በረኸቱ ንልምን ዘለና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደና ንዝለመናዮ ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን። ኣሜን። ጎይታ ብምሕረትካ ይቕረ በለልና። እምበኣር ብመንፈስ ቅዱስ ንተንስእ፣ ለቢምና ብጸግኡ ክንዓቢ፣ ብስሙ ክንምካሕ፣ ኣብ መሰረት ነቢያትን ሃዋርያትን ክንህነጽ፣ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ንለምኖ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኵልክሙ። መንፈስከ። ስግድ ለአብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ስግድ። ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ስግድ። ለአብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ለኪ። ቤተ ክርስቲያን ማኅደረ መለኮት። ለነ። ማርያም ወላዲተ አምላክ። ውእቱ። ማዕጠንት ዘወርቅ እንተ ጾምኪ ዘመእሳት ብሩክ ዘነሥአ መቅደስ ዘይሰሪ ኃጢአተ ወኢይደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰብአ እምኔኪ ዘአዕረገ ለአቡሁ ክርስቶስ ዕጣነ ወመሥዋዕተ ሥሙረ ንሰግድ ለከ ክርስቶስ ምስለ አቡኪ ሰማያዊ ወመንፈስከ ቅዱስ ማያዊ እስመ መጻእከ ወአድኀንከነ። ኦ እግዚኣብሔር ኣምላኽና፣ ቀደም ብኢድ ባርያኻ ኢያሱ ወዲ ነዌ ቀጽሪ ኢያሪኮ ከም ዘፍረስካ፣ ብኣይ ብቓል ባርያኻ ቈጽሪ ሓጢኣተይን ሓጢኣት ኩሉ ህዝብኻን ኣፍርስ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ ተሓጐሲ ባህ በልኪ በላ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርሥኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር መስዋዕትኻ የምእዝ፣ መዓዛ ዕጣን ክህነትካ ከኣኒ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ዘለዉ መስዋዕቲ መልከ ጼዴቅን ዕላና ኣሮንን ዘካርያስን ከም ተቐበለ ይቐበለልካ። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር መስዋዕትኻ የምእዝ፣ መዓዛ ዕጣን ክህነትካ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮን ዘካርያስን ካህናት ከም ተቐበለ ይቀበለልካ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብኽልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕ እቲ ሓድሽ ምጽኣት ጎይታና ፍሉይ ይኹን። ቀዳማይ መልእኽቲ፣ ቀዳማይ ቆሮንጦስ ምዕራፍ 11 ካብ ፍቕዲ 23 ክሳብ 34። እቲ ንኣኻትኩም ዘመሓላልፈልኩም ነቲ ካብ ጎይታ ዝተቐበልኩምዎ እየ። ጎይታና ኢየሱስ በታ ዝተተሓዘላ ለይቲ እንጌራ ኣልዓለ፣ ኣመስጊኑ ቆሪሱ እሞ፣ "ውሰዱ ብልዑ፣ እዚ ምእንታኹም ዝወሃብ ስጋ እዩ፣ እዚ ንመዘከርታይ ግበርዎ" በለ። ከምኡ ኸኣ ድሕሪ ድራር ነቲ ጽዋዕ ኣልዓለ እሞ፣ "እዚ ጽዋዕ እዚ ብደመይ ክኸውን ሓድሽ እዩ፣ ብትሰትይዎ ግዜ ኩሉ ንመዘከርታይ ግበርዎ" በለ። ማለት ነዚ እንጌራ እዚ ብእትበልዕዎ፣ ነዚ ጽዋዕ እዚ እውን ብእትሰትይዎ ኩሉ፣ ክሳዕ ጐይታ ዝመጽእ ሞቱ ኢኹም እትንገሩ። ስለዚ ከይተገብኦ እንጌራ ጐይታ ዝበልዕ ወይስ ጽዋዕ ጐይታ ዝሰቲ፣ ኣብ ጐይታ ስጋን ደምን እዩ ዝዕግብ። እምበኣር ሰብ ካብዚ እንጌራ እዚ ዓቕሚ ምብልዑን ካብዚ ጽዋዕ እዚ ቅድሚ ምስታይ ንርእሱ ይመርምር። ከመይ ስጋ ጐይታ ምዃኑ ፈልዩ ከይፈለጠ ዝበልዕን ዝሰትይን ኣብ ገዛእ ርእሱ ፍርዲ እዩ ዘምጽእ። በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ፣ ዝሞቱ እውን ብዙሓት እዮም። ኣብ ገዛእ ርእስና እንተ ንፈርድሲ ኣይምተኾነንናን ኔርና። ጐይታ ክፈርደና ከሎ ግና ይቐጽዓና እዩ ዘሎ። እዚ ኸኣ ምስ ዓለም ምእንቲ ኸይንኹነን ኢሉ እዩ። ስለዚ ኣሕዋተየ፣ ንመኣዲ ጐይታ ክትእከቡ ከለኹም ነንሕድሕድኩም ደኣ ተጸባበዩ። ምእካባትኩም ንፍርዲ ምእንቲ ኸይከውን፣ ገለ ሰብ እንተ ጠመየ ኣብ ቤቱ ይብላዕ፣ ነቲ ዝተረፈ ግና ምስ መጻኹ ክሰርዖ እየ። 1 Corinthians chapter 11, verse 23 to 34. For I received from the Lord what I also passed on to you. On the night when he was betrayed, the Lord Jesus took bread, gave thanks, broke it, and said, "This is my body, which is for you. Do this in remembrance of me." In the same way, he also took the cup after supper and said, "This cup is the new covenant in my blood. Do this as often as you drink it in remembrance of me. For as often as you eat this bread and drink the cup, you proclaim the Lord's death until he comes. Therefore, whoever eats the bread or drinks the cup of the Lord in an unworthy way will be guilty of sin. Will be guilty of sin against the body and blood of the Lord. So a man should examine himself. In this way, he should eat of the bread and drink of the cup. For whoever eats and drinks without recognizing the body eats and drinks judgment on himself. This is why many are sick and ill among you, and many have fallen asleep. If we were properly evaluating ourselves, we would not be judged. But when we are judged, we are disciplined by the Lord, so that we may not be condemned with the world. Therefore, my brothers, when you come together to eat, wait for one another. If anyone is hungry, he should eat at home, so that you can come together and not cause judgment, and I'll give instructions about the other matters whenever I come. ናይ ኣብ በረኸት፣ ናይ ወልድ ፍቕሪ፣ ናይ መንፈስ ቅዱስ ሃብቲ ኣብ ቅድስት ጽዮን ኣብ ልዕሊ ሃዋርያትኩም ዝወረደ፣ ከምኡ ኸዓ ኣብ ልዕለይን ኣብ ልዕሊ ኩልኹምን እቲ ዝደልን ኮይኑ ይውረድ። ኣሜን። ቅዱስ ሐዋርያ ጳውሎስ ሰናይ መልእክት ዘነሣእከ አክሊለ ሰዓል ወጸሊ በእንቲአነ በብዝኀ ሣህሉ ወምሕረቱ በእንተ ስሙ ቅዱስ ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ካብ መልእክቲ ጴጥሮስ ሃዋርያኡን ኣገልጋሊኡን ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተነግረ ቃል እዚ እዩ። በረኸቱ ምስ ኩላትና ህዝበ ክርስቲያን፣ ምስ ኩሎም ዝዓረፉ ነፍሳትን ምስ ኩሎም ሰማዕታት ኤርትራን ይኹን። ቀዳመይቲ መልእክቲ ጴጥሮስ ምዕራፍ 2 ካብ ቁጽሪ 11 ክሳብ 25። ኣገልገልቲ ኣምላኽ። ኣቱም ፍቑራተይ፣ ኣጋይሽን ስደተኛታትን ስለ ዝኾንኩም፣ ካብቲ ምስ ነፍሲ ዝዋጋእ ስጋዊ ትምኒት ርሓቑ እናበልኩ እመኽረኩም ኣለኹ። እቶም ከም ገበርቲ እከይ ገይሮም ዝሓምዩኹም ዘለዉ፣ ንሰናይ ግብርኹም ርእዮም በታ መዓልቲ ፍርዲ ንኣምላኽ ምእንቲ ከመስግንዎ፣ ኣብ ማእከል ኣህዛብ ኣካይዳኹም ኣጸብቑ። ምእንቲ እግዚኣብሔር ኢልኩም ንሰብ ስልጣን ዘበሉ ኩሎም ተገዝእዎም። ነቲ ዝለዓለ ስልጣን ዘለዎ ንጉስ ኮነ፣ ነቶም ንገበርቲ እከይ ክቐጽዑ፣ ንገበርቲ ሰናይ ክንእዱ፣ ካብኡ ዝተላእኩ መኳንንቲ ተገዝእዎም። ከመይ ሰናይ እናገበርኩም፣ ዕሽነት እቶም ደናቁር ሰባት ክትዓብሱ ፍቓድ ኣምላኽ እዩ። ከም ኣገልገልቲ ኣምላኽ ብሓርነት ንበሩ እምበር፣ ከምቶም ነቲ ሓርነትሲ መጎልበቢ ክፍኣት ዝገብርዎ ኣይትኹኑ። ንኹሉ ሰብ ኣኽብሩ፣ ፍቕሪ ኣሕዋት ይሃልኹም፣ ንኣምላኽ ፍርሕዎ፣ ንንጉስ ኣኽብርዎ። ኣቱም ግዙኣት፣ ነቶም ሕያዎትን ልኡማትን ጎይቶትኩም ጥራይ ዘይኮነስ፣ ነቶም ዓመጽቲ እውን ከይተረፈ ብኹሉ ክብሪ ተኣዘዝዎም። ሓደ እኳ ተዓሚጹ ከሎ ምእንቲ ኣምላኽ ኢሉ እንተተዓገሰ፣ ብኣምላኽ ቅቡል እዩ። በደል እናገበርኩም መውቃዕቲ እንተተዓገስኩምከ እንታይ ሓበን ኣለዎ? ሰናይ እናገበርኩም መከራ እንተተዓገስኩም ግና፣ እዚ ኣብ ቅድሚ ኣምላኽ ቅቡል እዩ። ንስኻትኩም እውን ነዚ ኢኹም ዝተጸዋዕኩም። ክርስቶስ ድማ ኣሰር ኣሰሩ ምእንቲ ክትስዕቡ ኢሉ ምእንታኹም መከራ ተቐበለ፣ ኣርኣያ እውን ሓደገልኩም። ንሱ ሓጢኣት ኣይገበረን፣ ሓሶት እውን ኣብ ኣፉ ኣይተረኽበን። ምስ ጸረፍዎ መሊሱ ኣይጸረፈን፣ መከራ ምስ ኣጽገብዎ ኸኣ፣ ነቲ ብቕንዕና ዝፈርድ ኣምላኽ ደኣ ነገሩ ኣሕሊፉ ሃበ እምበር ኣየፈራርሐን። ካብ ሓጢኣት ርሒቕና ብጽድቂ ምእንቲ ክንነብር፣ ንሱ ባዕሉ ንሓጢኣትና በቲ ኣብ መስቀል ዝተሸንከረ ሰብነቱ ጾሮ። ብቑስሉ ኢኹም ዝሓዌኹም። ከመይ ከም ኣባጊዕ ተባሪርኩም ጠፊእኩም ነበርኩም፣ ሕጂ ግና ናብቲ ጓሳኹምን ሓላው ነፍሳትኩምን ተመሊስኩም ኣለኹም። 1 Peter chapter 2, verse 11 to 25. Dear friends, I urge you as aliens and temporary residents to abstain from fleshly desires that war against you. Conduct yourselves honorably among the Gentiles, so that in a case where they speak against you as those who do evil, they may, by observing your good works, glorify God in the day of visitation. Submit to every human institution because of the Lord, whether to the emperor as the supreme authority or to governors as those set out by him to punish those who do evil and to praise those who do good. For it is God's will that you, by doing good, silence the ignorance of foolish people. As God's slaves, as free people, but don't use your freedom as a way to conceal evil. Honor everyone, love the brotherhood, fear God, honor the emperor. Household slaves, submit yourselves to your masters with all respect, not only to the good and gentle, but also to the cruel. For it brings favor if, because of conscience toward God, or someone endures grief from suffering unjustly. For what credit is there if you endure when you sin and are beaten? But when you do good and suffer, if you endure, it brings favor with God. For you were called to this, because Christ also suffered for you, leaving you an example, so that you should follow in his steps. He did not commit sin, and no deceit was found in his mouth. When reviled, he did not revile in return. When suffering, he did not threaten, but committed himself to the one who judges justly. He himself bore our sins in his body on the tree, so that, having died to sins, we might live for righteousness. By his wounding you have been healed. For you were like sheep going astray, but But you have now returned to the shepherd and guardian of your souls. ኣቱም ኣሕዋተይ፣ ዓለምን ፍትወትን ሓላፊ እዩ እሞ፣ ነዛ ዓለም እዝን ኣብዛ ዓለም እዚ ንዘሎን ኣይትፍተውዎ። ቅዱስ ሥሉስ ዘቦር ህላዌ ማኅበረነ በእንተ ቅዱሳን ኅሩያን አርዳኢከ ናዝዘነ በሣህልከ በእንተ ቅዱስ ስምከ። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። መሰረት ሕጊ። ነቅ ንጹሕ ዘእማንገተ ሕግ ንጹሐን ዝውእቱ ዜና ግብሮሙ ለአበዊነ ሐዋርያት በረከተ ጸሎቶሙ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ግብረ ሐዋርያት ምዕራፍ 5 ካብ 35 ክሳብ 43። ጴጥሮስ ዘስምዖ ስብከት። ሽዑ ጴጥሮስ ከምዚ ኢሉ ክዛረብ ጀመረ። ኣብ ዝኾነ ይኹን ሃገር ንኣምላኽ ዝፈርህን ቅንዕና ዝገብርን እንተሎ፣ ኣብ ኣምላኽ ቅቡል እዩ እምበር፣ ኣብኡ ኣድልዎ ከም ዘየልቦ ብሓቂ ረኣኹ። ኣምላኽ በቲ ጐይታ ኵሉ ዝኾነ ኢየሱስ ክርስቶስ ንደቂ እስራኤል ሰላም እናበሰረ ዝለኣኾ ቃል እዚ እዩ። እቲ ድሕሪ እታ ዮሃንስ ዝኣወጃ ጥምቀት ካብ ገሊላ ጀሚሩ ክሳብ ይሁዳ ዝኾነ ነገር ትፈልጥዎ ኢኹም። ኣምላኽ ከመይ ኢሉ ንኢየሱስ በዓል ናዝሬት ብመንፈስ ቅዱስን ብሓይልን ከም ዝቐብኦ፣ ንሱ ኸኣ ኣምላኽ ምስኡ ስለ ዝነበረ ኣብ ኩሉ ጽቡቕ ከም ዝገበረን ንኹሎም ነቶም ሰይጣን ዝኣሰሮም ከም ዘሕወዮ እውን ባዕልኻትኩም ትፈልጥዎ ኢኹም። ንሕና ኸኣ ናይቲ ኣብ ሃገር ይሁዳን ኣብ ኢየሩሳሌምን ዝገበሮ ኹሉ ምስክር ኢና። ንሳቶም ንዕኡ ኣብ ዕንጨይቲ ሰቒሎም ቀተልዎ። ኣምላኽ ግና ንዕኡ ኣብ ሳልሳይ መዓልቲ ኣተንስኦ። ብጋህዲ ከም ዝረአ ኸኣ ገበሮ። እንተኾነ ጐይታ ብጋህዲ ዝተራእየ ንዓና ነቶም ምስክር ምእንቲ ኽንከውን ኣምላኽ ቅድም ዝሓረየና፣ እወ ንዓና ነቶም ካብ ምዉታት ድሕሪ ምትንስኡ ምስኡ ዝበላዕናን ዝሰተናን እምበር ንኹሉ ህዝቢ ኣይኮነን። መልአ ወዐብየ ወተለዓለ ቃለ እግዚአብሔር በዝኀ ወተወሰከ ሕዝቡ ውስተ ቤተ ክርስቲያን ቅድስት ለአብ በእግዚእነ ኢየሱስ ክርስቶስ። ቅዱስ፣ ቅዱስ፣ ቅዱስ አንተ አምላክ አኃዜ ኩሉ ቅዱስ፣ ቅዱስ፣ ቅዱስ። ወልድ ዋሕድ ዘአንተ ቃለ አብ ቅዱስ፣ ቅዱስ፣ ቅዱስ አንተ። መንፈስ ቅዱስ ዘተአምር ኩሎ። እግዚኣብሔር ኣምላኽና መስዋዕቲ ኣቦና ኣብርሃም ዝተቐበልካ፣ ኣብ ክንዲ ይስሐቅ ወዲ በጃኹም በጊዕ ኣዳሊኻ ዘውረድካሉ፣ ኦ ጐይታ፣ መስዋዕትና ዝመዓዛ ዕጣንናን ተቐበል። ኣብ ክንዱ ድማ ብሳህልኻን ምሕረትካን ለኣኸልና፣ ካብ ኩሉ ጽዩቅ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅናይ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክትዝክራ ንልምነካ ኣሎና። ምእንቲ ናይ ሃዋርያት ዝኾነት ጸልዩ። ኣሜን። ጐይታ ይቕረ በለልና። ኦ ጐይታ፣ ነፍሲ ኣቡነ ኣንጦንዮስ ኣዕርፍ፣ መንግስተ ሰማይ ድማ ምስ ጻድቃን ኣሕድሮ። ሓላዊ ከም ዘይብለን ኣባጊዕ ከይንኸውን፣ መንጣሊ ተኹላ ዲያብሎስ እውን ከይበታትነና፣ ኣብ ክንድኡ ቅኑዕ ሓላዊ ኣብ መንበሩ ቀምጠልና። ኣሜን። ኪርየ ላይሶን እግዚኦ ተሣሃለነ። ኦ ጐይታ፣ ንማሕበርና ዘክሮምን ባርኮምን፣ ቅድስትን ብፅዕትን ብዝኾነት ብዘይ ምስንኻልን ብዘይ ምቁራጽን ፍቓድካ ክገብሩ ጸጋኻ ዓድሎም። ኢየሱስ ክርስቶስ። ኣሜን። ኦ ጐይታ ይቕረ በለልና። ኦ ጐይታ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ቅዱስን ብሩኽን ስምካ ዝጸልኡን ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ በረኸት እልፊትን ኣእላፋትን ብሩኻት ይኹኑ። ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘሎካ ሎምን ኩሉ ሳዕን ዘለዓለም ዓለም። ድሕነት ልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና፣ ጸሎትና ናብ ላዕሊ ናብ ፍቕሪ ወድኻ ኣዕርግልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ኦ ንጽሕቲ ድንግል ነፍሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጐይታና ለምንልና። ኣሜን። ኦ ድንግል ማርያም ቅድስቲ ንጽሕትን ወላዲተ ኣምላክ ደስ ይበልኪ። ደስ ይበልኪ። ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባዕልና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጐይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ትዝክርና ንልምነኪ ኣሎና። ኣሜን። ናይ ምስጋን ግዜ ሕጂ እዩ። ናይ ዝተመርጸ ዕጣን ግዜ ሕጂ እዩ። መፍቀሪ ሰብ ዝኾነ መድሓኒና ኢየሱስ ክርስቶስ ግዜ ምስጋናኡ ሕጂ እዩ። ማርያም ዕጣን፣ ንሱ ኸዓ ዕጣን እዩ። ኣብ ከርሳ ዝሓደረ ካብ ኩሉ ዕጣን ምኡዝ እዩ። እቲ ዝወለደቶ መጺኡ ኣድሓነና። ምኡዝ ጨና ኢየሱስ ክርስቶስ እዩ። ሓጢኣትና ንክስተስርየልና ንዑ ንስገደሉ፣ ንትእዛዛቱ እውን ንሓሉ። ንሚካኤል ምሕረት ተዋህቡ፣ ንገብርኤል ድማ ብስራት፣ ሰማያዊ ሃብቲ እውን ንማርያም ድንግል። ንዳዊት ልቦና፣ ንሰሎሞን ከዓ ጥበብ፣ ንሳሙኤል እውን ንነገስታት ዝቐብእ ንሱ እዩ እሞ ቀርኒ ቅብኢ ተዋህቦ። ነቦና ጴጥሮስ መፍትሕ፣ ንዮሃንስ ድንግልና፣ ንቤተ ክርስቲያን ብርሃና ስለ ዝኾነ ድማ ነቦና ጳውሎስ መልእኽቲ ተዋህቦ። መዓዛ ዘለዋ ዕፍረት ማርያም እያ። እቲ ኣብ ከርሳ ዘሎ ካብ ዕጣን ዝበልጽ ስለ ዝኾነ መጺኡ ከዓ ሰብ ኮነ። ንጽሕቲ ድንግል ማርያም ኣብ ከረሳ ንፍትው ወዱ ማሕደር ክትከውን ከዓ ዝተሰለመት ድንኳን ገበራ። ንሙሴ ሕጊ ተዋህቦ፣ ንኣሮን ድማ ክህነት፣ ንዘካርያስ ካህን እውን ዝተመርጸ ዕጣን ተዋህቦ። ጐይታ ከም ዝተናገረ ናይ ምስክር ድንኳን ገበርዋ። ኣሮን ካህን እውን ኣብ ማእከላ ዝተመርጸ ዕጣን የዕርግ ነበረ። ሱራፌል ይሰግዱ ሎቱ ወኪሩቤል ይሰብሕዎ ይጸርሑ እንዘ ይብሉ። ቅዱስ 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 እግዚአብሔር በኃይለ አእላፍ ወክቡር በውስተ ረበዋት። ዕጣንዮ መድኃኒነ እስመ መጻእከ ወአድኃንከነ ተሣሃለነ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘኢይመውት። ካብ ቅድስት ድንግል ማርያም ዝተወልደ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ ኣብ ልዕሊ መስቀል ዝተሰቕለ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ብሕያዋን ሙታን ክፈርድ ከም ብሓድሽ ዝመጽእ ጎይታ ይቕረ በለና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ኩሉ ሳዕ ንዘለዓለም ዓለም ኣሜን። ኣሜን። ይኹን ይኹነልና። ቅዱስ ቅዱስ እግዚአብሔር ሕያው ተንሥአ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኵትዎ ለአምላክ። ይደሉ ንሴብሐከ። እግዚኦ ንዌድሰከ። እግዚኦ። ዘበቱ ለከ ስብሐት ወእሄዘ ለዓለመ ዓለም። ኣሜን። ኣሜን ዝበልናዮ ኣሜን ወኣሜን ይበልዎ መላእክተ ሰማይ። በኪዳነ ቃሉ በሥሉስ ኣካሉ በእንተ ማርያም እሙ በእንተ ሕማማቱ ይበጀወና። ኣሜን። ብቑዓት ይግበረና ብምስጋና ከምዚ ኢልና ክንጽሊ። ብሰማያት ትነብር ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ካብ ክፉእ ኣድሕነና፣ ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰላም ሰላም እብለኪ ኣለኹ። ንስኺ ካብ ኣንስቲ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ብስደት ሓጢኣትና ኣስተርይልና፣ ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቅዱስ ቅዱስ መሐረነ ሥሉስ ቅዱስ መሐከነ ሥሉስ ቅዱስ ተሣሃለነ። ዝተመላኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ካብ ኣንስቲ ብርኽቲ፣ ፍረ ከርስኺ ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ቅዱስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም። ለጸሎት። እግዚኦ። ተሳሃለነ። ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሃን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዕይንትኹምን ዝሰምዓ ዘለዋ ኣእዛንኩም ብፁዓት ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ኦ ጎይታ፣ ካባኻ እንደልዮ ክንረክብ ኣብ ንጽልየሉ ክትዝክሮም ዘክሩና ዝበሉና ዘክር። ኦ እግዚኣብሔር ኣምላኽና፣ ብሞት ዝቐደሙና ኣዕርፎም፣ ንጹሓን ብቕልጡፍ ኣሕውዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተን ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም። ወሠራዕከ ማእደ በቅድሜየ በአንጻሪሆሙ ለእለ ይሣቅዩኒ። ዘይሴሰይ እክልየ አንሥአ ሰኰናሁ ላዕሌየ። ወሠራዕከ ማእደ በቅድሜየ በአንጻሪሆሙ ለእለ ይሣቅዩኒ። ዘይሴሰይ እክልየ ሰኰናሁ ላዕሌየ። ወሠራዕከ ማእደ በቅድሜየ በአንጻሪሆሙ ለእለ ይሣቅዩኒ። ዘይሴሰይ እክልየ ሰኰናሁ ላዕሌየ። ሰኮናሁ ላዕሌየ። ልዑል እግዚኣብሔር ብኹሉ መንፈሳዊ በረኸት ንኹልና ይባርኸናን ይቐድሰናን። ናብ ቅድስት ቤተ ክርስቲያን ምእታውና ኩሉ ሳዕ በብግዜን በብሰዓቱን ብምፍራህን ብምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕ ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ካብ ዓለም ኣቐዲሙ ዝነበረ ሕሙም ምዝካር ዝሃብካዮም ንስኻ ሕጂ ኸዓ ጎይታን ኣምላኽናን ብርሃንካን ጽድቅኻን ለኣኸልና። ናይ ልብናን ናይ ሕልናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያውን እተዳለኻ ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ኣብ ኣመስግንዎ። ወልድ ዋሕድ ጎይታና ኢየሱስ ክርስቶስ እውን ብሩኽ እዩ። ወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ እውን ኣመስግንዎ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። እግዚኣብሔር ምስለ ኩልክሙ። መንፈስከ። ቅዱስ ዘዜነወ ማቴዎስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእ ወአምላክየ ኩሉ። ኩሎ ጊዜ በወንጌል መራሒነ ወበነቢያት ናዘዝከነ ዘለሊከ አቅረብከነ። ስብሐት ለከ። እግዚኣብሔር ኣምላኽ፣ ኩሉ ግዜ ንጸሎትና ጽን በል፣ ሓጢኣትና ርኢኻ ተመልኪትካ ኣይትርሓቐና። እኳ ደኣ እግዚኣብሔር ኣምላኽ፣ ብዘይ ብኣኻ ክንነብር ስለ ዘይንኽእል፣ ኩሉ ግዜ ብምሕረትካ ተዓረቐና፣ ብቓል ወንጌልካ ኣዒንቲ ልቦናና ኣብሪህካ፣ ካብ ቤቶም ዝወጹ ህጻውንትን መንእሰያትን ናብ ሕቑፍኻን ሕቑፊ ወለዶም ምለሰልና። ንዓና ድማ እስኻ እቲ ሓቀኛ ኣቦን እታ ሓቀኛ ኣደን ድማ ቤተ ክርስቲያንካ ምዃንና ፈሊጥና ኣባኻ ክንማሙቕ ሃበና። ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰላም ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ማህጸንኪ ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብዝኅቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትወ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት ጽድቁ ዘአወፈየኒ አወፈይኩከ ኦ እቢየ ዲያቆን። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጅርዮስ ኦ ጐይታ፣ ካብ ወንጌል ማቴዎስ ወዲ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 26 ካብ ቁጽሪ 20 ክሳብ 29። ምስ መሰየ፣ ምስቶም 12 ደቀ መዛሙርቲ ኣብ መኣዲ ተቐመጠ። ክበልዑ ከለዉ ኸኣ፣ "ካባኻትኩም ሓደ ከም ዘትሕዘኒ ብሓቂ እብለኩም ኣለኹ" በሎም። ንሳቶም ከኣ ብዙሕ ብዙሕ ጓሃዩ፣ በብሓደ እውን፣ "ጐይታ፣ ኣነ ዶ ኾን እኸውን?" ክብልዎ ጀመሩ። መሊሱ በሎም፣ "እቲ ኢዱ ምሳይ ኣብ ጻሕሊ ዘጥልቕ ንሱ እዩ ዘትሕዘኒ። ወዲ ሰብሲ ከምቲ እተጻሕፈሉ ይኸይድ፣ ግናኸ ነቲ ወዲ ሰብ ብእኡ ዝተሓዝ ሰብኣይ ወይልኡ። እቲ ሰብኣይ እትስ እንተ ዘይውለድ ምሐሾ ነይሩ።" እቲ ዘትሕዞ ይሁዳ ድማ፣ "መምህር፣ ኣነ ዶ እየ?" ኢሉ መለሰ። ንሱ ኸኣ፣ "ንስኻ እኳ በልካ" በሎ። ክበልዑ ከለዉ፣ ኢየሱስ እንጀራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቱ ሂብዎም፣ "እዚ ስጋይ እዩ፣ ውሰዱ ብልዑ" በሎም። ጽዋዕ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ናይ ሓድሽ ኪዳን ደመይ እዩ እሞ፣ ካብዚ ኩልኹም ስተዩ። ድሕሪ ሕጂ ክሳዕ እታ መዓልቲ እቲኣ ኣብታ መንግስቲ ኣቦይ ምሳኻትኩም ሓድሽ ክሳዕ ዝሰትዮ፣ ካብዚ ፍረ እዚ ከቶ ከም ዘይሰቲ እብለኩም ኣለኹ።" መዝሙር ምስጋና ምስ ዘመሩ፣ ናብ ደብረ ዘይቲ ደየቡ። "ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን እዩ" በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ናብ ዘበአማን ወነአምን ወልደ ዘበአማን ወነአምን መንፈሰ ቅዱስ ዘበአማን ህልው ወሥላሴሆሙ ታኦኖሰ ክርስቲያን ተንሥእ ለጸሎት። አቡነ ዘበሰማያት። ለኩልክሙ። ምስለ መንፈስከ። ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ካብ ርህራሄኻ ንልምን እንደልን ኣለና። ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ክዘክር ንኹሉ ህዝብን ንኹሉ ምእመን ጸልዩ በእንተ ሰላመ ቤተ ክርስቲያን ባቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ተንሥኡ ለጸሎት። እግዚኦ ተሣሃለነ። ምስለ መንፈስከ። ኦ ጎይታ፣ ነፍሲ ኣቡነ እንጦንዮስ ኣዕርፋ፣ ኣብ መንግስተ ሰማያት ድማ ምስ ጻድቃን ኣሕድራ። ሓላዊ ከም ዘይብለን ኣባጊዕ ከይንኸውን፣ መንጣሊ ተኹላ እውን ከይበታትነና፣ ካባና ዝተፈልዩ መናፍቃን ድማ ከይሳለቑልና፣ ኣብ ክንድኡ ርሕሩሕ ሓላዊ ኣብ መንበሩ ኣንብረልና። ጸልዩ በእንተ ቅዱስ ኣባ እንጦንዮስ ሰማዕት፣ ከመ ያዕርፍ እግዚኦ ነፍሶ በሰላም ይሢም ለነ አዕይንቲሁ ኖላዌ ኄር ወዐቃቤ ዲበ መንበሩ ዘሀገር። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ንልምን ኣለና። ኦ መፍቀሪ ሰብ፣ ካብ ርህራሄኻ ንልምን እንደልን ኣሎና። ኦ ጎይታ ንማሕበርና ዘክር እሞ ባርኮ። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ። ባርክከ በሰላም። ብዘይ ምቁራጽን ብዘይ ምክልኻልን ቅድስትን ንእትን ፍቓድካ ክገብሩ ነትካ ክኾኑ ጸጋኻ ኣቦ ቤት ጸሎትን ቤት ምጽንናዕን ቤት በረኸትን ድማ ግበሮም። ንዓና ንባሮትካን ድሓር ንዝመጽእን መዋእል ዘለኣለም ሰናይ መዋእል ሃብ ኣምላኸይ። ተንስእ እሞ ጸላእትኻ ይበተኑ፣ ቅዱስን ብሩኽን ስምካ ዝጸልኡ ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ልነ በጥበበ እግዚአብሔር ጸሎተ ሃይማኖት። አምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልዱ ኣብ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ድማ ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ሓመመ። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ይቕረብ። ንሰይጣን ሰራዊቱን ብተዳሎ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይ። ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሃቀረ ወይ ሰሓቕን ዝተዛረበን ወይ ከዓ ብወፋት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታና ኢየሱስ ክርስቶስ ከም ዘቖጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ጎይታይን ኣምላኸይን ገባሪ ስርዓትን ወሃቢ ሰላምን ፍቕርን ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ጽንበር ክፈለኒ። ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ እሞ፣ ንዘለኣለም ዓለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥእ ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። እግዚኣብሔር አብ ዘለዓለም ዘለሀኮ ለሰብእ እንበለ ሙስና። ዘለዓለም ዓብዪ እግዚኣብሔር ንሰብ ዘይጥፋእ ዝፈጠርካዮ ቀደም ብቕንኣት ሰይጣን ናብ ዓለም ዝኣተዎ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእካ ካብ ሰማያት ተረኽበ ሰላም እኳ ንኹላ ምድሪ መልኣኻ እያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሐት ለእግዚአብሔር በሰማያት። ስብሐት ለእግዚአብሔር በሰማያት። ወሰላም በምድር ስምረቱ። ወሰላም በምድር ስምረቱ። ጎይታ ኣብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቅምቅማትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካርከ እውን ኣንጽሃና። ንኹልና ብመንፈሳዊ ምስዓም ክንሰዓም ንሓድሕድና ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምኆ በበናቲክሙ በአምኃ ቅድሳት። ክርስቶስ ኣምላክነ ይረስየነ ድልዋነ ከመ ንትአማኅ በበናቲነ በአምኃ ቅዱሳት ይቕረ በሉልና። ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና። ንሳ ኸዓ ሞት ዘይብላ ሰማያዊት እያ። ጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓት ንዘለኣለም ኣለም። ናይ ደሴት ቆጵሮስ ኤጲስቆጶስ ቅዱስ ኤጲፋንዮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን በረኸት ኣምላኹን ኦ እግዚኣብሔር ነፍሲ ኣቡነ እንጦንዮስ ምስ ብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ንሃገርና ኤርትራ እውን ዘለኣለም ኣለም ይሓልወልና ምስ ኩልና ህዝበ ክርስቲያን ይኹን። እግዚኣብሔር ምስለ ኩልክሙ። ምስለ መንፈስከ። ለአምላክነ። ይደሉ። ኣልባቢክሙ። ኀበ እግዚአብሔር ኣምላክነ። ኣብ ውእቱ እግዚአብሔር በዕበዩ ቅዱስ በቅዳሴሁ እኩት በአኮቴቱ ወስቡሕ በስብሐቲሁ። እግዚኣብሔር ብኣምላኽነቱ ዓብይ እዩ፣ ብቅዳሴኡ ቅዱስ፣ ብምስጋንኡ ምስጉን፣ ብግርማኡ ኸዓ ክቡር እዩ። ካብዚ ነጀው ዘይብልዎ ጥንታዊ እዩ፣ ክሳዕ ሎሚ ዘይብልዎ ማእከላዊ እዩ፣ ክሳዕ ኣብዚ ዘይብልዎ ዳሕረዋይ እዩ። ንህልውንኡ ጥንቲ የብሉን፣ ንኹነቱ ከዓ ፍጻሜ የብሉን፣ ንዘመኑ ቁጽሪ የብሉን፣ ንዓመታቱ ፍቕዲ የብሉን። ንውርዝውናኡ እርጋን የብሉን፣ ንጽንዓት ሓይሉ ድኻም የብሉን፣ ንመልክዑ ድማ ምድምሳስ የብሉን፣ ንብርሃን ገጹ እውን ጽልመት የብሉን፣ ንባሕሪ ጥበቡ ደረት የብሉን፣ ንትእዛዝ ይቕረትኡ መስፈሪ የብሉን፣ ንስፍሓት መንግስቱ መዐቀኒ የብሉን፣ ንስፍሓት ግዝኣቱ እውን ወሰን የብሉን። ብሕልና ዘይረኽብዎ ስውር እዩ፣ ብልቦና ዘይምርምርዎ ረቂቕ እዩ፣ ንስርታት ዘይበጽሕዎ ልዑል እዩ፣ ዓሳታት ዘይሕምስዎ ቀላይ እዩ። ካብ ከርሲ እምባታት ልዑል እዩ፣ ካብ ዕምቆት ባሕሪ ዝዓመቖ እዩ። ነገስታት ዘይለዓዓልዎ ጽኑዕ እዩ፣ መኳንንቲ ዘይቃወምዎ ዕዉት እዩ። ምኽሪ ለባማት ዘጥፍእ ጥበበኛ እዩ፣ ሕልና መኸርቲ ዘረስዕ ፈላጥ እዩ። ልጓም ጽኑዓት ዝፈትሕ ሓያል እዩ፣ ኣስናን ሓጥኣን ዘድቅቕ ቅልጽም ዕቡያት ዝቕጥቅጥን ተባዕ እዩ። ገጽ ግቡዛት ዘዋርድ ክቡር እዩ፣ ብርሃን ሓጥኣን ዘርሕቕ ከኣሊ እዩ። ብጻይ ዘይብሉ ሓደ እዩ፣ ዘመድ ዘይብሉ በይኑ እዩ። ሰማያት ክጠፍኣ እየን፣ ምድሪ እውን ክትጠፍእ እያ። ኩሉ ድማ ከም ክዳን ክበሊ እዩ፣ ንሱ ግና ክሳዕ ዘለኣለም ንሱ እዩ። ምምልላስ ባሕርን መንክር እዩ፣ መንክርሲ ኣብ ልዕልናኡ ዘሎ እግዚኣብሔር እዩ። ካብ ኩሉ ፍጥረትን ካብ ደቂ ኣማልኽትን ዝመዓራረዮን ዝመሳሰሎን የልቦን። ኣምላኽ በይኑ እዩ፣ ጎይታ እውን ንሱ በይኑ እዩ፣ ፈጣሪ ድማ ንሱ በይኑ እዩ፣ ሰራሒ እውን ንሱ በይኑ እዩ። ነቲ ዝሓሰቦ ጥበብ ረዳኣይ ኣይደልን፣ ነቲ ክገብሮ ዝፈተወ ከኣ መማኸሪ ኣይደልን። ነቲ ዝኾነ ኣቐዲሙ ከይኮነ ከሎ ከም ዝኾነ ገይሩ፣ ነቲ ዘይተገብረ እውን ከይተገብረ ከሎ ከም ተገብረ ገይሩ ንኹሉ ይፈልጦ። ከይሓተተ ሕልና ይምርምር፣ ከይመርመረ እውን ንልቢ ይፍትን። ብዘይ መብራህቲ ድማ ኣብ ጸልማት ዘሎ ይርኢ። ንጻድቕ ጽድቂ ከይገበረ ይፈልጦ፣ ንሓጥእ ኸኣ ሓጢኣት ከይገበረ ይብይኖ። ለባማት ካብ ሕቖ ኣቦኦም ከይወጹ ይፈልጦም፣ ንሓጥኣን ድማ ካብ ማህጸን ኣዲኦም ከይወጹ ይርድኦም። ዝሕብኦ የብሉን፣ ዝስወሮ እውን የልቦን፣ ካብኡ ዝኽወል ድማ የልቦን። ብኡ ኩሉ ግሁድ እዩ፣ ኣብ ቅድሚኡ ኸኣ ኩሉ ስጡሕ እዩ፣ ኩሉ ኣብ መጽሓፉ ጽሑፍ እዩ፣ ኩሉ እውን ብሕልናኡ ጽዉዕ እዩ። ቁጽሪ ዘይብሎም ዓበይቲ ነገራትን ዘይምርመሩ ክቡራትን መንክራትን ይገብር። ካብ ዝረኣናዮ ግብሩ እጹብ እዩ፣ ካብ ዝሰማዕናዮ ኸኣ ሓይሉ መንክር እዩ። ምስጋንኡ እውን ካብቲ ዝነገሩና ንላዕሊ መስደምም እዩ። ካብ ጸልማት ፈልዩ ብርሃን ዝፈጠረ ንሱ እዩ። ምፍላይ ደመና ይፈልጥ፣ ንማይ ከኣ ከም ፍቓዱ ይኸፍሎ፣ ንሕሩያቱ ብደመና ይስውር። ንምድሪ ፈጠራ፣ መጠና ኸኣ ሰርዓላ፣ ፍጻሜኣ እውን ከም ኢምንት ተኸለ፣ መኣዝና እውን ኣጽንዐ። ንባሕሪ ካብ ከብዲ ኢዱ ምስ ወጸት ብመዓጹ ሓጸራ። ክዳና ኸኣ ደመና ገበረላ፣ ብግመ እውን ጠቕለላ፣ ወሰን ገበረላ። ኣብ ውሽጣ ኸኣ መዓጹን መሸጎርን ሸመላ። ክሳዕ እዚ ብጽሒ ካብ ወሰንኪ ኣይትሕለፊ፣ ማዕበል ካብ ውሽጥኺ ኸኣ ኣይካወስ በላ። ኣብ ልዕሊኣ ድማ ብርሃን ወጋሕታ ተሰርዐ፣ ኮኾብ ጽባሕ እውን ትእዛዙ ፈለጠ። ንሱ ካብ ምድሪ ጭቃ ኣልዓለ፣ ህያው ዝኾነ ሰብ ፈጠረ። ኣብ ልዕሊ ምድሪ ድማ ከም ዝዛረብ ገበሮ። ንሱ ክሳዕ ወሰን ባሕሪ በጽሐ፣ ኣብ ጽፍሒ ቀላይ እውን ተመላለሰ። ንዕኡ ካብ ግርምኡ ዝተላዕለ መዓጹ ሞት ይኸፍትሉ፣ ዓጸውቲ ሲኦል ከኣ ምስ ረኣይዎ ይርዕድሉ። ንሱ ኣብ ትሕቲ ሰማይ ዘሎ ራሕብን ኣብ ልዕሊ ሰማይ ዝኸውንን ይፈልጥ። ብትእዛዙ ካብ መዝገቡ ጣቓ ይወጽእ፣ ኣብ ትሕቲ ሰማይ ዘሎ ንፋስ ደቡብ ከኣ ይመላለስ። ንዝናም ሰብ ኣብ ዘይብሉን ኣብ ደቂ ሰብ ኣብ ዘይነብሩሉን ክዘንም ኣብ ምድረ በዳ የጽንዖ። ንሱ ምውሓዝ ማይ መደበ፣ በብዓመት ድማ ክረምቲ ሓረየ። ብድሕሪኡ ኸኣ ንሓጋይ ብግዜኡ የምጽኦ። ንሱ ንደመና ብቓሉ ይጽውዖ፣ ማይ ከኣ እናረዓደ ይምልሰሉ። ንሱ ንመስመስታ ይልእኮ፣ መስመስታ እውን ይኸይድ እሞ እንታይ እዩ ኸኣ ይብል። ንሱ ብጥበቡ ንደመና ይቖጽሮ፣ ንሰማይ ከኣ ኣብ ልዕሊ ምድሪ የቕንኖ። ንሱ በይኑ ኣርያማዊ ሓይሊ ለበሰ፣ ብምስጋናን ብኽብርን ከኣ ተሰለመ። እሳታውያን ኪሩቤልን ብርሃን ዝልብሶም ሱራፌልን ብዘይዓርፍ ቃልን ስቕ ብዘይብል ኣፍን ብዘይደክም ልሳንን ንዕኡ ይቕድሱ። ኩሎም ድማ ሓቢሮም ብሓደ ቃል ምልልስ፣ ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ምስጋናኻ ሰማይን ምድርን ምሉእ እናበሉ ተሰጥሙ። ኣውሥኡ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድር ቅድሳተ ስብሐቲከ። ኦ እግዚኣብሔር፣ ቅዱስ፣ ቅዱስ፣ ቅዱስ ኢኻ፣ ንቅዱሳን ጐይትኦም ኢኻ። ክብሪ ምስጋናኻ ሰማይን ምድርን ኩሉ ካብኡ እዩ፣ ኩሉ ድማ ብኡ እዩ፣ ኩለንተናኡ እዩ። ሰማይ ብኡ እዩ፣ ሰማየ ሰማያት እውን ናቱ እዩ። ራሕቢ ኣርያም ንቡር ክብሩ እዩ፣ ስፍሓት ምድሪ እውን መንበር ክብሩ እዩ። ስፍሓት ምድሪ እውን መርገጽ እግሩ እዩ። ጸሓይ ናቱ እያ፣ ወርሒ እውን ካብኡ እያ። ከዋኽብቲ እውን ግብሪ ኣእዳዉ እዮም። ደመናት ሃዋርያቱ፣ ሰረገላታቱ ኸኣ ንፋሳት እዮም። ግድግዳ ቤቱ እውን ሓዊ እዩ፣ ሰንቀ ቤቱ ማይ እዩ። ጸፍጸፍ ዙርያኡ ሰሌዳ በረድ እዩ፣ ድንኳናቱ ድማ ብርሃናት እዩ። ናይ መሰወሪኡ መጋረጃ እውን ብርሃን መብረቕ እዩ፣ መመላለሲኡ ኸኣ ኣብ ኣየራት እዩ። ድምጺ ንባቡ እውን ብመስመሳ እዩ፣ ቃል ነጎድጓድ ከኣ ኣብ ሰረገላታት ኣሎ። ባሕሪ ገረዱ፣ ወሓዝቲ ኣፍላጋት ግዝኣቱ፣ ቁርን ኣሳሒታን ገበርቲ ፍቓዱ እዮም። ካብ ወሰን ምድሪ ደመና የውጽእ። ኣብ ግዜ ዝናም ከኣ መብረቕ ገበረ፣ ዝናማት እውን ከም ነጠብጣብ መሽረብ ይኹዑ። ንግመ ከም ጣቓ ይዘርዎ፣ ንበረድ ከኣ ከም ርፍራፋት የውርዶ። ንእንስሳ እውን ሳዕሪ የለምልም፣ ከምቲ ዝሓሰቦ ይገብር፣ ከምቲ ዝጀመሮ ኸኣ ይፍጽም፣ ከምቲ ዝፈቐዶ እውን ይገብር። የከናውን፣ የኽፍእ፣ የጸብቕ ከኣ፣ የድኪ፣ የሀብትም፣ የሕስር፣ የኽብር፣ ይቐትል፣ የድሕን፣ የድዊ፣ የሕዊ፣ ይኹንን፣ የጽድቕ እዩ። ንዝፈቐደ ይምሕሮ፣ ንዝደለዮ ኸኣ የጨንቖ፣ ንዝመሓሮ ይምሕሮ፣ ይቕረ ንዝበለሉ እውን ይቕረ ይብለሉ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ክፍኣት ዘይብሉ ኄር፣ በቐል ዘይብሉ ለዋህ፣ ቁጥዓ ዘይብሉ ዕጉስ፣ ሓጢኣት ዘይብሉ ጻድቕ፣ ርስሓት ዘይብሉ ንጹህ፣ ጠዋይ ዘይብሉ ቅኑዕ እዩ። ብዘይ ምክልኻል ወሃባይ፣ ንፍግነት ዘይብሉ ለጋስ፣ ብዘይ ቂምን ቅንኣትን ሓዳጊ ሓጢኣት እዩ። ንዝጸውዕዎ ቀረባ እዩ፣ ነቶም ዝፈርሕዎ እውን ገባር ሰናይ እዩ። ንዝኹሕኩሕዎ ርሑው ማዕጾ እዩ። ዕንቅፋት ዘይብሉ ጥጡሕ ጎደና እዩ። እሾኽ ዘይብሉ ንጹህ መገዲ እዩ። ጎይታ ጎይቶትን ኣምላኽ ኣማልኽትን እግዚኣብሔር ንሱ በይኑ እዩ። ብድሕሪ እዚ ካብ ደም ኣቤል ጀሚሩ ክሳዕ ደም ዘካርያስ ወዲ ባራክዩ ዘሎ ደም ቅዱሳን ነቢያት ንምድሓን ዓለም ከም ዘይበቅዕ ምስ ረኣየ፣ ክባልህን ክብጆን መዘከርታ ህያዋንን ምዉታንን ድማ ናብ ቅድሚኡ ኸእቱ ተበጃውን መድሕንን ወዱ ሰደደልና። በእንተ ብፁዕ ወቅዱስ ኣባ ኣንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይስብ ሌነ ህየንቴሁ ኖላዊ ወዐቃቤ ዲበ መንበሩ ወጳጳሳቲነ ኣባ መቃርዮስ ወኣባ ሲኖዳ እንዘ ያአኵቱከ በጸሎቶሙ ወስእለቶሙ እስጢፋኖስ ቀባኢ ሰማዕት ዘካርያስ ካህን ወዮሐንስ መጥምቅ። ቅዱስ ኣብ ወወልድ ወመንፈስ ቅዱስ። ክቡራት ክርስቲያን ዝኾኑ ህዝብኻ ብበረኸት ሰማያውን ምድራውያን ይባረኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓቡ ግበረልና። እምነት ቅድስት ሥላሴኻ እውን ክሳዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ፣ ንዝሓመሙ ህዝብኻ በጽሓዮም እሞ ፈውሶም። መገሻ ዝኸዱ ኣቦታትናን ኣሕዋትናን ብቕኑዕ መገዲ ምርሓዮም እሞ ብሰላምን ጥዕናን ነናብ ቦትኦም ምለሶም። ነፋሳት ሰማያትን ዝናማትን ባርኽ። ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድርኻ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ መራሕቲ ምለስ። ኩሉ ሳዕ ኣብ ቅድስቲ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ንዝሞቱን ዝዓረፉን ነፍሳት ኣቦታትናን ኣሕዋትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን፣ ብቁርባን፣ ብወይኒ፣ ብመጋረጃ፣ ብመጻሕፍትን ብኣበባትን ብኣቑሑ ቤተ መቕደስን ሜሮንን መብራህትን ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም። ኣብ ቅድሚ መፍርሕን መደንገጽን መንበርካ ምጽዋት ንዘቕርቡልካ ኩሎም ተቐበለሎም። ንዝተጨነቐ ሰብነት ኩላ ሓጉስ፣ ብጽኑዕ ማእሰርትን ዝተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእቲ ንዝተታሕዙን ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዘከሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ ዘለኣለም። ኦ ጎይታ፣ ንሊቀ ጳጳሳትን ጳጳሳትን ኤጲስቆጶስን ዲያቆናትን ቀሳውስትን ዲያቆናትን ንኹሎም ህዝበ ክርስቲያን መሃሮምን ይቕረ በለሎም። ኣብ ሰማይ ህልው ከሎ መጸ፣ ኣብ ምድሪ ከይተሰምዐ ድማ ተላእኸ። ዝተቐመጥኩም ተንስኡ። ካብ መንበሩ ከይተነቐነቐን ካብ ቦትኡ ከይተናወጸን ወረደ። ናብ ምብራቕ ተመልከቱ። ኣብ ኩሉ ምሉእ ከሎ ኣብ ማህጸን ተጸንሰ፣ ማህተም ድንግልና ከየርሓወ ተወልደ። ነስተውዕል። ከም ህፃን ጠበወ፣ ምሉእ ሰብኣይ ክሳዕ ዝኸውን ከኣ በብንእሽቶ ዓበየ። ብሕጽበት ካልኣይ ልደት ካብ ሓጢኣት ምእንቲ ከንጽሃና ኣብ መበል 30 ዓመቱ ኣብ ዮርዳኖስ ተጠምቀ። ብዲያብሎስ ተፈተነ፣ ጠመየን ጸምአን፣ ወንጌል መንግስተ ሰማያት እናሰበኸ ተራእየ፣ ተመላለሰ። ተዘከረነ እግዚኦ በውስተ መንግሥትከ ተዘከረኒ። እግዚኦ ሊቅነ ተዘክረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘ ሀሎከ ዲበ ዕፀ መስቀል። ብድሕሪ እዚ ምንጻግ ደም ቁስሉ ሕማማት ምእንቲ ክሐዊ ኣብ ልዕሊ መስቀል ኣእዳዉ ንስቓይ ዘርግሐ። በይእቲ ሌሊት ምሴተ ሐሙስ ለጸቢሐ ዓርብ አመረ ፈቀ ውስተ ቤተ አልዓዛር ዓርኩ። አንሥኡ እደዊክሙ ቀሳውስት። ካብቲ ንድራር ዘምጽእሉ ዘይበቍዕ ኅብስተ ስርናይ ብኣእዳዉ ኣልዓለ። ነአምን ከመ ዝንቱ ውእቱ በአማን ነአምን። ኣመስገነ፣ ቆረሰ። ነቶም ናቱ ደቀ መዛሙርቱ፣ እዚ ኅብስቲ እዚ ምእንታኹም ዝቑረስ ምስ ሥጋይ ሓደ እዩ እሞ፣ እንኩ ብልዑ ኢሉ ሃቦም። ኣሜን፣ ኣሜን፣ ኣሜን። ነአምን ንእመንን፣ ኦ ጐይታናን ኣምላኽናን ነመስግነካ፣ እዚ ንሱ ከም ዝኾነ ብሓቂ ንኣምን። ከም ብሓድሽ ከኣ ኣብ ጽዋዕ ወይኒ ምስ ማይ ሓወሰ፣ ኣመስገነ፣ ባረኸ፣ ቀደሰ እውን። ነቶም ንሃዋርያቱ ድማ፣ እዚ ወይኒ እዚ ምስቲ ምእንታኹም ዝፈስስ ደመይ ሓደ እዩ እሞ፣ እንኩ ስተዩ እናበለ ሃቦም። ኣሜን፣ ኣሜን፣ ኣሜን። ነአምንን ንእመንን፣ ኦ ጐይታናን ኣምላኽናን ነመስግነካ፣ ንሱ ከም ዝኾነ ብሓቂ ንኣምን። እዚ ስርዓት እዚ ንተዝካር ሞተይን ምትንሳኤይን ይኹንኩም። ኦ ጐይታ፣ ሞትካን ትንሳኤኻን። ኦ ጐይታ፣ ሙማትካን ቅድስቲ ትንሳኤኻን ነዘንቱ፣ ዕርገትካን ዳግማይ ምጽኣትካን እውን ንኣምን። ኦ መፍቀር ሰብ። ነመስግነካን ንእመነካን፣ ኦ ጐይታናን ኣምላኽናን ንልምነካን ንምሕጸነካን ኣሎና። ኦ መፍቀር ሰብ፣ ጐይታናን ኣምላኽናን፣ ንሕና እውን ኣብ ልዕሊ እዚ ኅብስቲ እዝን ኣብ ልዕሊ እዚ ጽዋዕ እዝን ቅዱስ መንፈስን ሓይልን ክትሰደልና ካብ ሕያውነትካ ንልምንን ንደልን ንምሕጸንን ኣሎና። ነዚ ኅብስቲ እዚ ባርኮ፣ ነዚ ጽዋዕ እዚ እውን ቀድሶ። እዚ ዝዛረብ ደም ጐንኻ ይግበሮ። ኣሜን። ኣሜን። እግዚኦ።